ومنكر ዘይተገብረ እምቅድመ ዝ ወኢይከውን እምድኅረ ዘይተገ
እመኒ በምድር ተወክፎ ለነግደ ጲላጦስ ሰባ ሆሳዕና በአርያም ሆሳዕና በአርያም ሆሳዕና ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሶሩያል ወፋኑኤል አፍኒን ወራጉኤል ወሳቁኤል ወሰላም ለቅዳሴክሙ ትጉሃነ ሰማይ ዝክሮነ በጸሎትክም ሰላም ለክም ሚካኤል ኡራኤል ወሩፋኤል ሶሩያል ወፋኑኤል አፍኒን ወራጉኤል ወሳቁኤል ሊቃናተ ዘሰማያዊት ማይፈድ በእንተ በጎ ቀብዋ ለዛቲ ሐፀን ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሶሩያል ወፋኑኤል አፍኒን ወራጉኤል ወሳቁኤል ወሰላም ለከናፍሪከ ከመ ጥቀቡነ ተማይጸነ ለክርስቶስ በደሙ ሚካኤል ወገብርኤል ሱራፌል ወኪሩቤል እለትሴብሕዎ ሊቃናተ ዘሰማያዊት ማይፈድ በእንተ በጎ ቀብዋ ለዛቲ ሐፀን ሰላም ለከ ሊቀ መላእክት ሚካኤል ወዲበ ሰናይት ከአዲ አድለት አሃዱ እለ ይባርክ ወለቃል እዞዝ ዲበህ ከመ ትተንብር በእንተ ሥጋሁ ነበልባል ሰነከል ሰላም ለከ ንስረ እሳት ዘራማ
ማህሌታይ ሚካኤል ማርዕረ ዜማ ለረድኦትከ ድቤነ ሲማ ለማይበረነ ከዋላ እቀ ወፍጽማ መራደነች ራዝንሃ ሰላም ለሚካኤል ዘነድ ሱራሁ እምቅዱሳን አሐዱ ለይተጉ ሐዋዝ ባርያም መኃልዩ ነጎድጓደ ስብሐት ግሩም ይደምጽ ጎናው ሰላም ለልሳነከ ሰላም ለልሳንከ መዝሙረ ቅዳሴ ዘነበልባል ወለድምፀ ቃል ከሐዋዝ ቀርነ ሞገሰ ክብሩ ሚካኤል ለጠላፊኖስ ባይል አልቦ ዘይት ማሰለከ በልማደ ምሕረት ወሳይ በለባቲታ እህትከ ማርያም ድንግል ነውየትን ዝክረው ዳሲሆ ለነቢያት ወሐዋርያት ለጻድቃን ወሰማይ ላይላፍ መላእክት ዘራማይላት ለምልዕተ ጸጋ ማርያም ቡርክ ወለስግ ወልዳ ነባቢ ጥን ዝክረወ ድሶታ ለመንፈሳዊት ርግብ ዘመና ልሆብ እምከናፍርሃ ይውህዛሊብ ተጸውረ በማህፀና እሳት ዘኮርየብ ወያውአያ ነድ ወላይ ማይፀንቺ ዝትየ ማርያም ይከብር ምስቢት ጽርሐ አርያም ዘላይሉ ወምችሩቤል መልዕልተ ተስዓተ አውራሃዋ ምስተለተ ጾረ ዘይጸወር አግመረ ይትገመር እሳተ ምንተ አስዮ ለእግዚአብሔር አሃተ በእንተ ኩሉ ዘገብረ ሊተ ረሲን እሙ አስሙረ ግብተ ማርያም እግዝእትየ ዘምየጭ እሳት ድህረ በጽሐ ልሳኑ ዘለችቤተ ማህሌትና ማህሌት መላእክት ተቀበልካ ተቀበለልና አውደ ዓመትና ባርኸልና ቀድሰልና ሰሙነ ሕማማት ብሰላም አፈጺምካ ድማ ወደ ተወሳይ ብርሃነ ትንሣኤኻ ድማ ብሰላም አብጽሐና ነብሳታ አግብርቲ ኳእማትከ ገብረ ህይወት ወለተ ሚካኤል ስምረት ዘአብ ወለተ ስላሴ ነብስ ኩሎም ሰማዕታት ኤርትራ ናይ ነብስ ዕረፍቲ ሃበልና ሕዙናና ጻናና ዓልና ከምተን ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ነብሰና ንትገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን وزتي مريم بناي قدوس جبريل ملاك سلامتا سلام لك له وحنا خدنجليخي بسقاق وندنجليخي أديجابير سبعوت قويتا سراوي سلام لك له سخيك عبان السبرختي خي فركر سخور وملتا تسقا جابير بساقيو وفستي دس والكي حتياتنا سريلنا نفت ودخ إيس كرسوس منتانا محرد لمن ኢየሱስ ኢየሱስ ክርስቶስ ዘሰረጸ እምቤተ ሌዊ
ቆሬባዊ መለኮታዊ ቃል ሰማያዊ እምድንግል ተወልደ ሰላም ለዝክረ ስምክ ስመ መሃላ ዘእይሄሱ ዘአንበረ ቅድመ እግዚአብሔር በአትረነ ኢየሱስ ክርስቶስ ለዳዊት ባሕርየ ከርሱ አክሊለ ስምከ ዘይትቀጸል በርእሱ ወረጸር ሰላም ለስርተ ርእስክ ዘስሙር አብቋሉ ወጽፉ ቅጥቀል አርዘ ሊባኖስ አምሳለ ቆጽሉ ክርስቶስ ሊቀ ካህናት ዘላዕለ ኩሉ ይጸሐፍ በልሳንየ ለውዳሴከ ፊደል እይታደግ ዲበ ምድር ንባቡ ወቃሉ በመንበረ ከሳት ዘተሳረረ ዘማይሰ ሥጋ ይለብስ ወንዘ ይትገለበብ ጸጉረ ኢየሱስ ክርስቶስ ከመ ቃልከ ነገረ ይወርሱ በእንቲአከ ነዳያነ ዓለምክን ለምጥኒ ከውኑ ድኅረ ሰላም ለገጽከ እምስኖራሬ ስቡሕ ወፍሱሕ ከመ ወርዘ አሜጋ ኢየሱስ ክርስቶስ ታበተ ሕይወት ለነ ህባኒ እግዚኦ ውሳጤከ ስፉሕ ማየኩነኔ አመዘን ማይ ቀራንብትከ ከመ ክልኤ ክንፈ ኪሩብ እለ ይጸልላ ወትረ አይንቲከ ዘርግብ ኢየሱስ ክርስቶስ ደመ ዝራቱ ለአብ አስተጋብ ውስተ ልብየ ኩሉ ጥበብ ከመ ዚአተ ዘገዳም ሰላም ለአዕይንቲከ ከመ ምሉእ መቃለ ማይ እለ ይትረአያ ወትረ በመንበረ መጽሔት ርእስየ ኢየሱስ ክርስቶስ መስተስረይ ኩሉ ጀጋይ ንስሐኒ እግዚኦ በአዛብከ ሰናይ ወአጻይ ድወኒ እምበረድ ጽሩይ ሰላም ለአእዛኒክ ጽልዋተ እለኮነ አመሃ ነገር ያበአ ለመኮንነ ውስተ ህሊና ኢየሱስ ክርስቶስ ዘያዕቆብ አምደ ደመና መርሃኒ እግዚኦ እስታበ ይትፈቀድና በአመተ ርሳን ወጥቃት ሰላም ለመላቲክ እለ ይፈርያ አፈዋተ ከመ ርኅየ አፈው ዘይጼኑ ርሑቀ ፍኖተ ኢየሱስ ክርስቶስ ማ በነፍሴ አንተ በሎሙ ለመላእክት ተፈስሕ ወሊድ ረከብክዎ ለወልደ በከንቱ ዘሞተ ሰላም ለአእናፊከ መሳክወ ጼና ወአናቅጽ እለ ውድዳት እሙንቱ ማእከለ ክልኤ አብያት መልአከ ሕይወት ክርስቶስ አስተርየኒ በገጽ ናሁ ተመሰጥኩ በጣዕመ መስቀልከ ወተነደፍኩ በፍቅርከ ሰላም ለከናፍሪከ ሙሃዛተ ከርቤ ሐዋዝ እምፄና ገዳማት ኩሉን ዘፄናሁን ሙስ ኢየሱስ ክርስቶስ በቃ ይስሐቁ ዚትከ አውሳፉ በማዜባዊ
ገቦት በኩናት ርጉም ሰላም ለአፉክ ለዮሐንስ ዘሰአሞ ጸሊናሁ ወልቡ ለዓይነ ፍትወትከ ሰብአደሙ አደሞ ኢየሱስ ክርስቶስ መፍቀሬዋ ተምተቀይሞ ጸገወኒ ማጽሐፍ እንተ ይእቲ አርምሞ ለትዕግሥትከ ከመ አእምር አቅሞ ለተሰቃ በፈትለ ወስጋ ወደም እስከ ደዌም ጽና ኢየሱስ ክርስቶስ ዘተሰመይከ ምስዋ ከርስ የርበ እግዚኦ በሳቴ ጎርየጽ ኩነኔ ሀበኒ ሰላም ለልሳንክ በደብረ ታቦር ዘአልሆ ሰሰ ለብርሃን አብይ እስከ ጽላለቶ ታውሰ ክርስቶስ በዋየ ፍቅርከ ከመ ስርወ አይዋምስ ውሳጤ ሌና የነደ ወልብ የጤሰ ሰላም ለቃልክ ማሰሪሁ ዘፈቶ ለፍቁር አልዓዛር እንድረ ኃይለ ስልጣነ ሞት እምድኅረ ሞቆ ኢየሱስ ክርስቶስ ንጉሠ ሰላም ወተራሮ አባ ወቡሄ ሲየባከ ሰብሖ ለአንቀጸ ጸጋይ መርመሮ ሰላም ለእስትንፋስከ እስትንፋሰ ላይ ሞቅ ጊዜ ፍናሰክተ ዘነፋ ገነተ ህርያ ደግ ኢየሱስ ክርስቶስ ተበረ ሃይማኖት ወፅን ተዋዎ ከዋክብት ባየር ከመጡቅ ወያንበሰብሱ ደመና ሰላም ለጉርኤክ በጽምአ ፍቅረ ሰብ ሃማሚ እስከ ስትሞት ወዘዊነት ዘብሲት ገራሚ ኢየሱስ አመነሳ ማይተበ ጸጋ እንዘ ስምከ ይሰብ አልቦ አይሁድ ወአልቦ አረቢ ሰላም ለክሳድክ ግብረ መንፈስ ቅዱስ ቸንያ አዳም ስና ወመንክር ላህያ ኢየሱስ ክርስቶስ ነቢይ ወሐዋርያ ወፃ ስማቲከ ባድያመ ኩሎ ሶርያ ሳይንትኪያከ ዘርያ ሰላም ለመትከፍትከ ከመ ልብሰ ክህነት ሎግዮ ጊዜ ጸአተፍት ዘጾረ አርእስተ መስቀል በቀራንዮ ኢየሱስ ክርስቶስ በጋ መድኃኒቷ አስተዳሎከ ለርእስከ ውስተ አጸደ ግፍተርዮ ኩሎ ወዘይደሉ ሰላም ለመትከፍትከ ከመ ልብሰ ክህነት ለግዮ ጊዜ ጸአተ ፍትሕ ዘጾረ አርእስተ መስቀል በቀራንዮ ኢየሱስ ክርስቶስ በጋ መድኃኒት ወአስተስርዮ አስተዳሎከ ለርእስከ ውስተ አጸደ ግፍእ ተርእዮ ኩሎ በዘይደሉ አስተዳሎከ ለርእስከ ውስተ ተግፍተርዮ ወኩሎ በዘይ
አቅደምከ አልዮ ዳዲያመ ቅዱስ ውስተ ውስተ
أقدمك اليوم
አስርዮ አስተዳ አሎከ ክርስቶስ
ደግ
ጄዜ ጸአተዝ ዘጾር አሮተ መስቀል ዘቀራ አንዮ ኢየሱስ ክርስቶስ በግአ መድኃኒት ወአስተስርዮ ውስተ አጸደ ግብጠርዮ ወኩሎ በዘይ ደሉ አቅደ ከሃ አለ እይብክያ ዘከል አደናግል አርዕተ መስቀል ጾረ እስከ ቀራንዮ ዞረ እይብክያ ዘከል አደናግል አደና አግል አርኡ ከመስቀል
እስከ አስተዳሎከ ለርእስከ ውስተ አጸደ ግብተርዮ ኩሎ ለዘይደሉ ደምካ እምስራቀ ፀሐይ እስከ ናርብ ይታኰጽሙ ለእግዚአብሔር አምላክነ ኪያው ተወልዶ ዘፈነወለ ኢየሱስ ክርስቶስ ሊቀ ካህናቲነ አስተጋብአነ ሀበ ትረፍቅ እስመ ዝርዋን ሀግብርቲከንነ ስብሐት ለከ አምላጭየ በውቆ ኩሉ ስእርትየ ስብሐት ለከ አምላጭየ በልቆ ኩሉ አይጽምትየ ስብሐት ለከ አምላጭየ በልቆ ኩሉ ዘተር ስብሐት ለከ ንጉሥየ በልቆ ኩሉ ዘኢያስተርአየ ስብሐተ ሥላሴ ከወትረ ይነግራሁየ ኩሉ ይሄይስ በሥላሴከ ታምኖ ወላዲትከ ከተማ
ኢየሱስ ክርስቶስ እምቤተ መንግሥት ወተክኖ ተሰወተከ እመቦ ዘያስታቅፍ መኒኖ ያንኰርኵር ታተደኝ ብሉሆ ሰላም ሰላም ለኩሎን መልክክ አምሳለ አቡነ አቡከ ኢየሱስ ክርስቶስ ሕማማተ መስቀል ዘጽርከ አኒ እግዚኦ ማርያም አምላኬ የአምላኬ ይጽና ልብከ አምላከ ምድር ወሰማያት አምላከ ባሕር ወቀላያት አምላከ ኩሉ ፍጥረት አምላኮሙ አንተ ለአበው አምላኮሙ ለነቢያት አምላኮሙ ለሐዋርያት አምላከ ጻድቃን ወሰማዕት መሐረነ ለነ አምላክነ እስመ ግብረ እዴከ ወይድስክር ኩሎ አበሳነ መሐረ አምላክ መሐረና ይቅረ ባህለ አምላክ ረበለልና መዝሙርናን ማህሌትናን ተቀበለልና ተቀቢልካ ድማ ንክብርኻ ንዓኻ ድማ ንዓና ድማ ገጽካ ንመርኣይ ግበረልና ኣብ ብርሃነ ዑደቶ ወሳኢናኻ ብሰላም ብድሓን ከም ዘብፅሕኻ ሰሙን ሕማማት ብድሓን ሰላም ኣፈፂምካ ድማ ብርሃነ ትንሳኤኻ ብሰላም ኣብፅሓና ነብሳታ ኣግብርቲ ከዋይማቲከ ገብረ ህይወት ወለተ ሚካኤል ስምረት ዝኣብ ወለተ ስላሴ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፅእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕናን ዝበደልና በደሎም ከም ዝሓደግና ኣለኹ በደልና ንዕብሳና እንደገና ክፋድለና እምበራ ፈተና ይትኹን መንግስትን ሓይልን ክብርን ዘለኣለም ናትካ ኢማ ኣሜን ኦዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጽባዖት ጎይታ ሰራዊት ሰላም ለክለኹ እስኺ ካብ ኣንስቲ ብርክቲ ኢኺ ፍረከስኹም ክኾኑ ተጸጋ እግዚኣብሔር ምሳኺ እዩ ኦፍስሲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ሃሌሉያ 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 ለዕረፍተ ዚአነ
ፍቅራ ለእግዝእትነ ማርያም መጎሰ መስቀሉ ወሀብተ ረድኤቱ ወትረ ይርሐቅ እምኔ ወእምነ ኩልክሙ እግዚኦ እግዚኦ መሐረነ እግዚኦ መሐረነ እግዚኦ መሐረነ ክርስቶስ መጽሐፈ ኪዳን ዘነገረሙ እግዚእነ ወአምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ዘተወልደ ማርያም ቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ ጎይታ ይቅር በለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ኣብ ሳልሳይ መዓልቲ ካብ ሙታን ተበሊተንሰ ሰማያት ዓረገ ናብኡ ተቐመጠ ከም ሓደሽ መጺኡ ጎይታ ቅረበለልና ምስጋና ንወልድ ምስጋና ንመንፈስ ቅዱስ ሎምን ኩሉ ሰዓት ዘለዓለም ዓለም አሜን አሜን ይኹን ይኹነልና ቅዱስ ስሉስ እግዚአብሔር ስብሐት
لنا أو نقطه حياة زخون كاقويتانا نقوم زغانا ونوفيل كالنا بعلو زمخرياتنا نفسوت آريا زخون كأملاك رمت آر علم كابا أنتو للكانا مزقنا كالنا قدسان وزعرو نايبعو تغاليخا بسبب زي قرم مزقانا بعرو سرايت ملاك تنت مزقانيخا بزيت بتركا باز بتركا نسهم قدسن زيت مرمريخا ناي مزقانا خاصور بمنقر كانا ممريخا زيت برهان أتسفغانا نعخا مزقانا كبرون قدسنا نقرب لنا أقويتا أنا برات كانت مزقانا نوفلنا حزبك أنا عخا مسجون الله ፍጹም ጸጋ ወሀብ ጸጋ ዝኾንካ ርእሰ አእምሮ ነፍስ ፈጥረ መዝገብ ጥበብ ረዳእ መንፈስ ቅዱስ ማብዘብቲ መምህር ቅዱሳንን መሰረት ዓለም ዝኾንካ ጸሎን ጸሃን ትቅበል ወልድ ዋህድ ንዓኻ ነመስግን ኣለና ቀዳማይ በኩርና ያብቃኒ ዘምንፅዋዓካ ንዓና ንኩሉ ዝኸውን ናትካ ጸጋ ዝሃብካና ንስኻ ኦ ነብሩ ዘይብሉ ንጹሕ ኣቦ ፂያፅን ቁንቁንየን ዘየበላሽው ሃብቲ ዘለዎ ነቶም ብፍጹም ልቢ ዝኣምንኻ ትህብ ንመላእኽቲ ከመስግኖም ዘፍትኦም ዓለም ከይተፈጥረ ዝነበረ ዘይጠፍእ ሓላዊ ናብራን ኢኻ ነታ ኣባና ዝነበረ መዝገብ ጽልመት ኣሪቃ ፍቓድ ኣቦኻ ብራኻልና ካብ መዓሙፅ ጸልማትን ብርሃን ኣውፅኻና ካብ ሞት ኣድሒንካ ህይወት ሃብካና ካብ ባርነት ሓር ኣውፅኻና መስቀልካ ናብቲ ኣብ ሰማያት ዘሎ ኣቦኻ ቀረብካና ብወንጌል መራሕኻና ብነቢያቱ እናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንኽነበረትካ ንኣኻ ንኣምላኽና ክንውድስን ብዘይ መቁራፅ ኩሉ ሰዓት ከነመስግንን ብርሃን ኣበና ህዝቡ ንኣኻ ይውድሱ ኣለዉ كل فترة دما بمرعى دما بزرعتني مسكنك الله أو كلنا زورو كلنا نفسات صار كان بأخذ صنيع من نبرو منافس الزمت أو محاسم عبارات كوانا زرقا كابتفات وربي وزخون كان ننساها نابتنا إذا العالم تسفى مدحان زلو تسقي مقوي زخون كان ننساها نتوان باريك ونقود تدهن نتوان مدربدا زلو خاب تسقى تحو نتوان مابطر ما سرسلو خامساتهم تنبر كما أسرت مزبط حقانا مساكين بخين زنازم نتوان صمود ما بمسكال زبجوم نتوان وتوكلنا كل ما عاد كمان لازم اللسن ترق النسخة قويت نبياتنا ورياتنا بحبوء نزم مسكن خان أخان ودسنا مسكن كان لنا أما دريوات من تغنى أربعة خامين فقر كان قبرنا بتزاز كم من ملالس قبرنا وقويتان كلنا عيشون عبيتين ما حضر النهز والنقاسن ما قاسين بمرات كحلو وقويتان أملاخنان بروخ ما انقسنات كايما وكن معلم مسكانا أبن ولدن منفس قدسن قباء من كل سعن نولد ولدن زي ودا نزل عالم عالم لا عالم ولا تولد تولد زايها لك العالم عالم آمين سقا زقزي عبير يا هالو مثل كلك مثل من
اللنا لبك مو نبي وزمر زي حلف عجوزب كم عن كبس على ما زلت أخنا ذلك بران كاسق خنا نتهم باخنا أمن كم ما صرت فتح قاب من نتكلل كنا كل ساعة كبارات زيرها مساعتهم زنب برنتا بمفرام بمرعدن تلمنا نفس زي سنن كم حساب كل تبلد كن محلنا خاز مرمر كلم من نازل إلنا فريتو عديبنا بزي مترتان كنت وغلنا سمعنا زي مرمر بران كسراوي سمعتنا يوم حجرهم زنب اللي كان ملاختي مسكانا مالي سمع يوغويتان لمنا كلنا سمعنا أغانا مسكنن أغانا ودسن نعخان بارخنا لنا بأخذ ما كنت أنا بمنا زي قارس كالهبنا وقويتان احنا بارد كان مسكنك كالونا صبرات مركز نعورات برهان حنكاسات قرل نمسامات منسي بحمام تتحز محوي يسمامات وبسخون كايم مزلفون سلمات كاسقاي برهان فتر زي عرب صحي زي تف مبراتي كل صعب للقدسان وزبر صحي بمد فتاون كل سلمات على مفتري شام نمرحان تولد كان كل تقلت كان نفس ملس كان سخاغان كل نما ببزل يقدم كحاله كان ملاس فتر كاب كل قص علم يمدرس فتر كان سخاغا كابتن تتوبن ايبرون كاب امنا زعلم تلاخي زلاوي زي برسن زي مرمرني زي منفسي نزوا السركان ناس خامس كوني خاسم كون مسنكري أقويتا من أنت زين إحنا بارد كانوا ودسك كالونا زي لوتنات كأمنتها بكنا بوخا ما صرت ما تكن سعر قبر كنا كم سمرعت خونو نتوم بأغاز عمنو كنا لنا ذهب كان سخاخا كل حيل سلام من فسك رقص أب كنا زي فتحك مفتح ما أمسا بخا فقر قبر كنا أما خلنا مكان معرك كنا أقويتا نتمزل مرها سم أيام أقويتا إزم إن لمنا كونين كسسا وزي خسسا لعلي سلاين على عاوتي هالونا كم تلات سلاكن حلو زي قارس صلوت هبنا أو زلام نفس ما مبلاتات أنا نزلت ما تقبل بحاتي نرغس بريت كانته نعيا شعل بنطفات من سبيت ما صرت نزلو أدهن وقويتانا أملخنا نبرخ من قسنات كأيمو نقول لنا تقعوخنا ولكلنا كن سوانا اسم لك اجزئو
አምላክነ መንግስት ብሩክ ጸጋሁ ለእግዚአብሔር ያሃሉ ምስለክሙ ምስለ ኢኩትዎ ለአምላኩ ነድሃን ነፍስናን ዝኾንካ ዘይትልወጥና ኣኸና ኣብ መሰረት ጥበባትን ዓቃበ ኣልባብናን ዓልብናና ዘብራኻልና ጸልማት ሕልናናውን ኣሪኺ ካብናትካ ኣእምሮ ዝኸለልካና ንስኻኻ ነትንጥፋእ ተወፈይ ናቲ ሰብ ብመስቀል ወድኻ ድሓንካዮ ብዘይጠፍእ ክሓደስካዮ ብትእዛዝ ካርማ ዝተታጠፈ ነቲ ጠፍአ ዘለኻዮ ብሞት ወድኻ ተበጀኻዮ ጎይታ ምእንቲ እዚ ንሕና ባሮትካ ነመስግነካ ኣሎና ጎይታን ውድሰካ ኣሎና ሊቃነ መላእክቲ ብዘይቋር ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ ዝኣጋእሲ ብኣኮቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣለዉ ዝኾነ እዎ እቲ ባህሪ ሰብ ንምድሓን ስጋ ተገልፀ ቃልካ ባሮት ኣትያት ሓራ ዘውፅኣና ወድኻን ፍቑርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣሎና ነውድሰከ ጊዜ ውዳሴ ነቕርባልካ ኣለና ነፍሲ ትሑታ ዝርኢ ንጭንቕ መንፈስ ሸለት ዘይበለ ነቶም ተሰዱ ዝቕበሎም ዝረዶምን እቶም ረግረግ ሓጢኣት ተዋሒቶም ምሳኸይ መድሃኒ ንጥመያት ዝሓልን ክፋኣት ዝውከለሎም ዓርቂ መናን ጻድቃን ዝምስክረሎም ንንፅሓን መደሪኦም ብጽድቂ ንዝፅውዕዎ ሰማይ መበለት ከዳን ዘኽተማ ዝኣልነት ኣምራም ዝጋና እምነትን ጉዕን መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ኮነ መራዝብ ጎይታ ከዕረፍና ኩሉ ሰዓና ኸና ወደስና ብኣምሳል መንግስትኻ ብልባትና ንምስል ኣለና ብኣኻን ብፍቅሪ ወድኻን ጎይታና ኢየሱስን ብምስጋናን ጽንዓቱን ዘለካ ንዘለዓለም ዓለም ዘበቱ ለዓለም أم كبدنوا سبحات لولو سنم صنعهما سبحات لمنفس قدوس لزهوت صنعم عريا لمنفس قدوس آمين يبالو ملائكة السماء بجدان قالوا وسلسوا قالوا بأماني السمو بماريام ولادتو إلا مننا محر أملاك محرنا يقرب لنا مزمرنا مهليتنا دما تقبل لنا أودع عمتنا بارك لنا قدس لنا قدس الجابير أملاكنا كمتي بزعلة زينة أسر تأرجز فتح غيانا أرجز زي كونين نعنا نمفتح خمس خمو قيتنا أملاكنا مدحنا يسوع كرسوس نحناون حجون كاب حياتنا تفتحنا قبرنا قدس الجابير أملاكنا كم محرت كامبر كم بدلنا يتغيدنا سمنا همامات بسلامة فتسم كابرهانة تنسى أخابن ما بدحنا سلامة بصحنا نفسات عقبرتك واماتك قبره هوات ولت ميكائيل سمرة آب ولت سلاسية نفس كلهم سماتات إرترانا نفس عرفتها بلنا أب حزن زلو دما
አጻናና አልና ከምትና ሐዋርያ ዝማሃር ካዮም አብ ሰማያት ትነብር አቦና እንዳበልና ንጽዋዕ ካለና ስንካይ ቀደስ መንግሥትካ ትምጻእ ፈቃድካ እንተ በሰማይ ከመ በምድር ይኩን ዕለት እንጀራና ለማዕበልና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና እንደገልና ካብ ክፉ አድኅነና እምበር ኣብ ፈተና ኣይተግበልና መንግሥትን ሓይልን ክብርን ዘለዓለም ናትካ ኢካ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕሊናኺ ድንግል ብሥጋኹን ድንግል ኢኺ ኣደ እግዚአብሔር ጽባኦት ጐይታ ሰራዊት ሰላም ለክለኹ ንስኺ ካብ አንስት ብርክቲ ኢኺ በረከትሽ ቡሩክ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ፍስሕቲ ደስ በልኪ ኃጢአትና ክሰርየልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ስመ አብ ወወልድ ወመንፈስ ቅዱስ አሐዱ አምላክ ስሙነ ጉርክሙ ያውፍ ቆሮን ለቤተ ክርስቲያን እግዚአብሔር ባርኩም አርባን ታልባ ቢኩም ለሰማያት አምሪሃ ለእግዚእትነ ማርያም ወላዲተ አምላክ ዘይኩን ሰማያውን ምድራውያን ፈጽሞ ውዳሴሃ ጸሎታ በረከታ ምሕረተ ፍቁር ወልዳ ያህሉ ምስለ ኩልነ ህዝበ ክርስቲያን ሰማያን ወአንባቢያን ለዓለመ ዓለም አሜን። እንክመታ አምሪት ነበቦ ይስሙ ዝመዘረበና ስማይ ዘንኩም አንቡል በልብኩም እባያው ኮራ ውዳሴሃ ለእግዚእትነ ማርያም ዘውራጭ ማርያም ማርያም ቢል መረለ መንግሥተ ሰማያት እግዝእትነ ማርያም ንበረት ምጋለም በልና አምላክ በእንተ እግዝእትነ ማርያም ተፈጥሮ አዳም በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥሮ አዳም ወሔዋን ሕይወት ይበላ አዳም ለብስታ መረቆ ምትወፅ እግዝእትነ ማርያም ማብቄሆም ቀርሰ ብእሲቱ ሚክርታ ዘይፀውሮ ለቤእግዝእትነ ማርያም ሰበ ተስበ ኩሉ አይ ዘይሰምየቶ አይ ልብዘይክራግ ምረቶ አይና ዘይክላለቶ አብፀቶ ወባይቱ ንሽተ ነግረኩ መጠነ ተክለነ እግዝእትነ ማርያም ተነግርት አዳም እስከ አብርሃም ወም አብርሃም እስከ ሙሴ ወም እስከ ዳዊት ወልደ እሴይ በብዙ አምሳለ ስርዓት ወስሮ ወልደታ ለእግዝእትነ ማርያም እምቤተ ዳዊት ንጉስ መንገለ አዋውን በታረን ካን መንገለ ማስማ በሃ ያጨም ወስመ ወላዲታና ለሙልቶ ወደ ለስም ለምናክቲ ኩለም ድንጋሌልና እስማ አበሶ ተወረድ ምድር በአበው ማዕድ ዘቀዳሚ መኑ ከመግተ ማርያም ዘኮነ ምራፋው መኑ ከመግተ ማርያም ዘኮነ ማይደር ወልድ ወመኑ ከመግተ ማርያም ዘኮነ ቤተ ለመንፈስ ቅዱስ ካደን ለብል ሰር እንበላ ኃጢአት አልቦ ዘጾረ እሳተ ወአልቦ ዘይገብር ኃጢአት ዘእንበለ እግዝእትነ ማርያም ባቲታ እግዝእትነ ማርያም ትንጽ መላክ እግዝእትነ ማርያም ተአብን ኩለን አንስልና ለእግዝእትነ ማርያም ለአምላክ ወኩሉ መልክ እግዝእትነ ማርያም መልክ አምላክ እግዝእትነ ማርያም ቀጸበቶ ለአምላክ በንጽሕና እግዝእትነ ማርያም ኮነቶ ለአምላክ ማኅደረ ፍስሐ እግዝእትነ ማርያም ወለደቶ ለአምላክ በድንግልና እግዝእትነ ማርያም ንግሥት በነቢያት እግዝእትነ ማርያም ሰውግቷ ወርያት እግዝእትነ ውድስት በልሳነ ኩሉ ፍጥረት አኩርዋ ወልደ ቤተ ክርስቲያን ስመ ይትቤዳኩም ለኃጥአነ ወቤተ ጸጋ ዘይትላካ ሰናይ መልእክት ተአምንዋ በኩሉ ልብክሙ እንዘ ይትናፍቁ እስመ ይትመዳይትኩሙ ቅድመ ስእላ ስግዱ ወይቤሉ ኩሎም መላእክተ ሰማይ ሰግለች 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 ወደሰች እግዝእትየ ማርያም በከመ ወደሰች ዮሐንስ አፈወርቅ ወደሰንት ፍስሕተ ማርያም ቅድስት ንግሥት ዘተሰጎ እምኔኪ እግዚአብሔር ቃል ወፃ እምኔኪ ተፈሥሒ እግዝእትየ ማርያም ዘወፃ እምኔኪ ለእግዚአብሔር ዘበአማን ዘሐሰሰ ለበጎ ግብሮ ሰሮ ኮርስ ኦሮ ዲበ መትከፍቱ ተፈሥሒ እግዝእትየ ማርያም ንግል ተብች ተበትከማ እስረሃ መምተ ግረፋ እግዚአብሔር ሰዳኝ ተፈሥሒ እግዝእትየ ድንግል ማርያም ምድር ቅጥንተ እንተበጻች እግዚአብሔር እንዘ ይጽያን ዲበ ደመና ብሩ ወአብተትሽ ተፈሥሒ እግዝእትየ ማርያም ዘአሰራ እምኔኪ እግዚአብሔር ቃል ዘአርበ ቅዱሳን ተፈሥሒ እግዝእትየ ማርያም ንግል ዘሰምረ ብቻ እግዚአብሔር ወለም ነጭ ቃል ዘንሰግድ ሙሳ ወመንፈስ ቅዱስ ተፈሥሒ እግዝእትየ ማርያም እሙ አንቲ ለዛ ሐዋርያው አነ ተፈሥሒ እግዝእትየ ማርያም ዘወለደች ለአማኑኤል ዘአቀበ ማኅሌተ ምላጭ እንበለ ምስና ምድረ ልደቱ ሰላም ለኪ እግዝእትየ ማርያም ተወለደች አምላከ እንዘ ኢየተነሣ መሠረተ ማኅፀንኪ ሰላም ለኪ እግዝእትየ ማርያም ተወለደች ንጉሠ እንዘ ኢየትራወ እንዘ ኢየትወለድ አንቀጸ ማኅፀነ ምላጭ ሰመች ዓመተ በልደተ መድኃኒነ ቅዱስ ሰላም ለኪ ኦ እግዝእትየ ማርያም ስመ ረከብኪ መከተ እግዚአብሔር ምስለኪ ጸልዪ ወሳለን ምሕረት ታቅሮልኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል ወክልኤ ማርያም ወላዲተ አምላክ
تأمرها لأجزتنا مريم لا تملك هاي تأمرها لأجزتنا قدس مريم زغبرت لا إله بتصوي توريت تاوكل يا سمايت وبسيت سمايت يسطس وأما أبولي سمايت وانزع له تاوكل يا قوي ما وسبيت تصلت بأنت زكد ديك قلت يا ناس اللو كما تايمر كل زكنا لأمني كنا ما بجابير ولا أمني كنا مكر سيطان بأنت زنتو نجر أثر آياتا اجزئتنا مريم ومثلها درجة كليتن قصات السرقات بألباس برهان وإلا أما أنتو إلسابيت مولي وانسو أن أما لإجزتنا مريم مهلوت تاو كل يابو سبيت صلوت وصور يتن لأما أنتو نقصات سجدت تايت أقريهم بفرحات وبرعاد وبدنقات سيابي وتبيلون إنزا تفر وترئد أو أقاسي صور إيكو برهان أقاس أكن دنقاس أنا البيب أنت إيا إمراتي شاكن وادي أنكركو وتدممكو بأنت تأنقدو تكن وهاوصو تكن هابي أو أقاسي أو أغا استتاية وتبيلا الأجزتنا لتاوكل يا أمري وتأيكي اسمعنا مريم وأمول يسوس كرسوس ونيا أمي وحنا وذاتني إلسابيت أمول يوحنس منتمك وسمعاته وكل يا دنقصت وردت وتبيلا الأجزتنا من تنو أنا تعطيت وغيرت كما تمسها بيا نقص سماي ومدر وصبر يوكو برهانا قصيك تفصال بيو تاسيل سانيه او نقصوت بيلا أجزتي مريم اجزتنا مريم لبسيطة وكلها مسعتي الساليتة كما زوءته بسمرته والديه وأبوه ومنفس قدوس توفنوك بيتش كما أبصرتي وآدمتي لكب كابا مرعزة بسميات اسمنا هو رد والديه مثله مثل ملائكته كابا متج يسوس كما يبصر مرعزة بسميات وأنت كده تصل ديك قلت يا ناس إيقانة اصبه بهابه والديه اسمر السيو هو قولا كما فرعون قصة قبط وكما يرسل قصة قليلا صبت ذكر والدي سمعتاته بزهانة كبران إلا صحافة أسمعتهم بسمعات إلا يتقتل بما ألمن قصولو دي قلت أنا سألو وأنني بأنت زمت آيكو كما زيانوشي زانتا وأبصرشي اسمه أنتي تاوكل يا وولدشي أبولي وفقرشي يسوط أستكونو سمايت بأدوهيو ويتفرو ما ويتا انزا بكم يوزب سمايات وإزياني تنسئك أو تاوكل يا وتابدر كما تسرقو أكليل السبحات زي بلو وأي ما سنب منكس سمايات وزنت بالسرات صوبة السماء تاوكل يا أم عفا أجزتنا مريم تفسات فادفاده وقوقات لكوين سمع وتبعلا لأجزتنا مريم بفصحابي كنني اجزتي بكما تبعلني وبايتو او اجزتي يتفلت من يا رديتك ولا إلى ولديه أول ولا إلى قبرتش ستة وهاللوي مثلنا كما اسكا نستيه ونصوبا لتصوى اسم انت تصوائنا وكما إياس ثن وإيا كفن بفنة سم زكو أروي زعساتا لأمن هيوان وعوص ولا أدام أبونا مقنة تبسيط ووتو أروي كما إياس ثن يتنال ون لرديتك اسكا نفسم قاد لنا وسمعنا انت تصوائنا انا امتك وتاوكل يا مثل اكبر تك ستة وابلي او اجزئتي سبحاته واكوتيته كبر وسجده كما اقرب لك يدل ون بانت تعنقد تشافي انزن قص السماوات ومد وداسيه وابي وباركات يدل ون ام افزي اي انا امتزي اهون لا تعنقد مثلك لها وصاتي وانا يا امشانا نقص وانا وتجي السابيت بصيت وزنت كله وداسيات امدهر نببت بصيتها كلها قوقات لكوين السم وتنسات صبيها اجزتنا مريم وبركتها لبصيتها كلها وتبعلات بي وصني لذات واجي وانا يتفلت من يجي اسكت فسمي قد لك وامدر زي بركتها وعرقت وسسمات بابي سبات
زمسلعنا وإلسابيت بقرات يحصل تابرك تامرة بقر ولدا يحل مثل كل ناس كريستيان سماعيان وأنبابيان لعلم أهلم آمين بركاتها لذاتك جيتنا قدس مريم ولدينا مدانينا በመዋልጅ ተሰውረ ተኩል የማልፃን ኦ ማርያም ተሳለፍ ብዛት የጸሎት ለነሶት ወላዲተ አምላክ ማርያም ለነዛ አቅረብ ኩለቺ ሲተ ቃለ ይባቤን ፈትትሞ በረከታቦች ማዛክር ለነጋስ ስብሐት ለኪ ማርያም ዘልቆ መላእክት ዛሪያ ስብሐት ለኪ ማርያም ዘልቆ ጻድቃን ዘገዳም ስብሐት ለኪ ማርያም ዘልቆ ርደቱ ለዝነ ስብሐት ይደሉ ለታምርትዮ ወበታምርኪ ተበሳ ኩሉ ዓለም በመልአም ምድር በስፍሓካ ወዴና ቅድስት ድንግል ማርያም በረኸት ረድኤት ፈላ ዴና ቅድስት ድንግል ማርያም ከምተም ቅድሚ ሕጂና ወድኽ ዘማልድ ክለም ኣማልድልና ከምተም ዝለመን ክለም ለምንና ከምተም ፀግ ዝኾንክዮም ንዓና ድማ ፀግዕ ኩንና ኣውደ ዓመትና ባርኸልና ቅድሰልና ኦዶቶ ሳኢናኻ ብድሓም ሰላም ከም ዘምፅሕኻ ሰሙነ ሕማማት ብድሓና ፈፂምካ ድማ ብርሃነ ትንሳኤኻ ብድሓና ብፅሓና ንብሳተ ኣግብርቲካ ኣይማቲካ ገብረ ህይወት ወለተ ሚካኤል ስምረት ዝኣብ ወለተ ስላሴ ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለው ድማ ኣፃናንዓልና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ፍቃድካ ኣብ ሰማይ ከምኡ ድማ ኣብ ምድሪ ይኩን ንዕለት እንጀራና ድሕና ንዝበደሉና ኃይልን ክብርን ንዘላለም ናትካ አሜን። ሰላም ቅዱስ ገብርኤል ህሊና ኸይ ድንግል ኸይ ምስጋኸ ድንግል ማተ እግዚአብሔር ወዳ ሰራዊት ሰላም ሰፋ በንስት በሴት በጸጋ እግዚአብሔር ምሳሌ ኦ በሴት ደስ ይበል ኃጢአትና ኃጢአትና ናፍቁር ወድኺ ኢየሱስ ክርስቶስ ምእንተና ምሕረት ለምንልና አሜን። አንስ ኃይለከ ወናድኅነነ ሚካኤል ርዳነ በጸሎትከ ተማኅፀነ አርዌ ጀጎል እየሟነ ወይስጠነ ምነገነቶ ተሸሎዳማቡነ ተአምሪሁ ለቅዱስ ሚካኤል ሊቀ መላእክት የስዕል በነደ እሳት ዘይስዕል ምህረተ ለኩሉ ፍጥረት ቅድመ መንበሩ ለጸባዖት ትሉና ስእለቱ አሰብቆቱ ያድኅነነ ለኩልነ ለዓለመ ዓለም አሜን። ዕለት እቺት ولكلنا ولد ጥምቀት በኩሉ ጊዜ ወኩሉ ሰዓት በኩሉ ሌሊት ወበኩሉ መዓልት በኩሉ አዝማን ወበኩሉ ዓመታት ዘእንበለ ጽርዓት ወሃቼት ብኢዜ ወእስከ ዳህሪት ዕለት ለዓለመ ዓለም አሜን። ተብህለ ከመሃሎ አሐዱ ብእሲ አይሁዳዊ በሀገረ ሮሜ ወብእሲሁ ባኢል ጥቀ በንዋየ ዝንቱ ዓለም ኃላፊ ወርቅ ወብሩር ወብዙ እንስሳ ቦቱ ወበአሐቲ ዕለት እንዘ ይሐውር ውስተ ምስጋዱ በከመ ሕገ አበዊሁ ወእንዘ ሀሎ በፍኖት ተራከበ ምስለ አሐዱ ብእሲ ክርስቲያናዊ ወውእቱኒ ክርስቲያናዊ ባኢል ጥቀ በንዋይ ቀዲሙ ወኮነ ነዳየ ወኃጥአ ሲሳየ ዕለት ወዘይለብስ ወተጸነሰ ፈድፋደ ውእቱ ብእሲ ወእምድኅረ ዝ ወፈረ ውስተ ገራይት
كما يتقبر بهافرت إذا ما يرى إكل إذا يحسس كما يركب سيسيته أما بوزي وهو وركبوا زكوا يهوداوي بفنوت لو كريستياناوي ويبيلو نا تقناي وأنا وهبك 10 دينار ورك كما تنقد وتعربه وتو وبهتو نا نهور ها بيت كريستيانو ها بيت كريستيان قدس ميكائيل كملايت ومها اللي كما يتأمس ويتطفئ نوعية وهورو كلهم ها بيت كريستيانو قدس ميكائيل كملايت وعم هلا يهوداوي لو كريستياناوي بكم فكده وامزو صبريه صبيها وصبا ورقة وتا يهوداوي ونسيو وت كريستياناوي هورر هوك بهره وتهادا وتو يهوداوي ونبر زي نقد بهيه بزوها وإله ومدهرة ميتة وت كريستياناوي وقبرها وقبها قرر رومي سمع يهوداوي كما تميت كريستياناوي وهاسسه وركبه ويبيله لمن تزيتها بني لمن تزيتوه بني ورقيه ذهب كوكا كما تارمه وتنقد وتو ويبيله وت كريستياناوي اللي تسا من تني يوهب كني كمراه ويبيله وتو يهوداوي يوهب كوكا نو أنسى 10 دينار ورق كما تنقد بوتو وتربه لتا وترفو يكون لك كما تهيو أنت وتسيسي وكهدا وتكريستياناوي ويبيلو إيا إمركو ويريكو نواهيك هاتاني وامزي كايبه يبيلو أيهوداوي قديمو أي مركوك كما أماتي وكهادي أنت يوكا وأما وهابكوك أميري أمهالكوك بتاوة ميكائيل كملايك ويزيدي إنا أمهال دقمه كما يهابكوك وأنا هدقك تهور عاوز فكرك وبهتو تأمنا لقدس ميكائيل كما لقيت كما يري هايلوه لإليك اسمه يأمر هواتك كما أنت حساوي اسمه ملأك منفساوي وملأك برهاناوي وتنتبه له هورو همره ها بيت كريستيانو لقدس ميكائيل كما لقيت ووتو يهوداوي قام بأردائه بأنصاره وإبوا وستوت الكريستياناوي هتوتا يمرو وهتو لبونا بوا هاي بيت كريستيانو لقدس ميكائيل كملايت ومحاله بحسد بتاوة قدس ميكائيل وامها إيتا أمير سبوتا بيت كريستيان وبتها بديديه يبسا دويه وقريه وكنا كما ابن وأنا أنساس وسئنا أنساسه وأويوه بأبي كانوا يبيه أولي قوم ملاك ساحل ومرت سري أبسا وهدياتيه اسمعنا قبركو أبي أبسا وتعدوكو وبوكو استمقدسكو ومهالكو بكما ومهالكو بسمك واسمك ذي أبهر أملاكك سيلك وأسوقعك ذي كما تمهرن وتسهلن وتسري كلها بسايا وهدياتيه اسمعنا اسمعنا بوكو بدفرت واستبيت مقدسك ومهلكو بهالصوت اتفدياني بكما أبسايا وتذكر بكما هدياتيه اسمه متنبل أنت لازم أقول أمها يو وسأل يمهرت لكل فترات وأما السيف فوسكني انت دويه يتميت كما اقبر بكما ذي قبر ويمهل بهالست وسبد بهنكو وركبكو تينا كما قدامي أنا اتكنى إلى بيت كريستيان كما كل مو على هوتيه اسكا إلى تموتيه وإن كما ذي يبل بقى مريرة ويقود انقدعه
ወንዘይት ማሐለል በጥቡ ልብ ወያሰበቁ ሀብ እግዚአብሔር ወሀበ ቅዱስ ሚካኤል ከመላእክት ወምዝ መጽኦ ድቃስ ወኖመ ወጊዜ መንፈቀ ሌሊት ከዊኖም አስተርአዮ ቅዱስ ሚካኤል ለውእቱ ድውይ ወይቤሎ ኦ ብእሲ እፎ ኦ ብእሲ ህርቱም ለምንት ይፈርሃኮ ለእግዚአብሔር ስቡህ ወቦእከ በድፍረት ወመሃልከ ስሞ በሐሰት ሰብአኮ እግዚአብሔር ደብረ ትዕግስት ወባህረ ምህረት እምአህጎለከ ግብተ ወማጥፋአከ በቅጽበት ወምድርኒ ዘጾረተከ ከመዳታን ወአቤሮን እምውሃጠተከ ወኩሉ ዘይምህል በስመ እግዚአብሔር በሐሰት እይነጽህ ኃጢአት ይሰማዕከኑ ዘይቤ መጽሐፍ ይትዝክር ስሞ ለልዑል ሰበትምህል ወይቤሎ ውእቱ ድውይ አበስኩ ወጀገይኩ እግዚእየ በሰማይኒ ወበምድርኒ ወበቅድሜከኒ ወባህቱ መሃረኒ ፈውሰኒ እምዝንቱ ደዌ እስመ ምህረት ሕገ እግዚአብሔር ውእቱ ወአንተኒ መሃሪ መሃረኒ ከመ አምላክከ እስመ መፍቀሬ ሰብ ወሰአሌ ምህረት አንተ ወሶቢሃ ተሳሂለ ላዕሌሁ ወገሰሶ በእዴሁ ወይቤሎ ናሁ እቼ አህየውኩከ ወይተአብስ ዳግመ እምዝ ዘያች ይርከብከ ወዘንተ ብሂሎ ቅዱስ ሚካኤል ሊቀ መላእክት አርገ ውስተ ሰማያት ወሶቢሃ ነቃ እምዋሙ ወሃይወ እምደዌሁ ወኮነ ኩለንታሁ ጥዑየ ዘእንበለ ሙስና ወተፈስሐ ብየ ፍስሐ ወአይኮቶ ለእግዚአብሔር ወለቅዱስ ሚካኤል ሊቀ መላእክት ውእቱሰ አይሁዳዊ ሶበሬ ዘንተ ተአምሮ መንክብረ ዘገብረ ቅዱስ ሚካኤል ሊቀ መላእክት ነስአ ውእተ ወርቀ ውእቱ ብእሲ ወወሃበ ብፅዓቶ አመሃ ለቤተ ክርስቲያን ዘቅዱስ ሚካኤል ሊቀ መላእክት ወአምነ በእግዚእነ ወመድኃኒነ ኢየሱስ ክርስቶስ ወተጠምቀ ጥምቀተ ክርስትና ወተመጠወ አረቦነ መንፈስ ቅዱስ ወነስአ በረከተ ወረከበ መድኃኒተ ነፍሱ ወስጋሁ ወኮነ መሃይምነ ሰናየ በአሚነ ወበሃይማኖት ጽኑዕ ወእምዝ ነበሩ ህቡረ አይሁዳዊ ክርስቲያናዊ እንዘ ይትለአኩ ለቤተ ክርስቲያን ዘቅዱስ ሚካኤል ሊቀ መላእክት ወይዜኑ ተአምራቲሁ ወመንክራቲሁ አበይቶ ይነግሩ ኩሎ ሂሩቶ ለኩሉ ሰብ ትሉናሁ አሰብከቱ ያህሉ ምስለ ፍቁሩ እገሊየ ለኩልነ ለዓለመ ዓለም አሜን። ቀስተ ኪዳን ከጽኑ ዘይባልህ መከራ መክበቦሙ አንተ ለቅዱሳነ ሰማይ ሀራ ብፁዕ ቅዱስ ሚካኤል ድምፀ ስብሐት ከመ እንዚራ ሰደኒ በአክናፊከ ውስተ ዶማዊት ደብተራ ሀበሃሎ ኤልያስ ወዝራ ሰአለነ ቅዱስ ሚካኤል ቅድመ መንበሩ ለልዑል ኣብ ሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ በከመ ኣብ ሰማይ ከምኡ ድማ ምድሪ ይኹን ናዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና አበሳና ሕደገልና ካብ ኩሉ ክፉእ አድሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ስኺ ካብ እንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍሲት ደስ ይበልኪ ሓጢአትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ስብሐት ወክብር ለስሉስ ቅዱስ ይደሉ ወልድ ወመንፈስ ቅዱስ ኡሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት
وكبر لسلوس قدوس يدلو آب وولد ومنفس قدوس ورسلوس كل جزية يأذيني وزلفني والعالم عالم أمين سبحان وكبر لسلوس قدوس يدلو آب وولد ومنفس قدوس ورسلوس كل جزية يأذيني وزلفني والعالم عالم أمين سبحان وكبر لسلوس قدوس يدلو آب وولد ومنفس قدوس ورسلوس كل جزية يأذيني وزلفني والعالم عالم أمين قدوس قدوس قدس እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርሱሉስ ኩለ ጊዜ ይእዜኒ ወዘልፈኒ ወለዓለም ዓለም አሜን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርሱሉስ ኩለ ጊዜ ይእዜኒ ወዘልፈኒ ወለዓለም ዓለም አሜን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርሱሉስ ኩለ ጊዜ ይእዜኒ ወዘልፈኒ ወለዓለም ዓለም አሜን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርሱሉስ ኩለ ጊዜ ይእዜኒ ወዘልፈኒ ወለዓለም ዓለም አሜን እግዚአብሔር ልዑል ይባርክ ወይርግጥ ስላለከ እግዚአብሔር ልዑል ይባርክ ወይርግጥ ስላለከ እግዚአብሔር ፍታም ማሰራቲያት እግዚአብሔር ልዑል ይባርክ ወይርግጥ ስላለከ እግዚአብሔር ፍታም ማሰራቲያት እግዚአብሔር ልዑል ይባርክ ወይርግጥ ስላለከ እግዚአብሔር ፍታም ማሰራቲያት ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርሱሉስ ኩለ ጊዜ ይእዜኒ ወዘልፈኒ ወለዓለም ዓለም አሜን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርሱሉስ ኩለ ጊዜ ይእዜኒ ወዘልፈኒ ወለዓለም ዓለም አሜን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርሱሉስ ኩለ ጊዜ ይእዜኒ ወዘልፈኒ ወለዓለም ዓለም አሜን ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ርሱሉስ ኩለ ጊዜ ይእዜኒ ወዘልፈኒ ወለዓለም ዓለም አሜን እግዚአብሔር ልዑል ይባርክ ወይርግጥ ስላለከ እግዚአብሔር ፍታም ማሰራቲያት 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 እግዚአብሔር ልዑል ይባርክ ወይርግጥ ስላለከ እግዚአብሔር ፍታም ማሰራቲያት
እግዚአብሔር ልዑል ይባርክሽ ወያብርክ ጸላለች እግዚአብሔር ፍታማ ስራጥያት እግዚአብሔር ልዑል ይባርክሽ ወያብርክ ጸላለች እግዚአብሔር ፍታማ ስራጥያት እግዚአብሔር ልዑል ይባርክሽ ወያብርክ ጸላለች እግዚአብሔር ፍታማ ስራጥያት ቅዱስ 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 እግዚአብሔር ጸባዖት ፍጹም ሙሉእ ሰማያት ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅመ ለኢያሪኮ ለኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ህዝብከ አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ርሽልዶስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ መንፈስ ቅዱስ ርሽልዶስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ርሽልዶስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ርሽልዶስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባዖት ፍጹም ሙሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ ወመንፈስ ቅዱስ ርሽልዶስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ ወመንፈስ ቅዱስ ርሽልዶስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ርሽልዶስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ርሽልዶስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባዖት ፍጹም ሙሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ርሽልዶስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ርሽልዶስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ርሽልዶስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ
ጊዜ يزيني وزلفني والعالم عالم امين ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ህዝብከ ታምረ ኢየሱስ ኢየሱስ ክርስቶስ ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ ወመንፈስ ቅዱስ ሩይ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ ይደሉ
መንፈስ ቅዱስ ሩይ ስሉስ ኩሎ ጊዜ የእዝየኒ ወዘልፈኒ ወለዓለመ ዓለም አሚን። እግዚአብሔር ልዑል ሊባርክ ዋብር በጸላልች እግዚአብሔር ፍታማ ስራትያት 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 ለከ ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ህዝብከ ኢየሱስ ክርስቶስ ጡመ ስም ለዘ ይፄውኦ ኢየሱስ ክርስቶስ ብተ መድኃኒት ለዘ ይበሎ ኢየሱስ ክርስቶስ ጽዋ መድኃኒት ለዘ ይጾሞ ይባርኩነ ይበኖ አርዳኦ ለፀባይነ ይዝቦ አቡነ ጽዮን ተአምር ወመንክር ዘገብረ እግዚእነ አምላክነ መድኃኒነ ኢየሱስ ክርስቶስ አልቦ ምሕረቱ ያህሉ ምስሌነ ለዓለመ ዓለም አሜን። ወሃሎ አሐዱ ብእሲ በኢየሩሳሌም ለስሙ ስምዖን ወውእቱ ጻድቅ ወየዋህ ወይሴፎ ይርአይ መድኃኒቶሙ ወፍስሓሆሙ ለእስራኤል ወመንፈስ ቅዱስ ላዕሌሁ ወአርአዮ መንፈስ ቅዱስ ከመ ኢይመውት ዘእንበለ ይርአይ መሲሖ ለእግዚአብሔር ወወሰዶ መንፈስ ምኵራበ ወሰብአ አብእዎ አዝማዲሁ ለሕፃን ኢየሱስ ከመ ይግበሩ ሎቱ ዘበሕጉ ተወክፎ ውእቱ ዲሁ ወአንበሮ ውስተ ሕፅኑ ወባረኮ ለእግዚአብሔር ወይቤ ይእዜ ትስዕሮ ለገብርከ በሰላም እግዚኦ በከመ አዘዝከ እስመ ርእየ አዕይንቴ አድኅኖተከ ዘአስተዳለወከ ቅድመ ኩሉ ሕዝብከ ከመ ትክስት ብርሃነ ለአሕዛብ ወክብረ ለሕዝብከ እስራኤል ወዮሴፍሰ ወእሙ ያነክሩ በእንተ ዘይነብብ ላዕሌሁ ወባረኮሙ ስምዖን ወይቤላ ለእሙ ማርያም ናሁ ዝንቱ ሕፃን ስዩም ለድቀቶሙ ወለተንሥኦቶሙ ለብዙኃን እሙስተ እስራኤል ወለትእምርት በዘይትወቀሱ ወለኪሰ ይበውእ ውስተ ልብኪ ኩናተ ኑፋቄ ከመ ይከስት ህሊና ልቦሙ ለብዙኃን ሳህሎ ምሕረቱ ያህሉ ምስሌነ ለዓለመ ዓለም አሜን። ዓመተ መጽእ ለኮንኖ ምስለ ደመ ጎቦ ዋይጋር አማሂፀንኩ ነፍሴ ውስተ እዴከ ክቡር ኢየሱስ ክርስቶስ ዚአ ሰማያት ወምድር ይትዋቀሱ ረድኤየ በኮሮትከ በበት ወተሰይጦትከ ከመ ገል በህዳድ ብሩር ሃሌሉያ ለምህረትከ ኢየሱስ አድኅነነ ታብሎስከ ስብሐት ለከ ኢየሱስ በአፈ ኩሉ ቅዱስ ስብሐት ለከ ኢየሱስ ለሩቃነ ልብስ ቅዳሴ ሥጋ ወነፍስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ ጌታናን አምላኽናን መድኃኒናን ኢየሱስ ክርስቶስ ቅዱስ ኢኻ እሞ ቀድሰና ንጽሕ ኢኻ እሞ እንጽሓና ከምቲ ምተዓረቅካ የምተዓረቐና አውደ ዓመትና ባርከልና ቀድሰልና ከምዚ ዕዶቶ ሳይናኻ ብድሓን ብሰላም ዘብፅሓና ሰሙነ ሕማማት ብሰላም ፈፂምካ ድማ ብርሃነ ትንሣኤኻ ብድሓን ብሰላም ኣብፅሓና ነፍሳት ኣግብርቲ ኳይማቲከ ገብረ ህይወት ወለተ ሚካኤል ስምረት ዘኣብ ወለተ ስላሴ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ድማ ኣፀናንዓልና ከምቲ ንሃዋርያት ዝመሃርካዮም
ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎምሃበና ናን ዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉ ኣድሕነና እምበልና ፈተና ይተእትወና መንግስትን ሓይልን ክብርን ንዘላለም ናትካ ኢሞ ኣሜን ናይ ቅዱስ ገብርኤል መልኣክ ሰላምታ ሰላም ልዕሊናኺ ድንግል ኢኺ ብስጋኹ እውን ድንግል ኢኺ ኣደ እግዚኣብሔር ሰላም ንስኺ ካብ ኣንስቲ ብርኽቲ ኢኺ ፍረ ማሕፀንኩ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ ይበልኪ ሓጢአትና ክሓትገልና ናፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን በጸጋች ኦ እግዝእት ማርያም መላእክት ይሴብሑኪ በአርያም وبمدر دقيقة دام العالم ጸሎታ ለማርያም ወሲለታ ለማርያም ወስለታ እግዚኦ መሐረነ እግዚኦ መሐረነ ባርከነ እግዚኦ አምላክን ውስተ ንዋየ ሰማይ ተወከብ ጸሎተ መሐረነ እግዚኦ ተስሃለነ መሐረ አምላክ መሐረና ይቅረ ባህለ አምላክ ቅርብለልና أود عمتنا بارخلنا قدسلنا نفسات أكبرتي كوايماتك قبر هيوت ولت ميكائيل سمر الذهب ولت سلاسي نفس كلهم سمعتات إرترانا نفس عرفتها بلنا أبا حزن زلو كلهم لما تصنع علنا كم تنهوريا الزمهر كيوم أب سمايات تنبر أبونا اندابلنا نسوعك لنا سمكاي قدم زهات انسا واتقام تاب سماي كما مدريون نحنا نزبدلنا بدلون كم زحدقنا لهم بدلنا بسام حدقنا منقستن حيلن كبرن نزل علمنا تقايم وامين ناي قدوس جبريل الله سلام سلام بسقاخون ننقلهم عدق زاهر بيتا سلام سخي خابنست برخي برخرسهم برخي أوم تزقى زبير زاي أوفسي دسير نفكر ودخي يس كريستوس من تانا بحرد لمدلنا سلوس قدوس مارنا سلوس قدوس سلوس قدوس ጸጋዘተ መልአክ ድንግል ማርያም ደስ ይበልኪ ደስ ይበል ደስ ይበልኪ ደስ ይበል ደስ ይበልኪ እግዚአብሔር ምሳኺዩ ናብ ፍቁር ወድኺ ጸሊልና ለምንልና ኃጢአትና ክሰርየልና
نعم نولد المنفس قدس كبر مسكانا يكون لمن كل ساعة نزل عالم عالم زيو تساءلن لكل مسلم بسك تعالى እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንንፅሓና ወርያት ካን ነዚ ንስኻትኩም ትሪኦ ዘለኹም ቁሩይ ዝሓት ነቢያትን ጻድቃንን ደለይ ግና ካይረኣዩን ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግና ካይሰምዑ ናታትኩም ግና ዝርእያ ዘሎ አንትኹምን ሰምዓ ዘሎ ኣዛንኩም ብፅዋት እዮም ዘልካዮም ንዓና እውን ከማእታቶም ቃል ቅዱስ ወንጌልካ ክንሰምዕን ክንሰርሕ መፀረት ቅዱሳን በእንተ ወንጌል ቅዱስ በስመ እግዚአብሔር ባረክናክሙ ቤተ በስመ እግዚአብሔር ባረክናክሙ ቤተ እግዚአብሔር በስመ እግዚአብሔር ባረክናክሙ ቤተ
እግዚአብሔር እግዚእ አሰር አየለን ሃሌሉያ ኦሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ዘዜነ ወሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ دقفنا ورنا حديقات عرقنا كم حرت كم برلنا تغيدنا أو دعمتنا بارك لنا قدس لنا ودو توسعنا خاب دحم سلام كم ذنب صحغا سمنها مامات بسلام فتسم كارما برهنة تنساخا بسلام بدحنا بصحنا كم تنهاور ياز نفسات عقرتك عماتك قبره وات ولت ميكائيل سمرة آب ولت سلاسي نفس كلهم سماتات إيرترانا نفس عرفتها بلنا أب حزن زلو أنا نعلنا كم تنهاور ياز زمهار كيم أب سمايات نبر ربنا ندولنا نسوع كلنا سمكاي قدس من قصات انسان فأكام تاب سماي كم دماء مدريكم على تنجرانا لما بنا نانس بدلنا مدلهم كم تحركنا بدلنا حدقلنا كم فادنا النمبر أفتنا يتتولنا من قصن حيل كبر نزل عالمنا كإما أمين وزتي مريم بني قدس جبريل ملا سلام تا سلام لك الله لنا خدن قليغي بسقاه وندن قليغي علي جاجر سوات بيتا سراوي سلام لك الله نسريك وان سبرتي غيب ركرسون برغيو اوم لتسقى جاجر بساغي وفستي دس بالكي حتى ناصر لنا نفت ودخي يسوس كريستوس من تانا معرض لمن لنا امين نا وانجل منقس منقسو تركوز او فين او فيكو كي سمايات قريبا لامو منو انت نسحو يسوس كريستوس خبر منقسم زلالم عالم كبر المسكانة نعيكون وانجل لقاس معرف عسرته تشعته خب قطر حده كساب عسرته يسوس اب ياريكو اتيو بقى حلفه انه زچو زسم سب اي نبره نسو حلقه تغوت ايو هابتام ون ايو ني يسوس كا ايناي مخانو كري يدل نبره قمتو حصير سلد نبره خا كبزحت حزبي اطلع على مخال سأنا محلافو بأنا برمو قدميت قيو كريونا بساقل حاخره يسوس دما أبتابوتا مسبتها أنك عريرت أميت وس ذا وسلمي أبيت كاخو علي قبان يمو قلتف كاو رد بلو قلتف ورد تحقسو انت عبلو زي مصر أيو دما أبيت حات سب أيكو علقاتو إلهم كلاتو مع زمزمو ذا وسكا تنسيون قويتا
ጎይታይ እነሆ ፈረቃት ጥሪተይ እንደኻታት እህብ ገለ ዝዓመፅክዎ እንተለውን 4 ዕፅፊ ፈድዮ ኢየሱስ ድማ ወዲ ሰብ ንጥፉእ ክደልን ከድሕንን እዩ ዝመፀሞ ንስኻ ወዲ አብርሃም ስለ ዝኾንካ ሎሚ ነዛ ቤት እዚኣ ምድሓን ኮነላ በሎ ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ ቀልል በለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል አሜን ቃለ ቅዱስ ወንጌል ተፈሳይኩ ስመይቤ ሎኒ ቤተ እግዚአብሔር ነሃውር ወቆማ እገሪነ ውስታይ ጻድቺ ኢየሩሳሌም ኢየሩሳሌም ህንጽት ከመ ሀገር ተፈሳይኮ እስመ ይቤሉኒ ቤተ እግዚአብሔር ናወር ወቆማ እገሪነ ውስታይ ጻድቅ ኢየሩሳሌም ኢየሩሳሌም ህዝብ ከመ ሀገር ተፈሳይኩ እስመ ይቤሉኒ ቤተ እግዚአብሔር ነሃወር ወቆማ እገሪነ ውስታይ ጻድቺ ኢየሩሳሌም ኢየሩሳሌም ህንጽት ከመ ሀገር ተፈሳይኮ እስመ ይቤሉኒ እግዚአብሔር ናውር ወቆማ እገሪነ ውስታይ ጻድቅ ኢየሩሳሌም ኢየሩሳሌም ህዝብ ከመ ሀገር ተፈሳይኩ እስመ ይቤሉኒ ቤተ እግዚአብሔር ወቆማ እገሪነ ውስታይ ጻድቅ ኢየሩሳሌም ኢየሩሳሌም ህንጽት ከመ ሀገር ሃሌሉያ ቁሙ ወአጽምዑ ወንጌለ
ኢየሱስ ቅዱስ ክርስቶስ ቅዱስ ቅዱስ እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅዱሳት ስብሐቲከ እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 20 ካብ ቁፅሪ 29 ክሳብ ፍጻሜ። ካብ ኢያሪኮ ክወፅእ ከለዉ ብዙሓት ህዝቢ ሰዓብዎ። እንሆ ድማ ክልተ ዕውራት ኣብ ወሰን መገዲ ተቐሚጦም ነበሩ። ኢየሱስ ይሓልፍ ከም ዘሎ ምስ ሰምዑ ጎይታይ ወዲ ዳዊት መሓረና እናበሉ ይጨርሑ። እቶም ህዝቢ ግና ስቕ በሉ ኢሎም ገንሕዎም። ንሳቶም ከዓ ጎይታይ ወዲ ዳዊት መሓረና ኢሎም ኣዝዮም ጨርሑ። ኢየሱስ ከዓ ደው ኢሉ ፀዊዑ እንታይ ክገብረልኩም ትደልዩ ኣለኹም በሎም። ንሳቶም ከዓ ጎይታይ ኣዒንትና ክኽፈታ በልዎ። ኢየሱስ ደንገጸሎም። ኣዒንቶም ተንከ ብኡብኡ ረኣዩ ሰዓብዎ ድማ። ሰማይ ምድርን ክሓልፍ እዩ ቃለይ ግና ክሓልፍን ይበለ ክርስቶስ ደቀ መዛሙርቱ ሃሌሉያ ሃሌሉያ ሃሌዮ ነፍነቶ አርእዮ ነፍኖቶ ወንሁር ቤቶ ወንሁር ቤቶ እስመ እምጽዮን እስመ እምጽዮን ወቃለ እግዚአብሔር እምኢየሩሳሌም ወቃለ እግዚአብሔር እምኢየሩሳሌም ንሳለም ለመድኃኒትነ ንሳለም ለመድኃኒትነ በትፍስሕት በትፍስሕት ተቀበልዋ ለታቦት ተቀበልዋ ለታቦት እስመ ዋካ ይእቲ እስመ ዋካ ይእቲ ወብርሃን ሃሌሉያ አርዮ ወንሁር ቤቶ እስመ እምጽዮን ይወጽእ ወቃለ እግዚአብሔር እምኢየሩሳሌም ንሳለም ለመድኃኒትነ ተቀበልዋ ለታቦት እስመ ዋካ ይእቲ ወብርሃን ንሳለም ለመድኃኒትነ ንሳለም ለመድኃኒትነ በትፍስሕት በትፍስሕት ተቀበልዋ ለታቦት ተቀበልዋ እስመ ለታቦት ዋካ ይእቲ ዋካ ይእቲ ወብርሃን እስመ ዋካ ይእቲ ወብርሃን ዋካ ይእቲ ወብርሃን ንሳለማ ለመድኃኒትነ በትፍስሕት ተቀበልዋ ለታቦት
اسم وكايتي اسم وكايدي وبرهاني وكايدي نسالم على مدحانيتنا بتأفسيته تقبل وعلى تابوته اسم وكايتي وبرهاني اسم وكايدي وبرهاني وكايدي نفيه كرنا بقلة سرك بمرتلات بأعلنا اسم سرعة لإسرائيل اسم سرعة لإسرائيل وإيتو كرنا بقلة سرك بمرتلات بأعلنا مزرعته إسرائيل مسرعة لإسرائيل دويتو هللويا قوموا واسمعوا وانجيل ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ ቅዱስ እግዚአብሔር ጸባዖት ፍጹም ሙሉእ ሰማያት ወምድረ ቅዱሳት ተስብሐቲከ ወንጌል ማቴዎስ ምዕራፍ 21 ካብ ቁጥሪ 1 ክሳብ 17 ናብ ኢየሩሳሌም ምስ ቀረቡ እሞ ኣብ ጥቓ ደብረ ዘይቲ ናብ ዘላ ቤት ፋጀ ምስ መፁ ሽዑ ኢየሱስ ካብ ደቀ መዛሙርቱ ክልተ ለኣኸ በሎም ከዓ ኣብ ቅድሚኹም ናብ ዘላ ዓዲ ኺዱ ብእቡኡ እስርቲ ኣድጊ
إلا أدما مساق ترغبئكم فتحكم كا أمسولي حدكا قلن تولكم بويتا يدل يمالو بلوو بو دما كصدم إيو اتبنا بيين قوال سيون إنه نقسكي لوها أبعدجن أبعلو أرجي صعناتن توتحنا باخي مسألو بلوازب الكفتسم إذا كل خانة دك أما زامر تخيدهم كم تأيسو زعززم قبرو أدجن علون أمسولو كداون توم دما تأيك قبرو لهم نسخة توتحا كابتوم حزب زبزحو كداون توم أما قدي أنصفو كالو قدما كابعوام أنفرو الناس سلعو أما قد نسنسو قدمي يوزخدو الدحري ونز صعبو حزب عويلهم وسعينان ود داويد بسم እግዚአብሔር هيرز متصو بروخ إيو وسعينا أب آريان بلو نبي يرساليم مساته وتختما بزلا من إيو إذ إلى تبعدت بتوم زبدما إذ نبي إساياس نبي إيسوس بعل نازريتنا يقال الله أيبلو إيسوس نبيت مقدس أملاخ أتوه نخلهم شئتن تشئتن كابيت مقدس أوتسي صدقا شرفتون منبر شيء ترقبن دنكله نسخة بيتي بيت صلوت بهال صحفيو نسخاتكم قنا بعدتو حلوت قبركم وابلهم عورانا حنكاساتن كأنا بيت مقدس نابو مصو نسلم أحويم لكاون تكاناتن صحفتن نتزقورا تأمرات قلعونا بيت مقدس عويلهم وسعينان ود داويد كبلون مسرأيو تنادو دمو زياتهم زبلو واستسمع دلخ أبلوه إيسوس كأوه كاب أف قلعون حزاناتن مسقانا أدالخو زبلسي اقادو أيام بابكمن بلهم حادي قوام ناوز أي تاختما نابتان ياوز أبأخ أحدره سماي مدرين كحلفي وقال جناي كحلفني بلا كرسة دك أما زامرتو نعم من قال قدس وانجيل هللويا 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 سمايا أبراهام سمايا أبراهام يبيلا ذاتي لا تبال እግዚአብሔር ذاتي لا تبال እግዚአብሔር وقرن بلد سرق بلد سرق بأمرت إلت بعالنا صوب تذكرناها لصيون صوب تذكرناها لصيون هللويا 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 سمايا أبراهام ويبيلا ذاتي لا تبال እግዚአብሔር لفقرنا بلد سرق بمرتلت بعالنا صوبة تذكرناها لفقرنا
በዕለተ ሰርቅ በዕለተ ሰርቅ በእምርት ዕለት በእምርት ዕለት በዓልነ በዓልነ ሶበ ተዘከርናሃ ለጽዮን ሶበ ተዘከርናሃ ሶበ ለጽዮን ተዘከርናሃ ለጽዮን ሶበ ተዘከርናሃ ለጽዮን ንፍሑ ቀርነ በዕለተ ሰርቅ በእምርተ ዕለት በዓልነ ሶበ ተዘከርናሃ ለጽዮን ሶበ ተዘከርናሃ ሶበ ተዘከርናሃ ለጽዮን ንፍሑ ቀርነ በዕለተ ሰርቅ በእምርት ዕለት በዓልነ ሶበ ተዘከርናሃ ሶበ ለጽዮን ተዘከርናሃ ሶበ ተዘከርናሃ ለጽዮን ሶበ ተዘከርናሃ ሶበ ተዘከርናሃ ለጽዮን ሶበ ለጽዮን ሶበ ተዘከርናሃ ለጽዮን እማፈደቂቅ ወሕፃናት አስተዳሎከ ስብሐተ በእንተ ጸላኢ ከመ ትንስቶ ለጸላኢ ወለገፋኢ እማፈደቂቅ ወሕፃናት አስተዳሎከ ስብሐተ በእንተ ጸላኢ ከመ ትንስቶ ለጸላኢ ወለገፋኢ እማፈደቂቅ ወሕፃናት አስተዳሎከ ስብሐተ በእንተ ጸላኢ ከመ ትንስቶ ለጸላኢ ወለገፋኢ አፈደቂቅ ወሕፃናት አስተዳሎከ ስብሐተ በእንተ ጸላኢ ከመ ትንስቶ ለጸላኢ
ولا جفاي ما فدكي ዘዳሎከ ስብሐተ በእንተ ጸላኢ ስቶ ለጸላኢ ወለገፋኢ ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ ቅዱስ እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅዱሳተ ስብሐቲከ ወንጌል ማርቆስ ምዕራፍ 11 ካብ ቁጥሪ 1 ክሳብ 11 ናብ ኢየሩሳሌም ናብ ቤተ ፋጀ ናብ ቢታንያ ኣብ ጥቓ ደብረ ዘይቲ ምስ ቀረቡ ድማ ካብ ደቀ መዛሙርቱ ክልተ ለኣኸ በለምዊን ኣብ መንፅርኩም ናብ ዘላ ዓዲ ኪዱ ናብኣ ክትኣትዉ ከለኹም ብኡብኡ ሰብ ዘይተወጥሖ እሱር ፃዕብ ክትረኽቡ ኢኹም ፈቲሕኩም ከዓ ኣምፁለይ ገለ ሰብ ከመይከ እዚ ትገብሩ ኣለኹም እንተበልኹም ጎይታ ይደልየሎ ኢልኩም ንገርዎም ንስ ከዓ ብኡ ነጀው ክሰዶ እዩ ከዱ ነቲ ፃዕብ ድማ ኣብ ደገ ኣብ ጥቓ መገዲ ተኣሲሩ ረኸብዎ ፈትሕዎ እውን ካብቶም ኣብኡ ደው ኢሎም ዘለዉ ሓያሎ ከዓ ኣቶም ፃዕብ እትፈትሑ እንታይ ትገብሩ ኣለኹም በልዎም ከምታ ኢየሱስ ዝበሎም በልዎም ንሳቶም ከዓ ሓደግዎም ነቲ ፃዕብ ከዓ ናብ ኢየሱስ ወሰድዎ ክዳውንቶም ጠየቕዎ ንሱ ከዓ ኣብኡ ተወጥሐ ብዙሓት ድማ ኣብቲ መገዲ ክዳውንቶም አንፀፉ ካልኦት ከዓ ካብ ኣዋም ጨጨንፈሩ ሰሊዖም ነስነሱ ቀቅድሚኡ ዝኸዱን ደድሕሪኡ ዝስዕቡን ከዓ ዓዊሎም ሆሳኢና ብስም እግዚኣብሔር ዝመጽእ ብሩኽ እዩ እትመጽእ ዘላ መንግስቲ ኣቦና ዳዊት ብርኽቲ እያ ሆሳኢና ኣብ ኣርያም በሉ ኢየሱስ ኣብ ኢየሩሳሌም ናብ ቤተ መቅደስ ኣተወ ንኩሉ ግልጽ ኢሉ ምስ ጠመተ መን እዩ መሲሁ ነበረ እሞ ምስቶም 12 ናብ ቢታንያ ወፀ እዝኒ ዘለዎ ይስማዕ ሃሌሉያ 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 ወትቤ ጽዮን አርኅዉ ሊተ አናቅጸ ይባኡ ሕዝብ ብዙሃን ወያእትቱ እብነ እንፍኖት ለንጉስ ለወልደ ዳዊት ንጉሶሙ ለእስራኤል ለእስራኤል ውእቱ
ውእቱ ይብሉ ሆሳዕና በአርያም ይብሉ ሆሳዕና በአርያም ሃሌሉያ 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 ወትቤ ጽዮን አርኅው ሌተ አናቅጸ የባእ ሕዝብ ወያእትቱ እብነ እንፍኖት ለንጉሥ ለወልደ ዳዊት ንጉሶሙ ለእስራኤል ውእቱ ይብሉ ሆሳዕና በአርያም ወያእትቱ ወአእትቱ እብነ እንፍኖት እብነ ፍኖት ለንጉሥ ለንጉሥ ለወልደ ዳዊት ለወልደ ዳዊት ንጉሶሙ ንጉሶሙ ለእስራኤል ውእቱ ለእስራኤል ውእቱ ይብሉ ሆሳዕና በአርያም ይብሉ ሆሳዕና በአርያም ይብሉ ሆሳዕና በአርያም ይብሉ ሆሳዕና በአርያም ወያእትቱ እብነ እንፍኖት ለዳዊት ንጉሶሙ ለእስራኤል ውእቱ ይብሉ ሆሳዕና ይብሉ ሆሳዕና በአርያም ይብሉ ሆሳዕና በአርያም ንጉሶሙ ለእስራኤል እብነ እንፍኖት ለንጉሥ ለወልደ ዳዊት ንጉሶሙ ለእስራኤል ውእቱ ይብሉ ሆሳዕና ይብሉ ሆሳዕና በአርያም ይብሉ ሆሳዕና በአርያም ይብሉ ሆሳዕና በአርያም ይብሉ ሆሳዕና በአርያም ምስራቀ ፀሐይ እስከ ነዓርብ ይትአኰት ስሙ ለእግዚአብሔር ልዑል እግዚአብሔር መልዕልተ ኩሉ አሕዛብ ምስራቀ ፀሐይ እስከ ነዓርብ
يتاكوت سمو لو لእግዚአብሔር መልዕልተ ኩሉ አሕዛብ ምስራቅ ፀሐይ እስከ ነዓርብ ይትአኰት ስሙ ለእግዚአብሔር ልዑል እግዚአብሔር መልዕልተ ኩሉ አሕዛብ ምስራቅ ፀሐይ እስከ ነዓርብ ይትአኰት ስሙ لو لእግዚአብሔር ኩሉ አሕዛብ ሃሌሉያ ጠጠው ኢልኩም ቃል ወንጌል ስምዑ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ ወንጌል ሉቃስ ምዕራፍ 19 ካብ ቁጥሪ 28 ክሳብ ፍጻሜ እዚ ምስ ተዛረበ ናብ ኢየሩሳሌም ክድይብ ንቅድሚት ደፍአ ኮነ ድማ ናብ ቤተፋጀን ናብ ቢታንያን ኣብ ጥቓ ደብረ ዘይቲ ዝበሃል ከረን ምስ ቀረበ ካብ ደቀ መዛሙርቱ ክልተ ለኣኸ ከምዚ ኢሉ ናብዛ ኣብ ቅድሜኹም ዘላ ዓዲ ኪዱ ኣብኣ ምስኣተኹም ሰብ ዘይተወጥሖ እሱር ፃዕብ ክትረኽቡ ኢኹም ንዕኡ ፈቲሕኩም ኣምፅዎ ሓደ ስለምንታይ ትፈትሕዎ ኣለኹም ኢሉ እንተሓተተኩም ከዓ ጎይታ ይደልዮ ኣሎ በልዎ ኢሉ እቶም እተለኣኹ ከይዶም ከምታ ዝበሎም ረኸቡ ንሳቶም ነቲ ፃዕብ ክፈትሕዎ ከለዉ ዋናታቱ ነዚ ፃዕብ ስለምንታይ ትፈትሕዎ ኣለኹም በልዎም ንሳቶም ድማ ጎይታ ይደልዮ ኣሎ በልዎም ናብ ኢየሱስ ሒዞም መፁ ኣብቲ ፃዕብ ክዳውንቶም ጠይቂ ምስ ገበሩ ከዓ ንኢየሱስ ኣብኡ ኣበጥሕዎ ንሱ ክኸይድ ከሎ ክዳውንቶም ኣብ መገዲ ኣንፀፉ ናብ መወዳእታ ቁልቁል ደብረ ዘይቲ ምስ ቀረቡ ኩሎም እቶም ብዙሓት ደቀ መዛሙርቱ ብዛዕባቱ ዝረኣይዎ ኩሉ ሓይልታት ክሕጎሱን ንኣምላኽ ብዓብዪ ድምፂ ከመስግንዎን ጀመሩ እሞ بسم እግዚአብሔር ዝመጽእ ንጉስ ብሩኽ እዩ እሞ ሰላም ኣብ ሰማይ ክብሪ ኣብ ኣርያም በሉ ካብቲ እኩብ ህዝቢ ድማ ሓያሎ ፈሪሳውያን መምህር ንደቀ መዛሙርትኻ ግን ሓየም በልዎ ንሱ ከዓ እዚኣቶም እኳ ስቕን ተበሉ እዞም ኣእማን ክጭድሩ እዮም እብለኩም ኣለኹ ኢሉ መለሰሎም ምስ ቀረበ ነታ ከተማ ምስ ረኣያን ከምዚ ኢሉ በኸየላ ኣየ ንስኺ በዛ መዓልቲ እዚኣ ንሰላም ክዝኸውን ነገር እንተትፈልጢ ሕጂ ግና ካብ ዓይንኺ ተኸዊሉ ኣሎ ጸላእትኺ ቀጽሪ ቀጺሮም ዝዞርኺ መዓልቲ ክትመጸክ እያ እሞ ክኸቡኺ በዝንበትን ከጽብብልክ እዮም ዘመን ምሕረትኪ ሰኣን ምፍላጥኪ ንኣኽን ኣባኽን ዝነብሩ ደቅኽን ክጉምጥሉኺ እምኒ ኣብ ልዕሊ እምኒ ኣይክሓድግልኩምን እዮም ናብ ቤተ መቕደስ ኣትዩ ከዓ ነቶም ዝሸጡን ዝሻየጡን ቤተይ ቤት ጸሎት እያ ተጽሒፉ ኣሎ ንስኻትኩም ግና በዓቲ ጓሓልት ገበርኩሞ እናበለ ከውጾም ጀመረ ኣብ ጸጽባሕ ከዓ ኣብ ቤተ መቕደስ ይምህር ነበረ ሊቃውንቲ ካህናትን ጸሓፍትን ዓበይቲ ህዝብን ድማ ከጥፍእዎ ይደልዩ ነበሩ ብዘሎ እቲ ህዝቢ ግና ክሰምዖ ደልዩ ይዓስሎ ነበረ እሞ ዝገብርዎ ሰኣኑ ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ እቐልል በለ ኩርተን ደቀ መዛሙርቱ ንኣምን ቃለ ቅዱስ ወንጌል
هللويا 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 باركو يعقوب باركو يا يعقوب ليهودا ولدو ويهديالو يهودا ولدو ويهبلو هالو نጉስ ዘይወፅእ እምኔከ ሃሎ ንጉስ ዘይወፅእ እምኔከ ዘያጽብ ዘያጽብ በወይን ልብሶ በወይን ልብሶ ወበደመ ወበደመ አስቃል አዝጋል ሰንድኖ ሰንዱኖ ንጉሶሙ ንጉሶሙ ለእስራኤል ውእቱ ለእስራኤል ውእቱ ይብሉ ሆሳዕና ባርያ ይብሉ ሆሳዕና ሃሌሉያ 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 ባርኮ ያዕቆብ ለይሁዳ ወይቤሎ ሃሎ ንጉስ ዘይወፅእ ዘያጽብ በወይን ልብሶ ወበደመ አስቃል ሰንድኖ ንጉሶሙ ለእስራኤል ውእቱ ይብሉ ሆሳዕና ዘያጽብ ዘያጽብ በወይን ልብሶ በወይን ልብሶ ወበደመ ወበደመ አስቃል አስቃል ሰንድኖ ሰንዱኖ ንጉሶሙ ንጉሶሙ ለእስራኤል ውእቱ ለእስራኤል ውእቱ ይብሉ ሆሳዕና ባርያ ይብሉ ሆሳዕና ባርያ ይብሉ ሆሳዕና ባርያም ይብሉ ሆሳዕና ባርያም ያጽብ በወይን ልብሶ ወበደመ ሰንድኖለን ንጉሶሙ ለእስራኤል ውእቱ ይብሉ ሆሳዕና በአርያም
ዘያጽብ በወይን ልብሶ ወበደመ አስካል ሰንድኖ ንጉሶሙ ለእስራኤል ውእቱ ይብሉ ሆሳዕና በአርያም ይብሉ ሆሳዕና በአርያም ይብሉ ሆሳዕና በአርያም ይብሉ ሆሳዕና በአርያም ይብሉ ሆሳዕና ይብሉ ሆሳዕና በአርያም ይብሉ ሆሳዕና በአርያም ዘብሖ ኢየሩሳሌም ለእግዚአብሔር ወሰብሖ አምላክኪ ጽዮን እስመ አጽንዓ መናስከ ሆሃት ኢየሩሳሌም ለእግዚአብሔር ወሰብሖ ለአምላክኪ ጽዮን እስመ አጽንዓ መናስክተ ይሴብሖ ኢየሩሳሌም ለእግዚአብሔር ወሰብሖ ለአምላክኪ ጽዮን መአጽንዓ መናስከ ሆሃትኪ ወሰብሖ
ሃሌሉያ ቆሙ ዋጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ ቅዱስ እግዚአብሔር ጸባዖት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ። ወንጌል ዮሐንስ ምዕራፍ 12 ካብ ቁጥሪ 12 ክሳብ 19 ንጽባሐይቱ እቲ ንበዓል ዝመፀ ብዙሕ ህዝቢ ኢየሱስ ናብ ኢየሩሳሌም ከም ዝመፅእ ሰሚዑ ጨናፍር ኦም ስየ ኣልዒሎም ክቕበልዎ ወፁ። እናጨደሩ ከዓ ሆሳዕና ብስም እግዚአብሔር ዝመፅእ ንጉስ እስራኤል ብሩኽ እዩ በሉ። ከምቲ ኣትጓል ጽዮን ኣይትፍሪ እነሆ ንጉስኪ ኣብ ጻዕቢ ኣድጊ ተወጢሑ ይመጽእ ኣሎ ኢሉ እተጻሕፈ ኢየሱስ ከዓ ጻዕቢ ኣድጊ ረኺቡ ተወጥሐ። ደቀ መዛሙርቱ ነዚ ነገር እዚ ቅድመ ያስተውዓልዎን ኢየሱስ ምስ ከበረ ግና ሽዑ እዚ ነገር እዚ ብዛዕባኡ ከም ተጻሕፈ ንሳቶም እውን እዚ ከም ዝገበሩሉ ዘከሩ። እቶም ንኣልዓዛር ካብ መቃብር ፀዊዑ ካብ ሞታት ከተንስኦ ከሎ ምስኡ ዝነበሩ ህዝቢ ከዓ ይምስክሩሉ ነበሩ። ስለዚ እቶም ህዝቢ እዚ ተኣምራት እዚ ምግባሩ ሰሚዖም ክቕበልዎ ወፁ። ሽዑ ፈሪሳውያን ንሓደ ሕዶም ሓንቲ እኳ ከም ዘይተስልጡ ትርእዩ ኣለኹም እንሆ ብዓለሙ ደድሕሪኡ ይስዕብ ኣሎ ተባሃሉ። ብወዲ ዝኣምን ናይ ዘለዓለም ህይወት ኣለዎ። ንኣምን ቃለ ቅዱስ ወንጌል ሃሌ ሃሌ ሉያ ያ ባኡ ውስተ ሃገር ወበዊአክሙ ትረክቡ ዋለ አድግ እሱረ ፍትወ ወአምጽወሊተ ሃሌ ሃሌሉያ ባኡ ውስተ ሃገር ወበዊአክሙ ትረክቡ ዋለ አድግ እሱረ ፍትወ ወአምጽወሊተ ፍትወ
محر أملاك محرنا يقربها الأملاك قرب لنا ماليتنا مزمرنا تقبل لنا أو دعمتنا بارك لنا قدس لنا ودوتو ساينها سلام كم زبصحها من همامات بدحنا فتسم كادم ما برهنة تساخا بسلام أبصحنا كنتا نتأثر تأدقي فتحكم أم طلع يزبالكا نحنا دما إجابير أملاكنا كل حتياتنا فتحنا بخا قربنا نفساتها أكبرتك وإماتك قبر هيوات ولت ميكائيل سمر ذهب ولت سلاسي نفس كلهم سماتات إيرترانا نفس عرفتها بلنا أبا حسن زلو كلهم دما أتسانا نقلنا أب سمايات تنبر ربنا سمكاي قدس منقستها تمساف أركام تاب سمايكم دما أمدريكم نعلات انجرانا لما هبنا نحنا نبدلنا بدلهم كم تحدقنا لهم بدلنا نبسانا نحدقلنا كفادنا نمبر فتنا تكون منقستن حيلين كبر نزل عالمنا كائما أمين عزتي مريم بناي قدوس جبريل ملاك سلام لك له لنا غدن قليخ بسقاخون دنقليخ يا دي جابير طبعات قويتا سراوي سلام لك له سخيك عن السبرقتي خي فركر سخون بروخي أم تسقى زيابيهر مساخ إيو أفسة الدس بلكي حتياتنا سريلنا نفتو ودخ يسوس كرساس من انتانا محرات لمن لنا أمين بسم آب وولد ومنفس قدوس أحد أملاك آمين أتحوي أبز لبنا زخون من تجزا رسوم من انتخان نصح مسواتي أبز قربلون زعرقلون جزيه كبيت كريستيان كي وطاخا
محرت من أنت تركب سرية حتيات لمن نتم أنتها زصلن زقربن كهن عيد حدا قدا كمي كم تنأت زي تتمق زوجه حبير كخيت وص أبوش بيت كريستيان كن كذا نتخهن سن بلوم نتم أنتها زلمنو سرية من تقولهم حتى أن أملاهم كان عشير لهم زلمنون سمع التاسب سرية حتيات كتقبل أنت لا تدلهم كاس لمن تايك بيت كريستيان توص سلمن تايك كلام أنت قادنين محرت زلمن نسخة بمحتم سماوي مرعوي كريستوس حوتم كنسخة لأسلم منتاي كنت خوينكا بيت جزيتي كبهاجرنا بهاجر بلبخا تزور مبار بيت كريستيان ندق ختوطا كايا بعديا ما خلاص لزي ركب نسخة نزل عالم نابام انت خيتاتو أفدقيا قطعت والكايا مرعويا بزموت وجزيه حصيتن مرعويا معطو تخفتلو تمقبون بعد قنا ايتوهبن موخا وايطعمنيو أب جزيه خبكابو سقو خبلاع فتصم مقبقيلو سرع مرعاو زرعي منالو ودك زي أبيها لابز عالم زي حدش قبل قبري عالم كابز فتر كا بزيكو خمس قبري يلبون أبقى زي مرعو خاو خبلعن بوزا من كا كسعز العالم هي وكينو خنبرن أبقى دم هواريات قدس كون كبر من سرعين أبقى زي مرعو مبلعن مستنزخنا دم بعلو يسوع كريستوس يوم قدس كون كبر من كسعز العالم من سريت حاتيات بو هيوان كن كون ذهبنا أملاخنا برخي نعو كسعز العالم عالم مسقانا يخون آمين ناين الصحات ألوت وقويتا كل عالم زحات كاك دي أبير أب قسل نفسنا سقانا منفسنا تفوس نسخة إخا بأف حد ودخا وقويتانا نملخنا مدحينا ليس كسوس نبنا بيتروس نسخة وحي إخا برساخ وحيديان بيتا كريستياني كان ساينا يسيولا فدقيتا تاقان انتخطوان كان نوتونا كل يوم مفتح من قصة سماياتنا أخبك يا مدرسة أسر كيف سمايت أسر خوني يا مدرسة فتح خير ما سمايت فتح خوني تبال كان نسخة إخا سبوتنا نسنبارك كلهم ببسمون بقال منفس قدس تفتحنا أطازوتن هون حتى بدل يام تهون كباي بقال باري خون فلتاتن زي فلتاتن انت بدلوا قيتان زي ما قلقلت خا بوتاتين اديتاتين حواتين حاتين اصني خالو من ما حصلنا منكم خا حتياتن يام بدل يام زخون كنا انت باري خفتحني باب سلوس قدس اب ولد منفس قدس تفتحنا تازوتن هون حتى بدل يام زخون كباي بقال باري خون تفتح يكون او محاري بعد بوز محلت مفكر سبسون كاك دي ابير املاخنا علم حتيات تدحقنا يسوتنا نسمبارس كانوا سحم تقبلنا جلال موت ابراهيم كاونا ابراهيم لو قيتا كل حاجات محدو قال لهم نسخة لواه مبكر سبي خم مجابير أملاخنا بعلى وجه مرد معاد غاز الحق مرد غاز بزح صادقنا إن بري خاطئ هذه إسرائيل كلهم سوتنا نسلم بارد كون كبدل كمر جمنا دحنهم وقويتا بالنزارة وان بالنزارهم بالنحاسبون كلنا عخان تبدلنا كحد قلنا سريلنا نحسيلنا يقرب لنا جابير أملاخنا نسخة لواه مبكر سبي خم مجاب وقويتا فتحنا نطاز وطنا قبلنا إنه كل زخان فتح يوم حتى أدنيان زخان كنا عنا قال خان فتحني وقويتا نرسلك أنا بساتنا أبان تنيوس ذكر نوز أباسنا بمكاري ذكر أملاخنا نبوز حمتات وحد مناتن بترك مسلام حل ولنا أوجيتا مرحت هاجر من محاضرة فرحات سمكان مستوعب كان من الأيام أوجيتا اللي كان أباساتن يبسكوباساتن غساوتن إذا كانت أنا قسم مزمران دناقلين منوكوساتن ردان توارن زي بلن زختاماتن سبوتن أنستن أرجوتن هساناتن أبزا قدس بيت كريستيان قيمم زلون هزبهم كلهم ذكر بأمنة كريستوس أصنع يوم نفسات أقبلتك وعيماتك قبل هوات ولا ميكائيل سمرت أب ولا تسلاسية نفس كلهم سماعتات نفسهم مسا إبراهيم إسحاق يعقوب نبرنا أنهم كاب كل بدل مرجمن كاب كحدة كاب حاسي خام محل مجازنا إحنا ناب خدة مرخصة مسكحة لوت هاي مرة مسارة ما ويانا كام تنبارا إحنا أو قيتا ببن حيل لبن مستوى علينا يمرون هبلنا كل ساعة كاب زفتات إن كل قبل سيطان كاب حج خصام نزل عالم فتيم نخم من الحق برنا وقيتا فقار كان دليل كان كل ساعة فتيم هبلنا سبنا مس كلهم كل سنة سماعتاتنا من قصة سماعات مصحفه وصحف لنا بقيتانا إيس كرسوس مسؤولهم سنفس قدس مسكانا سلطان ابو ذلك من كل ساعة نزل عالم عالم آمين
ንስኻ ቅድሚ ኩሉ ፍጥረት ዝነበርካ ልዕሊ ኩሉ ምስጋና ልዑል ዝኾንካ ኢኻ ንትሑታት ካብ ምድሪ ዘተንሳእኻዮም ናብ ሰማያት ድማ ዘለዓልካዮም ንስኻ ኢኻ ማዕበያ ብዘይብሉ ብዙሕ ምሕረትካ ንምድሓንና ሓድሽ መገዲ መራሕኻና ኦ ጎይታ ማሕሪ መፍቀር ሰብ ምሕረትካን ቅድስናኻን ክንፈልጥ ንኣና ነዳያን ህዝብኻ ብሓድካ ልብንካና ቃልካ ግሩምነት ዝሰርሕካልና ምክሪ ድማ ምስጉን እዩ እግዚኣብሔር ኣምላኽና ኣለዋ መፍቀር ሰብ ድማነና ተቐበል ኣብ ኣዳራሽ ቅድስናኻ ክንኣቱ ብቕንዕቲ ሃይማኖት ኮይና እታ ንኣገልግሎትካ ዝተሰርዐት ምስጢር ቃላትካ ብብን ብቑዓት ግበረና ግብሪ ሓጢኣትና ርኩስ ሕሊናን ካባናት ታሪክ ብርሃን ጎይትነትካ ኣብርሃልና እሳታውያን ክቐርብዎ ዘይኽእሉ ዝበሃል ዓዋብቲ መንፈስ ቅዱስ ሓድረልና ከመይ يكوي حلنا زين الدين ذات في النسيون نعين تلباتنا فتاتها بكنافرنا كاب اوكي نقر حل سلام حبلنا صدق مهرنا لبسنا نفوس حمامنا إن فتاتنا حكيم نسخيخ امو نزق قدس مستير بقعات قبرنا اب سماوي زلو سناي معزا زلو مسوعات بزي نورن بسحات انت خنا قربالك كله اوكي حلنا خبانا الحق لبس سال خان محلات كان ذا العلو كله مستيرات زخونت سماوي متر ما انت خنفصم كعب እታን ነፍስና ስጋና ተወግፍት ወታርሐቀልና ንኣኻ ምስ ለዋ ሰማያዊ ኣቦኻ ምስ ምሕወይ መንፈስ ቅዱስን ምስጋናን ዕቤትን ክብርን ንዕርገል ከለና ንዘለኣለም ዓለም ኣሜን እግዚኣብሔር ኣምላኽና ልዑል እግዚኣብሔር ኣምላኽና ንመድሓና ነዚ ዓብዪ ምስጢር እዚ ዝመሃርከና ንሕና ትሑታት ወረስካ ኣብዚ ቅዱስ መሰዊኢኻ ኣገልገልቲ ክንከውን ዘይወዓት ክነስና ዝፀዋዕኻና ንስኻ ኢኻ ኦ መምህርና ነዚ ኣገልግሎት እዚ ንስርዓት ቅዳሴን ነፍርድኸ የውድቐና ኣብዚ ቅድሚ ዓብዪ ጎይትነትካ ነቕርበልካ መባእ ምስጋናን ውዳሴን ዕብየትን ተድላን ብዘለዎ ኣብ መቕደስካ ክንፍፅም ብሓይሊ መንፈስ ቅዱስ ብቕዓት ግበረና ወሃብ ህይወት መድሃኒት ፀጋ እትልእኽ እግዚኣብሔር ነብሲ ወከፍ ኣብ ኩሉን ብኩሉ ነትገብር ጎይታ ኣመሃና ኣብ ቅድሚኻ ቅብልቲ ከምትኸውን ግበረልና ወጎይታናን ኣምላኽና ንልመነካ ንማልደካን ኣለና ንህዝብኻ ብምክንያት ሓጢኣቶም ብፍላይ ድማ ብዓይ ብሓጢ ባሪኻ ብምክንያት ኣበሳይ ኣይትሕደጎም እዛ ቅድስናኻ ከምቲ ሃብቲ መንፈስ ቅዱስ ቅድስቲ ኣብ ጎይታና ኢየሱስ ክርስቶስ ክብርን ምስጋናን ፅንዓትን ዝግብኦ ምስኡን ንሳኻ መዓርሚ ዝኾነ መሕወይ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም ኣሜን ሃሌሉያ ኣነስ ብብዙሕ ምሕረትካ ቤትካ ክኣትየ ንዓኻ ብምፍራሕ በዳራሽ መቕደስካ ክሰግድ እየ ኦ ጎይታይ ምህልል ኣፈይ ስለ ዝሰማዕኻኒ ብምልእ ልበይ ዝኣልከያ ኣብ ቅድሚ መላእኽታ ክዘምረልከያ በዳራሽ መቕደስካ ድማ ክሰግድ እየ ካህናትካ ፅድቂ ይለብሱ ፃድቃንካ ከዓ ብሓጎስ ደስ ይብሎም ብስምዕ ዛትነፅግኒ መነፅህ ተሓፅብኒ ካብ በደልካ ኣፅዕሉ ካብ ኣበሳይ ኣንፅሐኒ ካብ ሓጢኣተይ ድማ ሓፀበኒ ኣንፅሐኒ ካብ ዝተሰወረና ኣንፅሐኒ ንባሪኻ ካብ ባዕድ ኣምልኾ ኣድሕነኒ ሰማያዊ ሕብስቲ ሃብካዮም ደቂ ሰብ ሕብስቲ መልኣኽ ዝበልዑ ኣደወይ ብንፁሕ ሓፅብ ኣለኹ ኣብ ጎይታ መሰዊኢኻ ድማ ኣውድ ኣለኹ ኣብ ድንኳንካ ዝርክብ መስዋዕት ሰዋእ ክእሉ ዝበል ኩሉ ኣብ ቅድሚቶም መከራፅቲ ኮይኑ መኣዲ ሰርዓኻለይ ንርእሰይ ድማ ብዘይተቐባእኸዮ ፅዋዕኻ ፀኒዑ ርኢኻ ፅዋዕ ሂወት ቅበል ስም እግዚኣብሔርካ ፅዋዕ ቤት እግዚኣብሔር ንነዊሕ ዘመን ምእንቲ ክነብር ብኩሉ ዘመን ሂወተይ ምሕረትካ ይስዓበኒ ኦ ጎይታ ኣድሕን ኦ ጎይታ ኣቃንዕ ኦ ጎይታ ኣድሕን ኦ ጎይታ ኣቃንዕ ኦ ጎይታ ኣድሕን ኦ ጎይታ ኣቃንዕ ንኣብን ንወልድን ንመንፈስ ቅዱስን ንዘለዓለም ዓለም ኣሜን يورخو دو حرجنا يسوع كريستوس مدحنينا منفسنا سرق حسابنا
ሃተ መኳንንት ሃተ መኳንንት ሃተ መኳንንት መኑ ውእቱ ዝንቱ ንጉሠ ስብሐት መኑ ውእቱ ዝንቱ ንጉሠ ስብሐት መኑ ውእቱ ዝንቱ ንጉሠ ስብሐት ሃተ መኳንንተ አርህዉ ሃተ መኳንንተ አርህዉ ሃተ መኳንንት መኑ ውእቱ ዝንቱ ንጉሠ ስብሐት መኑ ውእቱ ዝንቱ ንጉሠ ስብሐት መኑ ውእቱ ዝንቱ ንጉሠ ስብሐት ሃተ መኳንንተ አርህዉ ሃተ መኳንንት አርህዉ ሃተ መኳንንት መኑ ውእቱ ዝንቱ ንጉሠ ስብሐት መኑ ውእቱ ዝንቱ ንጉሠ ስብሐት መኑ ውእቱ ዝንቱ ንጉሠ ስብሐት እግዚአብሔር አምላከ ኃያላን ውእቱ ዝንቱ ንጉሠ ስብሐት ንጉሠ ስብሐት አምላክ ምሕረት ይባ ንጉሠ ስብሐት ይባ ንጉሠ ስብሐት ይባ አምላከ ምሕረት ይባ
ይባኤ አምላከ ምሕረት ይባኤ አምላከ ምሕረት ይባንጉሰ ስብሐት ይባንጉሰ ስብሐት ይባኤ አምላከ ምሕረት ይባኤ አምላከ ምሕረት ይባኤ አምላከ ምሕረት ይባኤ አምላከ ምሕረት በስመ አብ ወወልድ መንፈስ ቅዱስ ሓደ አምላክ መንፈስ ቅዱስ በአብ ሰማያ ሰማያት ወሪዱ ነዝ መስዋዕት ዘጽደለላን ዝቅድሰላን ዛዕለ እዚያ ክንደይ ተስደምምያ ዛሰዓት እዚያ ክንደይ ተፈርያ ሰላም እግዚአብሔር ምሳይን ምስ ኩልኹም ምን ትኽሉ ብጽሞና በፍርሃትን ቁሙን ጸልዩ بزعل زيانا بهذا مسأل كبار خاص تقبلون قربان أبي صادق مسوات أبنا أبراهيم من كرتان قلت أخذ سنتم كم تقبل كخمو بزحون وحد ونحبهم قد زخنا عبارة كم هم تقبل أبايتهم كاب كل سنة كاملة قدسهم كام مدر خمس ذكروا بسماء زل من قص خاز ذكرهم بدون زر على ما يتحدقهم هو قيتا قص كار اللخونات كقص اللهم قص خبايتهم لسقطها خبار خايت فله رداخنا نهاية دفنا أملاخين مدحينين خموش لا يتبنن أولوجيو سيريوس يسكت وديا وكذا في أجيوس مانتوس بالاتينوني عمين كل شيء أملاخنا إذا حبست إذن سيرة حاتي هذا زخامن تخون بحق بيمان كعتب بيتخون بارق بحيلها قدس منفس كازن إذا حبست إذن سيرة حاتي هذا بهاي خو ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብስ በፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና አሜን። ካብ እግዚአብሔር ኣብ ስርየት ሓጢአት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን። ወእግዚአብሔር አምላክና በረኻ ቅርባን አብኤል ዝተቀበልካንና ውሽጥ መርከብ ኔድያስ ኣብ እምባ ቅድሚ ርእስ ዳዊት ኣብ ዓውደሪና ኢያቡሳዊት ኣብ ቤተ መቅደስ 2 ሳንቲም ከም መበለዚ ተቀበልካ ከምኡ ናይ ሓጢ ባሪኻ መባእን ቁርባንን ተቀበል በጂ ሓጢአት ይኹን በዚ ዓለምን ብዝመፅን ሰናይ ጋፍደ የሎምን ኩሉ ሰዕን ንዘለዓለም ዓለም አሜን አሜን። እግዚአብሔር ጓሳዬ ይሁት በለን የብለይን
قبل ما شخاي وعلني نبع كل ما يمرحني من تسميلو من قد سركي مرحني ودرهم الجوز كان يسانا عني بربع ربع نموت وكان تخركو نسخة خمسة يخمو وفاي فرهني مسحاب المجلس ألاتي ما أديت سرع علي نرأسي بزيت تلخيو سوأي مليو يرب بالو بحكي سهلين محرتين بكل عدميك سعبانيين أبيت እግዚአብሔር ንዘለዓለም ክነብር ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ሎምን ኩሉ ሰዓት ንዘለዓለም ዓለም አሜን። ኦ ክርስቶስ አምላክና ናይ ብሓቂ ጎይታና ብቃና ነገር ኢላ ምፀውዕኻ ናብ መርዓ ዝኸድካ እሞ ዝባረኽካ ለምነት ማይ ውና ወይኒ ዝለወጥካዮ ነዛ ኣብ ቅድሚኻ ዝቐረበ ወይኑ ከምኡ ግበር ሕጂ እውን ባርኳን ፀሃየውን ኩሉ ሰዓን ህይወት ነብስናን ስጋናን መንፈስናን ይኹኑ ኣብ ወልድ መንፈስ ቅዱስ ምሳና ኹን እሞ ወይኒ ደስታን ሓጎስን መልኣን ሰናይ ነገርን ህይወትን ንመድሃኒትን ስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን ይኹን ለምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንሰትዩ ንፁህን ጥዑምን በረኸትን ይኹን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ ንኩልና መፀናንዕን መንፅህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ ንኩልና መፀናንዕን መንፅህን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ ዘላለም ማዕረን ዝኾኑ ንስሉስ ቅዱስ ኣብን ወልድን መንፈስ ቅዱስን ክብርን ምስጋና ንግባእ ለምን ኩሉ ሰዓት ንዘላለም ዓለም ኣቦታተይን ኣሕዋተይን ምንታይን ምንቲ ዝመፅዋዕቲ ዝንጸልዩ እግዚአብሔር ዝለመንካዮ ኩሉ ይስማዓኻ ናይቲ በኩር ክርስቶስ ካህናት ዝኾኑና መልከ ጼዴቅን ኣሮንን ዘካርያስን መስዋዕት ከም ተቀበለ መስዋዕትካን ቁርባንካን ይቀበለልካ ንበል አቡነ ዘበሰማያት ኣብ ሰማያት ዝነበረ ኣቦና ስምካ ይቀደስ መንግስትካ ትምፃእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ዝበደሉና ናበሰናን ደግልና ወፋድና ምዕራፍ ፈተና መንግስትን ሓይልን ክብርን ንዘላለም ናትካ እሞ ኣሜን ወደና ድንግል ማርያም ብናይ ቅዱስ ገብርኤልና ሰላምታ ሰላም ለክለኹ ብሕልናኺ ድንግል ስጋውን ድንግል ይኸ እግዚአብሔር ጌታ ሰባ ሰላም ለክ ብኻበነ ስብረኽቲ ኽብረ ማህፀንኩም ብሩኽ እዩ ወምን ተጠጋ እግዚአብሔር ምዛኽዮ ፍስ ዝደሲ በልክ ሓጢአት ነፍት ወድኸ ኢየሱስ ክርስቶስ ምንታና ምሕረት ለምንልና ኣሜን ኣቦይ ቀሲስ ብጸሎትካ ቅደስ ዘክረኒ ነትኪ ሓልዋ መስዋዕትካን ቁርባንካን ብውርገፅ ይቀበለልካ ጎይታ ከተድሕነኒ ስመርን መል ሰለስተ ጎይታ ከተድሕነኒ ስመር ጎይታ ከተድሕነኒ ስመር ጎይታ ከተድሕነኒ ስመር ኣሳብ ዘለና ይኹልና ብኽራት እግዚኣብሔር ደው ንበል
ኩልክም አሕዛብ ምህረቶ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ለአብ ወወልድ ወመንፈስ ቅዱስ ይእዜኒ ዘልፈንሂ ለዓለመ ዓለም አሜን ለዓለመ ዓለም አሜን ሃሌሉያ ሰላም ለኵልክሙ አኩቶ ለገባርየ ሰናየ ተላዕሌነ እግዚአብሔር መሐሪ ሰናይ ነገር ዝገበረልና ይቅረ በሃል እግዚአብሔር አቦን ጎይታናን አምላኽናን መድሓኒናን ኢየሱስ ክርስቶስ ነመስግኖ ለና ሰዊርናን ረዲእናን እዩ ሓልውናን ኣቕሪቡናን ተቐቢልናን እዩ ተማዕቂቡናን ኣፅኒዕናን ክሳብ ዛ ሰዓት እዚያውን ኣብፅሕልና እዩ ሕጂ እውን በዛ ቅድስ ዕለት እዚኣ ብኩሉ ዘመን ህይወትና ብፍፁም ሰላም ክሕልወና ኩሉ ንዝሕዝ እግዚአብሔር ኣምላኽና ንለምኖ ሃዚየ ኩሉ እግዚአብሔር አምላክነ ጎይታና እግዚአብሔር ኩሉ ትሕዛቡን ጎይታናን አምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘፅናዕካናን ክሳብ ሳ ሰዓት እዚኣ እውን ስለ ዘብፅሕካናን ነመስግነካ ኣለና አስተብቅዑ ከመ ይምሃረነ እግዚአብሔር
ويسهل إلينا من تخمحرنا يقرأ قبلنا كل جزء بسنا يجبر من تانا صلوة لمانون كاب قدسان خقبال كاب زبرغ مستير سجون دومون بحد نثم مقبال እግዚአብሔር ቡቃዓት ገብረና ኃጢአትና ሰሪየልና ድለዩን ለምኑ ላይሶን ወመፍቀር ሰብ ስለዝን ልምነካለና ከም ምሕረትካ እውን ደለና ነዛ ቅዱስ ዕለ እዚኣም ኩሉ ዘመን ሂወትና ንኣኻ ብምፍራሕ ብፍፁም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቡእን ጉህድን ዝኾነ ኩሉ ግብሪ ሰይጣንን ምክሪ ክፉኣት ሰባትን ምልዓል ፀላእን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ታቦት እውን ኣርሕቕ ዝጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅርቢትን ኩሉ ሓይፀላ ክንረግፅ ስልጣን ዝሃብካና ንስኻ ኢኻ ካብ ኩሉ ክፋእ ድሕነና ባልሃናን በራ ፈተና ይትእትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መሕወይም ዝኾነ መንፈስ ቅዱስ ምስጋናን ክብርን ፅንዓትን ብኡ ዘለካ ሎምን ኩሉ ሰዓን ንዘለዓለም ዓለም ኣሜን ተንሥኡ ለጸሎት ለኩልክሙ ምስለ መንፈስከ ብሓድሽ ኩሉን ዝሓዘ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ንልምና ኣለና ልዕሊ ኩሉ ብዝኾነት ሓንቲ ቅዱስ ቤተክርስትያን ምእንትቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሕን ውሑድን ሕቡእን ጉህድን ዘቕርቡ ክቡእ እናደለዩ ዝህብዎን ዘይብሎም ድሌቶም መንግስተ ሰማይ ይቀበለሎም ንኩሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ በእንተ ሰላም ለኩልክሙ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያ ዝወረድካ ናይ ህይወት ሕብስቲ ንስኻ ኢኻ ምንቲ ድሕነት ዓለም ነውሩ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂ ከዓ ካብ ሕያውነትካ ሰናያት ንልምን ንምሕፀንና ኣለና መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዚ ናብዚ ጽዋዕ እዝን ገጽካ ርኢ ነዚ ሕብስቲ ዝባርኮ ነዚ ጽዋዕ እዚ እውን ቀድሶ ንክልቲኦም እውን አንጽሃዮም ነዚ ሕብስቲ እዚ ንጹህ ስጋኻ ኸውን ለውጦ ኣብዚ ጽዋዕ ዝተቀድሐ ወይኑ ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ ምስማኻ ማዕረ መሕወይም ዝኾነ መንፈስ ቅዱስ ለምን ኩሉ ሰዓን ንዘለዓለመ ዓለም ኣሜን በምሳሌ ሰለስተ መዓልትን ሰለስተ ለይትን ዝነበርካ መቃብር ኣብ ዘብሩቕ ፃሕሊ ዛንቢርና ኣለና እሞ ንእዳወይ እውን ስጋኻ ከም ዝገነዙ ከመይ እዳዊ ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺበመሎምን ኩሉ ሰዓን ንዘለዓለመ ዓለም ኣሜን ትእዛዝ ናይ ኣቦታትና ሐዋርያት ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንኣትን ጽልእና ይሕድስ ይግዶ ለእግዚአብሔር በፍርሃት ጸሎት ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሖይት መድሓኒት ዝኾነት መከራ መስቀልካ ካባናኒ ሓጢኣት ማእስር ዝበተካ ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾኑ ኣገልገልትኻ ነዋርያት ፊልካ መንፈስ ቅዱስ ዝሕደርካሎም መንፈስ ቅዱስ ተቐበሉ ንዝሓደኩምሎም ሓጢኣቶም ክሕደገሎም ንዝሓደኩምሎም ግን ሓጢኣቶም ኣይክሕደገሎምን እዩ ዝበልካዮም ሕጂ እውን ኣብዛ ቅዱስ ቤተክርስትያንካ ኩሉ ግዜ ናይ ክነት ስራ ንሰሩ ንጹሃን ኣገልገልትኻ
أبز عالم زي حتيات كسسرين كل ما عسرت عمس عن كفاتهم كعسرون أو قويتا لسخاء سلطان كنتي بك أي حاجة عم فكر سب كم حرتك من ندلنا لنا من زنبارت كسبتنا نسنا بطاتين ناديتاتين عواتين حتين انتايم انت رقم تكون كأكل قالي خول أبقد ما سوي خار سماد ننزل كل ما أمانة نمع من تل منا كلنا مقدم حرت كاس رجلنا كل ما سر حتياتنا ورسلنا أوجيتا فلتنا بدفرت كيف لتنا بسحتات بتون كل كونه بفعات لبي بجروخنا بمزراب ويكافتت مسألة تبدلناك نايسب دخام تفلت خام ولا وهم قرصب بيت كل فترتنا حتياتنا سريت هبنا بارخنا قدسنا ناس أكبرنا نخل زخام فتحيم وقويتا نفسات أكبرتك وعماتك قبره ولا ميكائيل سمرة أب ولا تنسى نفس كلهم سماءات إرترانا نفس عرفت هبلنا نعنا ما فرها السم كامل عنا قدس فات كام في السماء صنعنا ولو وهقويتنا أملاخنا مدحنا يسكر السوس نسخة خام مسجانا كبرنا أخان قرب لنا سماء مزغن هي ربخان مساخا مع محوي مزغن منفس قدسن لو من كل ساعة نزل عالم እግዚአብሔር በምሕረቱ ሓደ ክገብረና ምንቲ ሓድነት ዝህብ ስጉኡን ደሙን ሰላም ንልምናሎና አሜን። ናቱ እምነት ብንጹህ ክንሕሉ ክህበና ምንቲ ሃይማኖትና ንልምናሎና አሜን። ጎይታ ሳዕ መፈጸምታና ብሕብረት መንፈስ ቅዱስ ክሕልወና ምንቲ ማሕበርና ንልምናሎና ጎይታ እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምንቲ ትዕግስቲ ነብሳትና ንልምናሎና ጎይታ ቅረበለልና እግዚአብሔር ምስኦም ክቆፅረና ምንቲ ቅዱሳን ነቢያት ንልምናሎና ንሳቶም ከም ዘስመርዎ ክነስምሮ ምንቲ ክበና ዕድሎም ክኸፍለና ምንቲ ላይካን ሃዋርያት ንልምናሎና ጎይታ ቅረበለልና እቲ ናቶም ሰማዕትነት ክንፍጽም እግዚአብሔር ክበና ምንቲ ቅዱሳን ሰማዕታት ንልምናሎና ጎይታ ቅረበለልና ብንጹሕ ሕልና ናይ ሃይማኖት ቃል ብዘይኩለ ተቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚአብሔር ነዊሕ ዘመን ንዓቶም ክህበና ምንቲ ርእሰ ሊቃነ ጳጳስና ኣባ አንጦንዮስን ምንቲ ብፁእ ጳጳስና ኣባ መቃርዮስን ንልምናሎና ናይ ክህነት ስልጣን ካብኣቶም ከይረሓቐ ትጋቱን ፍርሃቶም ክሳብ መፈጸምታ ክህቦም ጻሞም ክቕበል ምንቲ ቀሳውስትን ንልምናሎና ፍጹም ቅልጥፍና ክህቦም ብንጽህና ቀርቡ ጻሞምን ፍቕሮምን ክዝክር ምንቲ ዲያቆናት ንልምናሎና ቤትነቶም ክፈጽሙ ትጋትዎም ምንቲ ረዳት ዲያቆናት ኣነብት መጻሕፍትን መዘምራን ንልምናሎና ለማኖን ክሰምዕን ዝዓበ ጸጋ መንፈስ ቅዱስ ኣብ ልበን ክሕድር ጻመን ክቕበል ምንቲ መበለታት ንርዳእ ዘይብለን ንልምናሎና ድንግልና ክቦም ንእግዚአብሔር ወልድና ዋልድን ክኾኑ ጻሞም ክቕበል ምንቲ ደናግል ንልምናሎና ሓስቢ ትዕግስቶም ክቦም ምንቲ ዕጉሳት ሰባት ንልምናሎና ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክቦም ምንቲ ህዝባውያን ምእመናን ንልምናሎና ናይ ዕድልን ሓጢኣት ንምስራይ ናይ ካልኣይ ልደት ጥምቀት ክቦም ብማሕተም ቅድስት ሥላሴ ሓትሞም ምንቲ ሓደስቲ ኣመንቲ ንልምናሎና ኣብ መዋእሉ ብዙሕ ሰላም ክቦም ምንቲ መፍቀሪ ኣምላኽ መራሒ ሃገርና ንልምናሎና ስርዓቱን ጥበቡን ክቦም ምንቲ መኳንንትን ሰብ ስልጣን ንልምናሎና ነፍሲ ወከፍ ዝጥዕሞን ዝሕሾን ድሌቱ ቀዲሙ ክሓስበሉን ክሓልየሉን ምንቲ ኩሉ ዓለም ንልምናሎና መንገዲ የማን ክመርሖምና ማሕደርዮም ብሰላም ክመልሶም ምንቲ ባሕርን ብየብስን ባሕርን ዝነግዱ ሰባት ንልምናሎና ምንቲ ንናይ ዕለት ሲሳዮም ክቦም ምንቲ ጥሙያትን ጽሙማትን ንልምናሎና ፈጺሙ ከረጋግቦም ምንቲ ሕዙናትን ጉያትን ንልምናሎና ካብ ማእሰርቶም ክፈትሖም ምንቲ እሱራት ንልምናሎና ናብ ሃገሮም ክመልሶም ምንቲ ምሩኻት ንልምናሎና ትዕግስትን ቁኑዕ ትምህርትን ክቦም ፍጹም ዋጋ ጻሞም ክኸፍሎም ምንቲ ተሰዱ ሰባት ንልምናሎና ብቕልጡፍ ክውሶም ምሕረቱን ጸጋውን ክልእ ከሎ ምንቲ ሕማትን ሩያትን ንልምናሎና ንዕረፍቲ ቦታ ክህቦም ምንቲ ብቅዱስ ቤተ ክርስቲያን ዝሞቱ ሰባት ንልምናሎና በደሎም ከይሓሰበ ካብ ቁጣዕና ምሕረት ተመሊሱ ፍጹም ዕረፍቲ ክህቦም እቲ ዝበደሉ ኣቦታትናን ኣሕዋትናን ሓትናን ንልምናሎና ዝናም ኣብ ዘድልዮ ፍረ ከዝንም ንኣፍላክ ሰዋስን ዓቕሞም ክመልእ ንምድሪ ዝርአን ዝዕፀድን ፍረ ኸባ ምንቲ ፍረ ምድርን ንኹልና ብጸሎት ልምን መንፈስ ሰላም ክኸድነና ንልምናሎና ባር መንፈስ ቅዱስ ንተንስእ ነቢብና ንፀጉዑ ክንዓቢ ኣብ ብስም ክንምካሕ
أما سرت نبياتنا ورياتن كنا صلتنا سمعك قبلنا إجابير أملاخنا قريبنا نلمنا مثل
ኣትዩ ኣብ ቅድሚያ ደው ኢሉ ኦ ምልዕተ ጸጋ ተሓጐሲ ደስ ይበልኪ ባሂበልክ በልዓ እግዚአብሔር ምሳኺ እዩ ንስኺ ኻብ ኣንስቲ በረኽቲ ኢኺ ብኸርስኹም ብሩኽ እዩ ኃጢአትና ክሰርየልና ክቡር ክርስቶስ ወድኺ ወድኽ ምእንታና ለምንና ምሕረት ለምንልና ስብሃት ወክብር ለስሉስ ቅዱስ ይደሎ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሃት ወክብር ለስሉስ ቅዱስ ይደሎ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሃት ወክብር ለስሉስ ቅዱስ ይደሎ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሃት ወክብር ለስሉስ ቅዱስ ይደሎ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አበይ ቀሲስ ጸሎትካ ቅዱስ ዘክረኒ እግዚአብሔር መስዋዕትኻ የምዝ መዓዛዕታን ክነትካ ብጽድቂ ይሓሉ ናይቶም ኣብ በኹር ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸደቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ ይፍቲ ኦ ኣበይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር መስዋዕትኻ የምዕዝ መዓዛዕታን ክህነትካ ብጽድቂ ይሓሉ ከምቶም ኣብ በኽሪ ቤተ ክርስቲያን ክርስቶስ ዘለዉ መስዋዕት መልከ ጸደቅን ዕጣን ኣሮን ዘካርያስን ከም ተቐበለ ይቀበለልካ ይፍቲ ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድር ቅዱስ ስብሐቲከ ስብሐት ወክብር ለስሉስ ቅዱስ ይደሎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ኩሉ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ የፍቅሮን ብክልተ ወገን ድንግል ምሕደር መንፈስ ቅዱስ ካብ ዝኾነት ካብ ቅድስቲ ድንግል ማርያም ምውላዱ ዘይኣምን ዘበለ ከምቲ ጳውሎስ ዝበሎ ክሳብ ሓዲስ ምጽኣት ዝተፈለየ ይኹን። መልእኽቲ ሐዋርያ ጳውሎስ ናብ ዕብራውያን ምዕራፍ 9
فقد 11 ክሳብ ፍጻሜ ክርስቶስ ግና ናይቲ ዝመጽእ ሰናይ ነገር ሊቀ ካህናት ኮይኑ ምስ መጸ በትብሉጽን ፍጹምን ብኢድ ዘይተገብረ ማለት ካብዚ ፍጥረት እዚ ዘይኮነ ድንኳን ብደም ዲበላታትን ምራኾትን ዘይኮነስ ብደም ርእሱ ናይ ዘለዓለም ምድሓን ረኺቡ ሓደ ጊዜ ናብቲ መቕደስ ኣተወ። ስለዚ ደም ዲበላታትን ኣረውሑን ሓሙኽሽቲ ኣራሕን ኣብቶም ዝረኸሱ ተነጺጉ ንምጽራይ ስጋ ዝቕድስ ካብ ኮነስ ደም ክርስቶስ ናይ ዘለዓለም መንፈስ ገይሩ ርእሱ ብዘይ ጽያፍ ንኣምላኽ ዘቕረበ ግዳ ንስኻትኩም ንህያው ኣምላኽ ከተገልግሉ ክንደይ ኣዝዩ ንሕልናኹም ካብ ምውት ግብሪ ዘየንጽሖ። በዚ ምኽንያት እዚ እዩ ካብቲ ኣብ ቀዳማይ ኪዳን እተገብረ ኣበሳ ንምድሓን ዝኸውን ሞት ምስ ኮነ እቶም ጽዋዓት ነታ ተስፋ ናይ ዘለዓለም ርስቲ ምእንቲ ክረኽቡ ኢሉ ንሱ ማእከላይ ሓድሽ ኪዳን ኮነ። ለበዋ ኣብ ዘለዎ ሞት ናይቲ እተላበወ ክኸውን ናይ ግዲ እዩ እሞ ለበዋስ ብድሕሪ ሞት እዩ ዝጸንዕ እምበር እቲ ዝተላበወ ብሂወት ክሳብ ዘሎ ገለ እኳ ዝስልጦ የብሉን። ስለዚ እቲ ቀዳማይ ኪዳን እኳ ብዘይ ደም እተቐደሰን ማለት ሙሴ ከምቲ ኣብ ሕጊ ዘሎ ገይሩ እቲ ትእዛዛት ዘበለ ንኹሉ ህዝቢ ምስ ነገሮ ዶም ምራኾትን ዲበላታትን ምስ ማይ ቀይሕን ፀጉርን ስምዕዛን ወሲዱ ኣምላኽ ንዓኻትኩም ዝኣዘዞ ደም ኪዳን እዚ እዩ ኢሉ ናብቲ መጽሓፍን ኣብ ኩሉ እቲ ህዝብን ነጸጎ። ከምኡ ድማ ነቲ ድኳን ንኹሉ እቲ ናይ ምግልጋል ኣቑሑን ደም ነጸገሉ። ከምቲ ሕጊ ኣስታት ኩሉ ብደም እዩ ዝጸሪ፣ ብዘይ ምፍሳስ ደም እውን የቕሬታ ኣይከውንን እዩ። እምበኣርሲ ምስሊ እቲ ኣብ ሰማያት ዘሎ ነገር በዚ ክጸሪ እቲ ሰማያዊ ንርእሱ ግና ካብዚ ዝሓይሽ መስዋዕቲ ከጽሪ ናይ ግድን ነበረ። ክርስቶስ ሕጂ ኣብ ቅድሚ ኣምላኽ ክረኣየልና ኣብኣ ናብ ሰማይ ኣተወ እምበር ኣብቲ ምስሊ ሓቂ ኣብታ ብኢድ ዝተገብረት መቕደስ ኣይኮነን ዝኣተወ። ከምቲ ሊቀ ካህናት በብዓመት ብደም ካልእ ናብ መቕደስ ዝኣቱ ንሱስ ብዙሕ ሳዕ ርእሱ ክስውዕ ኣይኣተወን። ብዘይ እዝስ ካብ ምምስራት ዓለም ጀሚሩ ብዙሕ ሳዕ መከራ ክጸግብ ምተገብኦ ነይሩ። ሕጂ ግና ብመስዋዕቲ ርእሱ ንኃጢአት ክስዕር ኢሉ እዩ እሞ ኣብ መወዳእታ ዘመናት ሓደ ጊዜ ተገልጸ። ከምቲ ንሰብ ሓንሳእ ሙማት ብድሕሪኡ እውን ፍርዲ እተሰርዖ ከምኡ ከዓ እቲ ንኃጢአት ብዙሓት ከርሕቕ ኢሉ ሓንሳእ እተሰውአ ክርስቶስ ንምድሓንቶም ዝጽበይዎ ካልኣይ ጊዜ ብዘይ ሓጢአት ክግለጽ እዩ። በረኸት ናይ ኣብ ጸጋ ናይ ወልድ ሃብቲ መንፈስ ቅዱስ ኣብ ርእሲ ሃዋርያት ኣብ ጽርሐ ጽዮን ቅድስቲ ከም ዝወረደ ኣብ ርእሰይ ናብ ርእሲ ኩልኻትኩምን ዕፅፍን ድርብን ኮይኑ ይውረድ። ቅዱስ ጳውሎስ ሰናየ መልእክት ፈዋሴ ዱያን ዘነሳይከ አክሊለ ሰአን ወጸልየነ አርብ ነፍሳቲነ በዛሳይሎ ወምሕረቱ በእንተ ስሙ ቅዱስ በጸሎት
سلام لكلكم نسيت ووكلت هريت وسمر كبرت وللت ملك منفس قدوس تفنوت معفك بطرس حواريا صلته وبركته يهل مثل كل نسبة كريستيان لعالم عالم امين. ملختي قدوس بطرس قداميتي معرف 4 كاب 1 حساب 11 دقيم كريستوس مئنتنا حسار مكرا خاب صقبس بسقو مكرا زصقب نسو نحاتيات حديقو إمو بسقا زترف زمن نفقاد أملاخ مبر نفتوات السب مئنتو هي تنبرو نسخاتكمون نزح حساب زيك كمزوار غيركم حزو تتبع عبدان بفتوات سقا بسغران بقوايلا بمسته برخص أملخوت أوت كتنبرو خلقهم فقاد أحزاب زقبركم له زحلف الزمن يأكل نابت عياق رخصت مساتاتهم سلازي قيوخم ناتس عرفو بو يقرمو اللو نساتهم نتنهيوانن نموتانن كفرت تدالي زلو صاب كبو إيو كمتنا يسب بسقا خوينهم كفردو كمتنا أملاخ قنا بمنفس خوينهم بهوات من تخنورو إلو إيو نموتان دما بسرات التنقره قناخه مودعتا كله نجار قريبي سلازي رئيسهم قطو نصلت ونقحو فقري بزح حتيات خدني أمه كرم كله أبن حدكم هل تبل فقري تهلهم بزي معزمزام نحد حدكم قشنت تقابلوا نفس وكف كم تتقبلوا هبت سقا كم حياوت مقبتي نايت بزح زعينو تسقا أملاخ نحد حدكم أقل قلو زنقر انتخونا كم قال أملاخ غيرو ينقر زقلقل انتخوناون كم تأملاخ ذهبوا حيلي غيرو يقلقل أملاخ بإيسوس كريستوس بخلو ما انت خبر نعو كبرن سلطانن نزل على معلم يخنو أمين قدوس قدوس تسالن سلام لكلكم مسرت حقي خابز خونون صحنا وريات ترخبت زينا قبر حوارياتي برخوتهم من رديتهم مش كلنا حزب كريستيان غون مثل نفسات أكبر ذكائماتك قبر هيوت ولدت ميكائيل سمر الذهب ولدت سلاسي نفس كلهم سمعتات إرترا قبر حواريات مراف عسران شمنتن كاب قطر 10 شوعات كساب عسران سلستن كنا دما دحر سلسة معلتي بأولوس نتوم أوراتات أيور تسويعو أكبم مستأكبو خابولم أتو محواتي أنا مسز بنا ويس مسر عطابوتات زباس نگر قوازي قوركوس كاب يرساليم بأسرين بإدرو ماويا نحلفني نساتهم مرميروم ناموت زبط مغنيات انت سعنو ليكا كفتحون دليو أيهود مستررو قنا نهزبي زغسلو نجار زي بالله كنا سيسي أنيق إني نابك أسار دما نابك أسار يقبان بالكو إن بعرسي بزعبات أسفا إسرائيل إيه بزي موقع زي تأثير زلخمو بزي مخنيات زي إيه كرئيكم كزاربكم من زسوعكم نساتهم كا نحنا بزعباخا كابها قري هدا دبداب بأي تقبلنا كاب أحوات مسي زوريلنا ويش بآخا كفو نجر زنجرنا يبلنان بزعبا إذا شارازي أجنا
أب كل بوتا كم تصاررون فلتين أمو اتنسخا اتحاسبو زلخا كاباخا خنسمعو ندل علنا بلوو نايزيابيهر قال ملأ عبية تلا على دماغ قدس بيت كريستيان بزحو توسخه بقويتانا إياس كرسوس كعزا عمنو بزحو ቅዱስ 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 አንተ አምላክ አዜ ኩሉ እግዚአብሔር አምላኽና መስዋዕት አቦና አብርሃም ዝተቀበል ካብ ክንዲ ይስሐቅ ወዱ በጃ ክኸውን በጊዕ ዓዳሊኻ ዘወረድካሉ ወጎይታ ከምኡ መስዋዕትናን ዝመዓዛ ዕጣን ዝተቀበል ኣብ ክንዱ ድማ ብዘሳሕልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ፅዩ ጨና ሓጢኣትና ንፅሃን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንፅህናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ህይወትና ብሓቂ ብንፅህና ኮይና ደስታን በሓጎስን ከነገልግል ኣብቃዓና እግዚኦ ተሳለነ ሰላም ለኩልክሙ ቅድስት ዝኾነት ሓንቲ ቤተ ክርስቲያን ናይ ሃዋርያት ጉባኤ ብእግዚአብሔር ድማ ቅብልቲ ዝኾነት ብእንዛ ጸልዩ ድሕነትን ልምለልኪ ክብሪ ዝተመላኺ ቅድስት ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ እግዚአብሔር ክርስቶስ ደስ ይበልኪ ሓጢኣትና ካሓድገልና ጸሎትና ናብ ላዕልና ፍቅሪ ወድኻ ዓድገልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ወንእትቲ ድንግል ነብሳትና ምሕረት ገብረልና ሓጢኣትና ካሓድገልና ናብ ጎይታና ለምንልና ወድንግል ማርያም ቅድስት ንጽሕት ወላዲተ ኣምላክ ደስ ይበልኪ ብሓቂ ምንቲ ደቂ ሰብ እትልምኒ ሓጢኣትና ካሓድገልና ናብ ክርስቶስ ወድኽ ለምንልና ብሓቂ ንግስቲ ዝኾንኪ ወንእትቲ ድንግል ደስ ይበልኪ ወናይ ባህሪና ትምክሕቲ ዝኾንኪ ደስ ይበልኪ ወና አማኑኤል አምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዓረቂ ዝኾንኪ ምሕረት ገይሩ ሓጢኣትና ምንቲ ካሓድገልና ክዝክርልና እንድምነክለና ውእቱ ግዜ ባርኮት ውእቱ ግዜ ክርስቶስ ማርያም ዕጣን ውእቱ እስመ ዘውስተ ዘይትዓጽም ኩሉ ዕጣን ዘወለደቶ ክርስሙዝ ኢየሱስ ክርስቶስ ወንስግደቱ ወንቀት ትእዛዛቲሁ ከመ እስራኤል ኃጣውኢነ ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ልቦና ለዳዊት ወጥበብ ለሰሎሞን ወከርነጽር ለሳሙኤል እስመ ውእቱ ዘይገብር ነገሥት መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ አብርሎስ እስመ ውእቱ ብርሃነ ለቤተ መስምጽኤተ
ዘወሰከታት ዘይትለዓለም ኩሉ ዛነ ነፃ ተሰዶ ምኒሃ ማርያም ድንግል ንጽሕት ሰምራ ዋሰገዋደተ ገላሞሴ ወከይነተ ላረን ቶይቦ ዳነ ሆሬ ለዘካርያስ ጋር ደብተራስን ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣነ ሱራፌል ይሰግዱ ወኪሩቤል ይሴብሕዎ ይጸርሑ እንዘይብሉ እስመ መጻእከ ወአዳንከ ቅዱስ ኣብ ቅድስት ድንግል ማርያም ዝተወልደ ጌታ የቀረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ብልዕሊ ዕንፀይቲ መስቀል ተሰቅለ ጌታ የቀረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ሳልሳይ መዓልቲ ካብ ምውታት ተፈልዩ ተንሥእ ምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ንሕያዋን ሙታን ክበር ከም ብሓድሽ ክመጽእ እዩ ጌታ የቀረበለልና ምስጋናና ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዕ ንዘለዓለም ዓለም አሜን አሜን ይኹን ይኹነልና ቅዱስ ስሉስ እግዚአብሔር እግዚአብሔር ያሉ ምስለ ኩልክሙ ሰብሖ ለአምላክነ አጥንኦ ህሊና ለብክሙ
برهان ينخل زخون حيل زلو نخل نفسه زحلو كابتن تجمير زنبر برهان عالم زفتر يزي حلف حقوز زبنا معن كفتر ما يحلف حقوز كم عن كفتر ما زوت أخانا زير كبرهان كاتك خانا نتنبا خانا أمن كم ما سرت فتح خاب من كلل كنا كل ساعة كبرت زير حق مساتهم زنبر نتعب من فرحان من العاد نتلمنا نفس زيت نركل محاسب كل زبلت كل محلنا غازم مرمر كي لما يزدني فريق فغادي بنا بزي مترتار كنسو أخنا سمعنا زي مرمر برهان لو السراوي سمعتنا يتم حجر ومزن برلي كان ملاخت مسكانا مالي سمعي وقيتان لمن كلنا سمعنا نعخان مسكن نعخان ودسنا نعخان بارخنا لنا باخر ما نصنع بمن زي قارس كلها بنا وقيتان احنا بارد كان نعخان مسكنا لنا جاك سمعنا نعباسات كار نسبرات مركوز معبورات برهان عنكاسات اقري لمسامات منسيب حمام تدحزم حوين سمامات وبزخون كايوم موزلفون سلمات كاسقي برهان زفتره زي عرب صحاي زي تف مبراتي قدس عبل القدسانو زبر صحايو بمدف التاون قدس اللمات عالم زفتره يساب نمرحان توليد كان كل تقلس كان نفس ملس كان ساخه كل ما ببزل يقدم كحلقه ان ملأت زفتر كاب كل قص علم من مدرس فتر كان ساخه كاب انت طبنا امرون كاب ابنا بز عالم سلاخه زهلا ويز زي برسن زي مرمرني زي رأمن فسيو نزز بسر كان نسخا مسكوني خاسم كون مستنكري اوغويتا من تزن حنا بارت كانوا دسكالونا قدس مسكانا سالسا كزينا بخانا قربا لنا زي لوتنا كاملة كنا بوها ما أسرت موت كن سعر قبر كنا كابسب مرحت قوننا ثم أخذ من قون علينا ذهب كان سخان نقول حيل سلايب ما فسكن ركض حيلاب كنا زي فتحان فتح ما مصاب خفر قبر كنا أما خلنا كان معركة كنا وقيتانا تمزل من خاسم عيوم هو قيتا زمن اللي من كونين كسساب كزي خسساب العلس لاينا دعوتها بنا كم مثلا سلاخ نحلو زي قارص صلوتها بنا او ذا العالم او نقص مع المبلتا صنان زختا ما تقبل بحاتيات نزل خصمرت كان سهن عايش لبن نطفات ملس ابيت ما سرت نزلونا احنا قيتنا املاخنا بالخ منقسنا كاي من نخلنا زقاحنا ولا كل انا كون سوانا اسم لك من قسبر آمين وقيتها بجلنا قالوا وسلسا قالوا بأمان يلسم بماريم ولادتو حاري أملاخ محارنا يقربها الأملاخ قريب لنا سلام كم زحزر سلام عللنا ودامتنا يبادخلنا نقدس لنا انجابير أملاخنا وقيتان عنا دماء حرقة وطعنا نسخبل كاي وقارينا وقيتك جابر ملخنا وطعت حرام كنسنا برنت كي نبر حاتيات كي نبر مستوعالك عدلنا سلام كابنا نتمزح مفوسهم زلخم وبرسعيهم فحيلم زلوا دماء كبهم وقيتا بنفس بسكان زاسر مقاو حسن زلتهم بتيك حراو طايهم نتم تشكنوا لبهم عرارنا بخامل السم من قد خات حزهم نتم تميم زلوا يتكايد برخ زرق حلهم بكل عين ما مكرا نزهو وخو زلوا دم هداس كان تصفخان هبهم زيابير املخنا عالم بنتا يتكايد محل الزرق حلا وقيتانا نتو نبسم باروتكا قبر هيوات ولا تميكاين سمر الزآب ولا تسلاسي نفس كلهم سمعتات كانت ممزة سمع عرفلنا نتوم حزن متنان عنفس كاسد هدلنا كم تنهواري أزمة هرقا يوم تلوثاب سمايات نبر ربنا نبنا سواعك لنا سمايات نبر ربنا كاي كدس من قصصات انتا بطاكا انتا بسمع يوم دمام دريهم عيدة سنجرانا لما هبنا
نحن بدلنا بدلهم كم تحرمنا لهم بدلنا لبسنا حسكرنا وقفنا برفتنا نقسم حيلين كبرين زلالة نتكيف مامين ودنا أرزق المريم ቅዱስ ገብርኤል መልአክ ሰላም ለክ ለና ድንግል ብስጋሁን ድንግል አደ እግዚአብሔር ጌታ ሰራዊት ሰላም ለክለኹ ንስኺ ኸበ ንስብርኽቲኺ ፍረማፀንኩም ብሩኺ ወምልተጸጋ እግዚአብሔር ምሳኺ ወፍስቲ ደስ ይበልኪ ኃጢአትና ንኻገርና ነፍትወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን ጋዘተ መላኺ ወድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ይሳዩ ናፍቀር ወድኺ ይጸልይልና ለምንልና ያትና ሰሪልና ናብን ወልድን መንፈስ ቅዱስን ክብር ምስጋና ንገባለምን ኩሉ ሰዓት ንዘላለም አለ ጌታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ዘለዩ ግና ኸ ኣይረኣዩ ነዚ ንስኻትኩም ዝሰምዑ ዘለኹም ክሰምዑ እንደለዩ ግና ኸ ኣይሰምዑን ናታትኩም ግና ዝርእያ ዘለዋ ዕንትኹም ዝሰምዓ ዘለዋ እዘንኩን ብጻትየን ዝበልካዮ ምናናውን ከማታቶም ቃል ቅዱስ ወንጌልካ ብጥባት ክንሰምዕን ክንሰርሕን ጸሎት ቅዱሳን ብቕዓት ዝግበረና ወንጌል ቅዱስ ጎይታ ካባኻ ንደልዮ ክንረክብ ኣብ ንጽልየሉን እንልምለሉን ጊዜ ክንዝክሮም ዘኩርና ንዝበሉና ዘኪር እግዚአብሔር ኣምላኽና ብሞት ንዝቐደሙና ዓርፎም ንዝሓመሞም ብቕልጡፍ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ንስኻ ናይ ኩልና መተንስኢ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ንቕርብ ኣለና ንዘለዓለም ዓለም ኣሜን ብሩክ ዘይመጽእ በስመ እግዚአብሔር ባረክናክሙ ቤተ እግዚአብሔር እግዚአብሔር እግዚ አስተርአየ ለነ
ቤተ እግዚአብሔር እግዚአብሔር ዘሰራየ ለነ እስመ እግዚአብሔር ባረክናክሙ ቤተ እግዚአብሔር አስተርአየ በስመ እግዚአብሔር ባረክናክሙ ቤተ እግዚአብሔር እግዚአብሔር ዘሰራየ ለነ እስመ እግዚአብሔር ባረክናክሙ ቤተ እግዚአብሔር አሰራየ ለነ ልዑል እግዚአብሔር አምላኽና ብኩሉ መንፈሳዊ በረኸት ንኩልና ይባርከና ንቅድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት ብምፍርሃን ብምቅጥቃጥን ምዘገልግልዎ ብሰዓት በግዚእን ምዘመስግንዎ መላእክቲ ሕብረት ዘለዎ ይግበረልና ለሞም ኩሉ ሰዓን ንዘላለም ዓለም አሜን። ኦ እግዚአብሔር አምላኽና መድሓኒና መፍቀር ሰብ ንቅዱሳን ደቀ መዛሙርትኻ ናገልገልትኻ ንጹሓን ሃዋርያትካን ክሳዕ ወሰን ዓለም ሰደድካዮም ንሳኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብካ ዘሎ ኩሉ ደውየን ኩሉ ሕማምን ክሕውይን ካብ ዓለማ ቀዲሙ ዝነበረ ሕቡብ ምስጢርካ ክምህሩን ዝላካዮም ንስኻ ኢኻ ሕጂኻ ወቂትናን ኣምላኽናን ብርሃንካን ፅድቅኻን ለኣኸልና ናይ ልብናን ናይ ሕሊናናን ዓይንታ ኣብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቃዕና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ይኹን ኣብ ክንዲ 1 30 60 100 ሰናይ ፍሬ ኣብ ሂወትና ክፈሪ ባርኸና ናይ ህዝብኻ በሳኻ ተሓዲግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ወሉ ዋሕድ ኢየሱስ ክርስቶስ እውን ብሩኽ እዩ ጰራቅሊጦስ መንፈስ ቅዱስ እውን ብሩኽ እዩ ሃሌሉያ ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ
ቅዱስ ለሰበከ ዮሐንስ ቃለ ወልደ እግዚአብሔር ደግፈና ወርና ሐዲካ ተዓረቀና ከምህረት ከንበር ከንበደልና ይትፊደና አውደ ዓመትና ባረኸልና ቀድሰልና ወደ ተወሳይነኻ ብድሓም ሰላም ከም ዘብፅሕኻ ሰሙን ሕማማት ብድሓነ ፈፂምካ ድማ ብርሃን ትሳእኻ ብሰላም ኣብፅሓና ነብሳት ኣግብርቲከ ወኣይማቲከ ገብረ ሚካኤል ወለተ ገብረ ህይወት ወለተ ሚካኤል ወለተ ስላሴ ስምረት ኣብ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ድማ أصعنا علنا غمتنا هوري الزمهار كيوم في سمايات تنبر أبونا سمايات تنبر أبونا سمرايك من صحابنا أركا خمتا بسماي كوم دما مدريغو على ذنقرانا لو ما هابنا بدلنا مساحرقنا وسانا حتى قلنا أو كبعد حنا النمبر بدنا يتتونا من قستين حايلين كبرين زلادة نافكاي مامين ودينا قد سنقل ماريا نايكولس جبريل ملاك سلامتا سلام لك له حنا خدنقل زقاخون دنقل يخي هذا እግዚአብሔር قيدا سراوي سلام لك له نسخابا نسبرخت يخي برما حسنكم برخيو هو ملذ تسقى እግዚአብሔር مساخيو هو فستي دسي بلكي حاجاتنا نخاد قلنا نفتو رخيص كرسوس انتانا عملت من النامين انه وانجيل من قصة سمايات صدقو زعوفينا عوفيكوك في سماعات قريبا لامو منون تنسحون إذا قالنا قويتانا مدحنينا نيس كرسوسيو نخبر من قصتو كبر مسكانا نقبال من كل ساعة نزل العالم عالم آمين وانجيل يوحنس معراف حمشتك فقد عسرتو حمشتك 7 شعتن اتسبعي كيدون أيهود اتزحويس يسوس مخانه نقرم سلازي بسنبت سلازي قبره أيهود ني يسوس يسقوه كقتلوه إلى نبرو يسوس قنا أبوك ساحجي يقبر أنا ون نقبر الله يملس اللهم سلازي سنبت بمسعر طراي زي كونس نعملاخ أبوي بمبالون رأسو مسع أملاخ بممعر رايو قتلوه الزيوم إلى نبرو يسوس ماليسو بالهم بحق بلوكم الله ودس أبو كجبرو درا يومبر كبرؤسو حنت نجرقا كجبر أي كالون اتنسو كجبرو جبري يتودد ما كمو زبالي جبريم أبون ودو يفقر إمو نسو زجبرو زبالو كل دما يريو نسخاتكم أنت تجرمو كابز عبي جبرون كريو أبون موتات كم زتنسوم هيوانون كم زجبرهم ودد ما كمونتهم زدلهم هيواني جبرهم إلو كل سب كم تنبو زخبرو غيرو نودم أنت كخبرو فرد زبلا نودها بومبر أبون حدا كوا أي فرد نيو تنودي زي خبرو نتزل أخو أبون هاي خبرو نيو بود زعمن نيزل عالم هو تعالاتو بدامي هو كما
ቅዱሰ ክርስቲያን እግዚአብሔር አምላኽና ዘይትምርመር ሰብ ብምፍቃርካ ንሓደ ወድኻ ዝጠበበ ጌናማ ክመልስ ኣብ ዓለም ዝለኣኽካዮ ኦ መምህርና ናብዚ መፍረ ቁርባን ኣብ እንቐርበሉ ግዜ ብሓጥያት ንድሕሪት ከይንምለስ ናባኻ ንልምና ኣለና ኦ ጎይታ ብምሕረትካ እምበር ብፅድቅና ንምካሕ ኣይኮንናን ሆኖ እዛ ባህሪና ዝፈተኻዮ መፍቀር ሰብ ደጊምና ካብ ርህራኻ ንልምን እንደልን ኣለና ንዓና ንምድሓን ዝገበርካዮ ዝምስጢር ዝንስጉእ እንደሙን ንዓና ኣገልገልትኻን ንኩሉ ህዝብኻን ንመፈራረድኻ ይኮነና ንምድሓንና ንመደምሰስ በደልና ብምዘላልነት ሰራሕና መሰስረይ እንተዳለወ ይኸውን ኦ ኣብ ወልድ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓን ዘለዓለም ዓለም ኣሜን እጅኻ ኩለን ዝሓዝካ እግዚኣብሔር ኣቦ ጎይታና መድሓኒና ኢየሱስ ክርስቶስ ካብ ርህራይኻን ልምን እንደልና ኣለና ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ዘክር ልዮ በእንተ ሰላመ ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሀበ እግዚአብሔር እግዚአብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምና ኣለና ንስመተ ክነት ካብኡ ተኣመኖ ክሳዕ ዝፍፅም ንብዙ ዓመታትን ናይ ሰላም መዋዕል ሓለዋ ክሕልወና ብዙሕ ፀጋ ዝህብ እግዚአብሔር ኣምላኽና እዩ ልዮ በእንተ ርእሰ ሊቃነ ጳጳሳት አባ አንጦንዮስ እግዚእነ ርእሰ ሊቃነ ጳጳሳት ዘሀገር አባይ ኤርትራ ወዲበ ርእሰ ሀገረ አበዊነ ብፁዕ ጳጳስ አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ወኩሎሙ ርቱዓን ሃይማኖት ተንሥኡ ለጸሎት ተሳለም ሰላም ለኩልክሙ እጅኻ ኩለን ዝሓዝካ እግዚአብሔር ኣቦ ጎይታና መድሓኒናን ኢየሱስ ክርስቶስ ንልምኖ ኣለና ኦ መፍቀር ሰብ ካብ ርህራይኻን ልምን እንደልና ኣለና ኦ ጎይታ ንማሕበርና ዘክር መባርኮ ጸልዩ በእንተ ዛቲ ቤተ ክርስቲያን
ቅድስት ወማይበርነ ውስቴታ ማህበረ በሰላም በዘይ መቁራጥን በዘይ መከለኻልን ቅድስት ንእድክን ኮኑና ካኾኑ ዓድሎም ፀጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንኣና ንባሮትካ ካባና ንድሓር ንዝመጽእ ሰናይ መዋዕል ሃብ ኦ ጐይታ ኣምላኸይ ተንስእ እሞ ጸላእትኻ ይበተኑ ቅዱስን ብሩኽን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብበረኸ ብዝገብሩ በረኸት እልፊና ኣእላፋትን ትእልፊት ኣእላፋትን ብሩኻት ይኹኑ بحد ودخا مسؤول سنفس قدس مبوز لك كبر سلطان ننزل عالم عالم امين كلنا فتبب እግዚአብሔር ጸሎተ ሃይማኖት አሜን ባህዱ አምላክ ባርክ ሁሉ ከብር አብ ሰማይ ምድርን ዝረአን ዘይረአን ብዝፈጠረ ብሓደ ኣምላኽ ብእግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስ ህልቡ ዝኾነ ወልዳ ዋህድ እውን ንኣምን ካብ ብርሃን ተረኸበ ብርሃን ካብ ሓቀኛ ኣምላኽ ተረኸበ ኣምላኽ ተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ተፈጥረ ብጀካው ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ተፈጥረ የልቦን ምእንታና ምንቲ ሰብ ምንቲ ምድሓና ካብ ሰማያት ዝወረደ ብመንፈስ ቅዱስ ካብ ቅዱስ ጋርያ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይን ድማ ብዘበን ጴንጥራን ጲላጦስ መንታና ሓመመ መከራ መስቀል ተቐበለ ሞተ ተቐብረ ብቅዱሳት መጽሓፍቲ ከም ተጻሕፈ ኣብ ሳልሳይ መዓልቲ ካብ ሙታት ተፊት ተንስአ ብክብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ሙታንን ክፈርድ ብኽብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን መሕወይ ዝኾነ ካብ ኣብ ዝተረፀ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉ ነመስግኖን ብነቢያት ተናገረ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅዱስ ቤተክርስትያን ንኣምን ሓጢኣት ንምስስራይ ብሓንቲ ጥምቀት ንኣምን ትንሣኤ ሙታንን ንዘለዓለም ዓለም ዝመጽእ ህይወትን ተስፋ ንገብር ወንሴቦ ትንሣኤ ሙታን ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ገና ይቕረብ ንሰይጣን ንሰራዊቱ ምዝተዳለወ መለኮት ኣብ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዋ ይቕረብ ኢደይ ካብ ስጋው ርሳሓት ከም ዘንጻኹ ከምኡ ድማ ካብ ናይ ኩሎም ሓጢኣት ንጽሄ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብ ብምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኹም ዝምለስ እምበር ብህንጽናኹም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ እዚ ናይ ካህን ቃል ዘስተሓቐረ ዝተሓቐ ዝተዛረበ ኣብ ውሽጢ ቤተ ክርስቲያን ብኽፍኣት ዝቖመ እንተሎ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ከም ዘሽካዕለለን ኣብ ርእሲኡ ከም ዘሽካዕለለን ይረዳ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት ካብ እግዚኣብሔር ገሃነመ እሳት ትቕበል እዩ ኦ ጎይታ ኣብ ልቢ ኩላትና ስምረትካ ምላእ ካብ ኩሉ ኦ ጎይታዬን ኣምላኸይን ገባር ስርዓትን ወሃብ ሰላምን ክፉእ ሕሊናን ምንቅንኣትን ስጋዊ ፍትወትን ኣርሕቐለይ ፍቅርን ሰላምን ዘለዎ ዘመን ሰናይ ናብረኦም ዘስመሩካ ቅዱሳን ኣገልገልትካ ክፅንበሩን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እሞ ንዓኻ ከመስግኑ ንኩሉ ህዝብካ ሓደ ዝገበርካዮም ንስኻ ኢኻ እግዚኦ ተሳሃለነ ሰላም ለኩልክሙ እግዚአብሔር አበየ ዘላለም ዘላኮ እንበለ ሙስና
زلالم عبي እግዚአብሔር نسب زي طفاز فتر كاي قدم بقنا سيطاننا بعالم ذاتهم موت ممصاهيا ودخام وقويتانا نملخنا مدحنا يذكر ذات فاخا خف سمايا زترخ بسلام كان كل مدر ملاخايا ناي سمايا سراويت እግዚአብሔር اب سمايات مسغانا يكون ام مدر ونسب فقر سلاما يكوننا ولباز مسغنو خام ለእግዚአብሔር በሰማያት ወሰላም በምድር ስምረቱ ጎይታ ብልብ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጻሃና ካብ ኩሉ ቂምን ቅንዓትን ካብ ኩሉ ሕሱብ ምግባርን ሞት ካብ እተምፅእ ምዝካር እከይውን አንጻሃና ንኹልና እውን ብመንፈሳዊ ምፅዓም ንሕደድና ክንሰዓም ዝልዋት ትግበረና ጸልዮ በእንተ ሰላም ፍጽምት ወፍቅር አምሁ በበይናቲክሙ በአምሃ ቅድሳት ክርስቶስ አምላከነ ርእስየነ ድልዋነ ገመለዳማ በበይናቲና በአምሃ ቅድሳት ይቅረበሉልና ይቅረቀረና ተባህልኩም ምስ ጎረባብትኩም ሰላምታ ተለዋወጡ ወንትመጦን በለኮነኒ እምሃብተከ ቅድስት እንተ ይእቲ እንበለ ሞት ሰማያዊ ብዘይ ፍርዲ ካብ ስጋኻ እንደምካን ውበትካ ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ኢየሱስ ክርስቶስ ምስኑ መንፈስ ቅዱስን ክብርን ስልጣን ብኡ ዘለካ ለምን ኩሉ ሰዓት ንዘለዓለመ ዓለም አሜን እግዚአብሔር ጸልዮ በእንተ አበዊነ ጳጳሳት አበዊነ ኤጲስቆጶሳት አበዊነ ቀሳውስት ወአኀዊነ ዲያቆናት ጸልዮ ውሎደ ዛቲ ቤተ ክርስቲያን በእንተ መሃይምናን ወመሃይምናት ወካዕበ ጸልዩ በእንተ ደናግል ወማስባት በእንተ አዕሩግ ወሕፃናት በእንተ ደቂቅ ወወራዙት ቆሙ ሰናይ
የቆሙ ሰላሙ እግዚአብሔር የሃሉ ምስሌክሙ ናይንስ ኤጲስቆጶስ ጎርጎርዮስ ሓዊ ባስልዮስ ዝደረሶ ናይ ቁርባን ምስጋና ጸሎቱን በረከት አምላኮም ምስ ኩልና ህዝበ ክርስቲያን ይኹን። ነፍሳት አግብርቲ ዋይማትዩ ገብረ ሕይወት ወለተ ሚካኤል ሰምረታ ወለተ ስላሴ ምስለ ኩሎም ሰማዕታት ለዓለመ ዓለም ንሃገርና ኤርትራ በረድኤትን ዘለዓለም ይሓልወልና እግዚአብሔር አምላክ እግዚአብሔር ምስለ ኩሉ ከመ እግዚአብሔር አምላክና በረከትን ረድኤትን ምጻና ቅዳሴና ቅዳሴ መላእክትም ተቀበለልና መስዋዕትና ድማ መስዋዕት ቀዳማዎት ከም ሰመርካ ስመረልና አውደ ዓመትና ባርከልና ቀድሰልና ነፍሳት አግብርቲ ቋይማት ከገብረ ሕይወት ወለተ ሚካኤል ስምረት አብ ወለተ ስላሴ ነፍስ ኩሎም ሰማዕታት ኤርትራ ናይ ነፍስ ዕረፍት አበልና አብ ሰማያት ትነብር አቦና ስምካ ይቀድስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናዕለት እንጀራና ሎሚ ሃበና ንሕና ንዝበደለና በደልና በደልና ረምሰና ንግና ዋዕደና ፈተና ወዘቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ናኸደግሊ ስጋኹን ድንግል አደ እግዚአብሔር ጽባዖት ጎይታ ሰራዊት ሰላም ለክልኹም ስፈካውን ጽብርክቲ ፍቅርጽኹም ብርኺ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ፍትና ስሬልና ናብ ፍቲ ወድኺ ኢየሱስ ክርስቶስ መንታና ምሕረት ለመነልና አሜን። ናኩቶ ለገባር የሰናያት ላዕሌነ እግዚአብሔር መሐሪ አቡሆም ተግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሰናያት ንዝገበረልና መሐሪ እግዚአብሔር አቡን ጎይታና አምላክና መድኃኒና ኢየሱስ ክርስቶስ ነመስግኖለና ወቅዱስ አምላክ ነመስግነካ ኣለና። መሐሪ አምላክ ይቅረ ባሃሊ አምላክ መዓትካ ዝረሓቐ ምሕረትካ ዝበዝሐ ጻድቕ ጥንቲ ዘይብሉ አምላክና ተፍጻሜት ዘይብልካ መድኃኒና ንስኻ ኢኻ የማና ኢዱ ሓዊዩ ስልጣን ቃሉ ዘይፈርስ እዩ። ንነውሓት ዘመኑ ቁፅሪ የብሉን ንስፍሓት ግዝኣቱን ወሰን የብሉን አቦ ኣብ ዋድልዎ የልቦን መልሲ ቃሉ ገጽ ኣይሕፍርን እዩ። ንሃብታም ብሃብቱ ኣይንሕፎን እዩ ንድኻ ድማ ንደጋ ኣይወፆን ኣይሰዶን እዩ። ካብ ጥንቲ ጀሚሩ ዝተወሰወረ እትርኢ ክሳዕ መወዳእታ እስትንፋስ ድማ ነገር ትጥምት ንስኻ ኢኻ። ግርማ ምስጋና አምላኽና ነስተውዕል ሰማይ ዝፈጠረ እዚ እዩ ምድሪ ዝገበረውን እዚ እዩ። ንመለኮቱ ጥንቲ የብሉን ላዕሊ የብሉን ታሕቲ እውን የብሉን ንውሓትን ግድምን የብሉን የማን የብሉን ጸጋም ከዓ የብሉን ማእከል እውን የብሉን እንታይ ደኣ ኣብ ኩሉ ወሰን ዓለም ሙሉእ እዩ። ካብ ሕልና ኩሎም መላእኽቲ ስውር እዩ። ንህላዊኡ ዝፈልጦ የልቦን ብኢዱ ንዝፈጠሮ እኳ ዝቆፅሮ የልቦን ለትነብሩ ተንሥኡ ካብ ጠፈሩ ካብ ልዕሊ ሰማይ መፀ ካባናኻ ሰብ ኮነ ካብ ተድላ መለኮቱ ከይተፈልየ ናብቲ ናይ ጥንቲ ፍጥረቱ ሰብ ወረደ
بموتك أدحاننا عم براق تملكتو عين لبنا نباخا ننكعرر لنا كساد لبنا ونباخا ندننا لنا نعخا جزوخا يقبان منقصخا مسقانا يخون مثلي كان ملاخت نصوح عطان نقرب الكالونا مزارع زلو معداونا نزرق حال كالونا أبزي مسوات زي آداو مزارعنا نربب علونا بفقادو مكرا تقبل بفقادو تسقله بمخرا أبو موتي أبسال ساي معالتو انتنسين أبسال ما يدما بخبري عرق قرمو سمايات كدن مسقانو خا مدري ملئم تسطو تقبلو قدوس صباوت تملو سمايات ومدر قدسات سبحاتك بتحت قداماين دحرواين صباح زي بلو قداماي زخنه مال زي بلو دحرواي زخنه لوم زي بلو بلوي موائل ماي اب كرس دمنا يعقر كاب كرسي محصناخا زنام يورد ناب سمايات ابيلوم عقبات يديب نسي ساي كل فطرات كازنام يورد كم حسب يقبر كم تدلي دما يفصم كل عالم بحانت مخرن بحانت سلطانن بحانت توحدون زحزو سلسته سبوتا بابا أبان اللو مسابو بحادنا سمايات فترة كما محاري يلبون بسلطان قالوا تعقاس دما كما يلبون بكما مرد أملاكنا وقوبك كاب قرمان قرم يو خاب العلان كاب العليو خاب صنعات باتات ونصنعيو قبل علي اريام زنبر كبور يو تحت مع مغازه اللو زخنه عمي قيوم سرق اللو برديو سفحات زريو دما بحوز زتحاطريوم ما خلو تكيم ملويو بزيكاتهم بملكع قرمان كل انت نقوم ملوان اعين تزغنهم شدش تخنف زلوهم 4 انسسا زات تخنه زوص يلبون بتنبونا عدام زفطرون زتشنكرنا أداو حبسال عليه حاتيات زي بلو نصحيو رسحات زي بلو صريو ندك مزامرتو زين مدحان كل عالم زوهاب حقنيا مبلع صدقي زسقايو وسدو بلعو زبلعو خزع ذا العالم كدحن يو نابلهابو
أبلع لطواء زي ما يهوت مسويني تملكت أمسجن بارخ قدس نتومناتو هوارياتك إذ صواء زي ننا بحق مستهوت دمئيو وسدو ستيو إنا بلهابهم كابو زستي نايد العالم هوت اللو كلهم من هوت ندحنة كخونكم كابو ستيو خابلهم آمين كلهم إيمانات نصلي زغنت بيت كريستيان زتقابعهم من هوة ندحنة كخونكم كلهم كابو ستيون قدامايو اتقال كقال እግዚአብሔርዩ اتقال سبكني أبانا حدري كابانا دما وسورم زطف سغا لبس زي طف دما غبرو بتا سغاتيا زي غرف املاح تغرفه اتما مكرا بصايكم تساتفون حمام فتوتكم كا تكافلون نز مغرفت زي كتريو نعو بعيني زرايوم اصبي بزن سمعو دما مسدمميو بيد باريو مطفعون مغابي ليقا كهناتن بزنجي راسو موقعون كتريو نعو نتي مدحاني كله زغنه غويتا أبرسو دفولو أخليل إشوخ كتري نعو أتوما بالعلي أيرات نتنفرون نابت حين ورحن كواخبت نتلاخون ناب بحرتات كليات توصون سراويت ملاخت نعو نعو نبينو كنسقدلو نعو بحري مصفع قصع ملاخ مسرعيت رعرع بلت ما يتكزون هادمت صحي صلمتت ورحون دم كونت كواخبتخا كاب عبيت برهانم تقفو موت فرها ديابلوس ودغيم سيول قرم زخنا أملاك تقبل مستومناتا حبيرا خدت لك كهانات نوشت مقارج جاخات تخلهم أبيت صلوت تقبري اتصب نقر كتري ينعو كلهم كانسا نملكوت تحب ايا نخلو حلنات التصور ايا يبلوا قويتا منافستن اب تحتي اب تحت قل ادقي توطحون اب اتوي بسم እግዚአብሔር ዝመጽእ ብሩኽዩ ንስኻኻ ኦ ንጉስ እስራኤል አምላኽ አማልኽትን ዝኾንካ እግዚአብሔር ብሩኽ ኢኻ እናበሉ ንዘመስግኑ ህፃናት መለኮቱ አርአየ ዕዶት ወሳይናሁ ነቶም ዕዶት ወሳይናሁ አርአየ ለኤልያሁ አርዳኤሁም ወይቤሎ ከበሉ እንዘ ጸርዑ ባብይ ቃል ሆሳዕና በአርያም ሆሳዕና በአርያም ሆሳዕና በአርያም ሆሳዕና በአርያም ሆሳዕና በአርያም ሆሳዕና በአርያም ሆሳዕና
مدحاني بمخانو قدم زي تقبرن بدحر زي دما زي قبرن تأمرات منكراتنا رأيهم هو صيناه أرايه تمر ومنكر زي تقبر امكر ماذا ويكون مدهراز وسعينا بريام وسعينا بريام وسعينا مدحان سلازخونه كم مسرت بيتو خيتناقنقي كابلع المنبرو وريدو صقان حيلنا رايه امهو صيناو أرايه صقا وهايلم املو ورد املو المنبروم ننزيان كلام مسرة بيتهم وسعينا بعد أيام وسعينا بأريام وسعينا መድኃኒትነቱ ንስሑታት መልሶም ንሩስሓት ከንጽሆም ንጉጉያት ከጽድቆም ንሓጣን ፈልፋሊ ንብዓት ንስሓ ሃበ እምሆ ሳይናሁ ወሃበ ፈልፈላን ለሃጥኣን ከመ ያጽድቆሙ ለጉጉያን ያንጽሖሙ ለርሱሃን ወይምጦሙ ለሱታን ሆሳዕና በርያም ሆሳዕና በአርያም ሆሳዕና በአርያም መድሓኒ ስለ ዝኾነ ዓለም ትቕበሎ ዘይካል ካልኣይ ዘይጠፍእ ንዕውራን ብርሃን ሃበ ካብ ቅድሚ ሕልና ይፈልጥ ቅድሚ ሓሳብካ ይምርምር ዝሕባእ እውን የልቦን በእንተ ብፁዕ ወቅዱስ ወብሩክ በእንተ ብፁዕ ወብሩክ ወክቡር ርእሰ ሊቃነ ጳጳሳት አባ አንጦንዮስ ወብፁዕ ጳጳስ አባ መቃርዮስ አባ ቲቶ አባ ፊልሞና አባ አንድራኒቆስ አባ ባስልዮስ በእንተ ኩሎሙ አግብርቲከ በእንተ ጳጳሳት አበዊነ ጳጳሳት
أبوينا كاهنات وأهوينا دياقونات رتان هيمانوت وإلو حزب محرمو ولا كلهم وعيرف نفسهم وتسهلهم وإكزيو أملاكنا هيدك لهم وأبسهم وإتنسر مقبرات ياتهم لألا يقربوه لنسي أسقاك قدوس ولألا يقربوه يقربوا عززهم وبتزازك عليك السا كله ينسى لألو ولا كلهم عيرف نفسهم وتسحلهم واستهسنا أبراهام يسحق ويعقوب بأنت اللي تدهروا وسزاتي من بيت كريستيان معروم وتسحلهم لو كلهم العالم عالم ጸሎተ ብራቼ ኦ ኩሉ ትሕት ስሉስ ቅዱስ ብስልጣን ቃልካ ዓበይቲ መንክራት ዝገበርካ ምብራቕን ምዕራብን ሰሜንን ደቡብን መስእን ኣዝየብን ባርኽ ሰማይን ምድርን ባሕርን ኣፍላግን ኩሉ ዓይኒ ማያትን ፈልፋል ማያትን ባርኽ ንፋሳት ሰማይን ዝናማትን ባርኽ ፀሓይን ወርሕን ከዋኽብትን ባርኽ ኣኽራንን ኮረብትን እፅዋትን ኣዝርእትን ፍርያት ምድርን ባርኽ ኣብ ትሕቲ ሰማይ ንዘለውን ኣብ ትሕቲ ምድሪ ንዘለዉ ኣብ ትሕቲ ምድሪ ንዘለውን ባርኽ ኦ ክርስቶስ ኣምላኽና ኣብ ልቦም ፍርሃት ስምካ ምላእ ህይወቶም ከዓ ክሳዕ ዘለዓለም ጓሲ ማረም እግዚኦ ወተሰሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ነዚያቶም እንኩሎም ባሮትካ ሰብኡትን አንስትን ነብሳት አቦታቶምን አቦታትናን ቅዱሳን ጳጳሳትን አዕርፍ አቦና ጳውሎስ አቦና ጴጥሮስ አቦና አባ ያዕቆብ ጳጳስን ክቡር ጳጳስ አቦና ማቴዎስን ዮሐንስ ስምዖን ያዕቆብ ወልደ ልብዮስን ሓው ጎይታና ዝኾነ ናይ ኢየሩሳሌም ኤጲስቆጶስ ሐዋርያ ያዕቆብን መንዝዞም ባሮትካ ማርቆስን ሉቃስን ቲቶን ፊሊሞን ቀለሚንጦስን ባስልዮስን አትናቴዎስን ኤጲፋንዮስን ኤጲስቆጶሳት አባ ሕርያቆስ ክቡር አቦና ሊቀ ጳጳሳት አባ ዮሐንስን አቦና ጳጳስ ሲኖዳን ህይወቶም ከተቀንዕ ኩሉ ሰዓት መዓዛ ዕጣኖም ከተሸትትን ንኣናውን ብጸሎቶም ንዘለዓለም ክትምሕረና መጀመርታ ኣብዛ ቤተ ክርስቲያን እዚኣ ዝዓረፉ ነብሳት አቦታትና ጳጳሳትን አቦታትና ኤጲስቆጶሳትን ነብሳት ቀሳውስትን ዲያቆናትን አንበብትን መዘመራንን ዓፀውታ ኣፍ ደገታትን ብሕብረት ኣዕርፍ ኦ ጎይታ ንስኻ ዝተሰወረት ትፈልጥ ኢኻ እሞ ብቅድስቲ ትንሳኤኻ ተንሳእዮም ቅዱስ ስጋኻ ንምብላዕን ክቡር ደምካ ንምስታይን ዝተጋባእና ንኣናውን ምስቶም ፍቃድካ ዝፈጸሙ ብየማንካ ቁመና ህፃናትናን ኣግባዝና ንዕቢ ዕድሚኦም ከዓ ክሳዕ እርጋና ኣንውሕ ንሃብታማትና ኣይተድኪ ንድኻታትና ድማ ይህብትሞም ንሕሙማት ሕዊ ንጥዑያትና ከዓ ኣይትሕምም ንዝሞተ ሕደገሎ ብህይወት ንዘሎ ከዓ መሓር ወጎይታ መሓርና ወጎይታ መሓርሃርሃልና ወጎይታ ይቕረበለልና ወጎይታ መድሓኒ ስጋኻ ንምቅባል ደም ምስጢር መለኮትካ ዝኾነ ደምካ ንምስታይን ንዓይ ንባርያኻ ባርኸኒ ነብሰይ ቀድስ ነዘ ስጋይ ናንጽኦ በኩሉ ልብን አስተበቁ ለእግዚአብሔር አምላክነ ህብረተ መንፈስ ቅዱስ ናየ ከመይጸግወና ከመሃሎ ነዞም ካብኡ ዝቕበሉ ሰባት ህይወትን ድሕነትን ክኾኖም ሓደ ጌርካ ሃቦም ሃብ
በዘዚአከ መንፈስ ቅዱስ ወፈወሰነ በዘንተ በርሰበራ ከመ በከነ ለኩሉ ዓለም ለዓለመ ዓለም ብሩክ ስሙ ለእግዚአብሔር ወብሩክ በስመ እግዚአብሔር ወይትባረክ ስመ ስብሐቲሁ ለይኩን ለይኩን ብሩከ ለይኩን ፈኑ ጸጋ መንፈስ ቅዱስ ላዕሌነ ሰላም ለኩልክሙ እግዚአብሔር ዘተናገረ ምስለ አቡነ አብርሃም በላዕለ ዕፀ መንበር እንዘ ይብል ወአብርሃም ወአብርሃም አነ ውእቱ አምላክከ ወአምላክ
كابوك ويكونكم بايد أملاك እግዚአብሔር ሙሳቦን አብርሃም ኣብ ልዕሊ እቲ ዝተቐመጠሉ ኦም ከምዚ ኢሉ ተዛረቦ ኦ አብርሃም ኦ አብርሃም ኦ አብርሃም ኣምላኽካን ኣምላኽ ኣቦታትካን ኣነ ባዕድ ኣምላኽ ድማ ኣይኮንኩን ነቲ ዝነገርኩኻ ቃለይን ትእዛዘይን ሓላውኹን ኣነ ከዓ ንደቅኻ ምድሪ ክህቦም እየ ንዘርእኻ ድማ ከም ኮኸብ ሰማይን ከም ኣብ ወሰን ባሕሪ ዘሎ ሕፃን ከብዝሖም እየ ወአብርሃም ተንስእ ሕብስቲ ዘለዎ መሶብ ወይኒ ዘለዎ ሳርማን ሓዝ መቁረፂ ግበር ካብቶም ኣገልገልትኻ ክልተ ምሳኻ ሒዝካ ናብቲ እምባ ውፃእ ነቲ መልከ ጸዴቅ ዝበሃል ካህንካ ኦ ናይ እግዚአብሔር ሰብ ኦ ናይ እግዚአብሔር ሰብ ኦ ናይ እግዚአብሔር ሰብ እናበልካ ሰለስተ ግዜ ፀዋዕዮ ሽዑ ኣዝዩ ዘፍርሕ ሰብ ክወፅዩ ምስ ረኣኻዮ ከዓ ኣይትፍራህ አብርሃም ከዓ ከምቲ እግዚአብሔር ዝተዛረቦም ተንሰ ምስኡ ከዓ ሕብስቲ ዘለዎ መሶብ ወይኒ ዘለዎ ሳርማን ክልተ ካብ ኣገልገልቱን ተማልአ ኣብ ሓፂን መቁረፂ ገበረ ናብቲ እምባ ድማ ደየበ ኦ ናይ እግዚአብሔር ሰብ ኦ ናይ እግዚአብሔር ሰብ ኦ ናይ እግዚአብሔር ሰብ ንዓውፃእ እናበለ ከዓ ፀውዐ ዓዊሉ ፀውዖ ብድሕሪ እዚ ኣዝዩ ዘፍርህ ሰብ ወፀ አብርሃም ድማ ብገፁ ወደቀ ከም ምውት እውን ኮነ መልከ ጸደቅ ኢዱ ዘርጊሑ ኣተንስኦ ከምዚ እውን በሎም ኦ አብርሃም እቲ ናባይ ዝሰደደካ እግዚአብሔር ንሱ ናባኻ ክመፅእ እዩ ኢሉኒ እሞ ተንሰ ኣይትፍራህ በሎም አብርሃም ተንሰ ክልቲኦም ድማ ዕቤት እግዚአብሔር ኣምላኽና ተዘራረቡ አቡነ ዘበሰማያት ይትቀደስ ስምከ መንግሥትከ ወይኩን ፈቃድከ በሰማይ ከማሁ አብርሃም ተንሰ መቀዛል ዒሉ ፀጉሩ ርእሱን ኣጥፋር ኢዱን እግሩን ቆረፀ መልከ ጸደቅ ድማ ተንስዩ ሕብስቲ ዘለዎ መሶብ ወይኒ ዘለዎ ሳርማን ሒዙ ዓይኑ ናብ ሰማይ ቀው ኣቢሉ ኣመስገነ ባረኸ ቆረሰ ንአብርሃምን ንኣገልገልቱን ከዓ በረኸት ሃቦም ኦ እግዚአብሔር ኣምላኽና ቁርባን እዚ ጻድቕ እዚ ዝተቀበልካ ነዚ መስዋዕትና ናባኻ ተቀበል بفصم نفس سجان منفس حلنا كا أنصحنا بنطه لبن بفرحات نفس بزي مقراط بزي مفرحان كان نبب أو قدس እግዚአብሔር ኣብ ሰማያት ዘለኻ ኣባና ድማ ክንብል ኦ ርህራሄ ተትፈቱ ርህሩን ቅዱስን ኣቦና ንማልደካ ኣለና ናብ ጥፋት ኣይተእትወና ካብ ኩሉ ክፉእ ምግባርን ካብ ሓሳቡን ካብ ስንፍንኡን ካብ ተንኮሉን ህውከቱን ኣድሕነና እምበር ስሕተት ኣይግዛኣና ነቲ ዝፈታተነና ኣጥፋኣልና ካባና ኣርሕቆ ነቲ ኣብ ልዕልና ዝተኸሎም
ህውከቱ ከዓ ገስጾ ነታ ናብ ሓጢኣት ተወስደና ምክንያት ካባና ቁረፃ ብቅዱስ ሓይልኻ ብጎይታና ኢየሱስ ክርስቶስ ባልሃና ሰራዊት መላእክት ለመድኃኔዓለም ይቀውሙ ቅድሜሁ ስጋሁ ወደሙ ለመዳን ወንጻይን መገልጹ ለመዳን ዓለም በአሜን ዚአሁ ክርስቶስ ንገኒ ሃተ መኳንንተ ለትቀውሙ አትቱ ርእሰክሙ ናይ ሓደ ወድኻ ጎይታናን መድሓኒናን ኢየሱስ ክርስቶስ ሃብቲ የፀጉ መልአ መሕወይ ብዝኾነ ሕማሙ ኣሚንና ሞቱ ነዘንቱለና ብፍጹም ምስጢር ብትንስኡ ድማ ኣሚንና ኢና ስግዱ ለእግዚአብሔር በፍርሃት ጸሎት ኦጎይታ ሁሉ ዓለም ዝሃዝካ እግዚአብሔር ኣብ ቅዱስ ነፍስናን ስጋናን መንፈስናን ትፈውስ ንስኻ ኢኻ ብኣብ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርዛኸው እዚኣን ቤተ ክርስቲያን ናይ ካህንፃ ናይ ስእላብ ደገታት ከጥፍዋን ከናውፅዋን ኣይኮኑን እዮም መፍትሕ መንግስተ ሰማያት ንዓኻ ክበካ ምድሪ ኣስርካ ኣብ ሰማይ ተኣስረ ክኾን እዮም ዝፈትሐኻ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻ ኢኻ ሰቡትና ንስባረትካ ኩሎም በብስማም ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን በደለኛም ዝኾንኩ ባይ ብቓል ባርያኻ እውን ብፍልጠትን ብዘይፍልጠትን ተበደሉ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጥሚዕካ ሃለዎም ተማሕፀኖምን ከምኡኻ ሓጢኣተኛን በደለኛን ዝኾንኩ ንዓይኑ ትሑት ባርያኻ ብትሓኒ ብኣብ ስሉስ ቅዱስ ኣብ ወልዱ መንፈስ ቅዱስ ተፈትሑን ናፃ ዝወፁን ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተረቕ ናይ ሰቡትና ንስባረትካ ንስሕኦም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ንሕደገሎም ንስኻ ለዋህ መፍቀሪ ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኩሎም ሰቡትና ንስባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖም ብእንሓስቦም ኩሉ ንዓኻ እንተበደልና ካሕደገልና ስረየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀሪ ሰብ ኢኻ እሞ ኦ ጎይታ ተፈትሐና ናፃ ዝወፃና ንግበረና ንኩሉ ዝኾን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊ ኢኻ ፍትሓኒ ኦ ጎይታ ንሰሊቃና ጳጳሳትና ኣባ አንጠንዮ ዘክሮም ንውፁ ጳጳስና ኣባ መቃርዮ ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታ ንኩሎም መራሕትን ሰበስልጣንን ብፅድቅን ብሰላምን ሓልዎም ኦ ጎይታን ሊቃነ ጳጳሳትን ንኤጲስቆጶሳትን ቀሳውስትን ዲያቆናትን ኣናጎንስትን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘይብለዛታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተክርስትያን ካብ ቆይሞም ዘለዉ ህዝብኻን ኩሎም ዘክር ብእምነት ክርስቶሳት ንዓዮም ኦ ጎይታ ብቁና ሃይማኖት ፀኒዖም ንዝመቱ ቦታትና ነዴታትናን ኣሕዋትናን ሓትናን ዘክሮም ነብሶም ምስ ኣብርሃምን ይስሐቅን ያዕቆብን ኦ ጎይታ ነብሳተ ኣግብርቲ ኳይማቲ ከገብረ ህይወት ወለተ ሚካኤል ስምረት ኣብ ወለተ ስላሴ ነብሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብን አንብርኦ ጎይት ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ መምሓልን ምውጋዝን ኣድሕነና ብክሕደትን ብርክሰትን ምስ ካዓጥን ለወጣ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና ጎይታ ጥበብን ሓይልን ልብን ምስውዓልን ኣእምሮን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ እጅዛን ዘለዓለም ፈፂምና ከም ንርሕ ግበረና ጎይታ ፍቅርካን ድሌትካን ኩሉ ሰዓ ክንፍፅም ሃበና ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስቲ ሰማያት ኣብ መፅሓፈ ይወፅሓፈልና
بقيتنا إياس كرسس مسؤولس منفذ قدس المسجان سلطان بؤزل كلام كل سعن نزل عالم عالم آمين. ግእዝና እዝሊና ኣብ ግእዝ ብዝተለወጠ ቀለም ብዝጎለለ ግዜ ብዝሓለፈ ስጋ ብዝወደቀ ደም ብዝነጠበ ብዓይኒ ምሕረትካ ነፅረኒ ነጽር ቅድሳት مثل كلكم
ንሕክሙ እግዚአብሔር አምላክና ብንስሓን ዘለዉ ህዝብኻ ተመልከትካ መጠምዒት ዕብየት ለውሃትካ ይቕረበለሎም ከም በዝሒ ምሕረትካ እውን በደሎም ደምስሰሎም ካብ ኩሉ እኩይካ ዝተውሮምን ሓልዎምን ዝቐደመ ኣበሳዎም ብሰላም ይቕረልካ ነብሶም በጃኹኖም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ሞገስን ምሕረትን ምስ መንፈስ ቅዱስን ምስጋና ጽንዓት ሙኡ ዘለካ ሎምን ኩሉ ዛዕኒ ዘለዓለም ዓለም ስኡ ለጸሎት ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ያሚኖም ካብ ንዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ አሜን እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደሙ ያሚኖም ካብ ንዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጉን ደምን እዩ ኣሜን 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 ክሳዕ ዳሕረይቲ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት ግዝተ ማርያም ዝወሰዶ ምስ መለኮት ሓደ ዝገበሮ ስጉን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምንታና ምንቲ ህይወት ኩልና ሓሊፉ ዝሃቦ እዩ ኣሜን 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 መለኮቱ ካብቲ ስቡቕ እትሖን ሰዓት ወይ ከም ቅፅበት ዓይኒ ከም ዘይተበልየ እመን ካብኡ ብእምነት ንዝቕበሉን ህይወትን መድሓኒትን ሕድገት ሓጢኣትን ዝኸውን ምእንታና ሓሊፉ ሃቦ ኣሜን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበዩ ምስ ለዋህ ሰማያዊ ምስ ማሕወይ መንፈስ ቅዱስን ሎምን ኩሉ ሰዓን ንዘላለም ዓለም ኣሜን አሜን ኦ እግዚአብሔር አምላኸይ ባህ ዘብለካ መስዋዕት ስጋ ወድኻ እኖ ሓደ ወድኻ ምንታይ መተ እዩ እሞ በዚ ኩሉ ሓጢኣተይ ናሕስየለይ እንሆ ኣብ ቀራንዮ ዝፈሰሰ ንፅደም ወድኻ ምንታይ ይጠርዕ ኣሎ ዝዛረብ ደም ናበረይ ሓጢኣት ዘስተስሪ ይኹን ምእንቲ ደም የተቐበለለይ ከመይ ፍቅሪ ወድኻ ምእንቲ ከስምረካ ኩናትን ሽንካርን ተቐቢሉ ምስ ድሓንኩን ሰይጣናዊ ውሽጢ ልቢ ኣትዩ መንቲ ጎጊእኒ እዩ እሞ ኦ ጎይታ ንሱ ፅኑኸሳ ስለ ዝኾነ ምሕረትካ ብምክንያት ሓጢኣት ቀቲልኒ እዩ ካብ ህይወተይ ካብ ኣኽፈል ንዓይኒ ምስሓት ካብ ዘይፀግብ ዘይቋርፍ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒየን ኢኸሞ ንዓይኒ ባርያኻ ቁስነ ነፍሰይን ስጋይናን ቅፀለይ ኦ ጎይታ ኢየሱስ ክርስቶስ ብሓጢኣታ ብተተሳፈርነተይ ክትሓት ዝግባኣኒ ኮንኩን ኣነ ቆጢዕካ እየ ኣብ ቅድሚኻ ክፉእ ስራሕ ሰሪሐ እሞ ብኣርኣያካን ብኣምሳልካን ዝፈጠርከ ስጋይን ነፍሰይን ትእዛዝካ ብምፍራስ ኣርሲሐ የገለ ሰናይ ግብረ ብለይን እንተኾነ ንኣይ ምምጣርካን ምእንቲ ምድሓነይ ሰብ ስለ ዝኾንካን ምእንቲ ክብሪ መስቀልካን መሕዮ ስለ ዝኾነ መትካን ኣብ ሳልሰይቲ መዓልቲ ምትንሳእኻን ኦ ጎይታ ካብ ኩሉ በደልን ካብ ኩሉ መርገምን ሓጢኣትን ርክሰትን ከፀንፅሓኒ እልምነካን ምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩን መቆስን መፍረድና ይኹነን ማሕረድ እንዳይቕረበለለይ ኦ ህይወት ዓለም ብኡ ስርየት ሓጢኣተይን ድሕነት ነፍሰይን ሃበኒ ብክልተ ወገን ድንግል ዝኾነት ወላዲትካ ብናይ ቅድስ እግዝእትነ ማርያም ልማኖን ብናይ ዮሃንስ መጥምቅ ልማኖን ብጸሎት ኩሎም ቅዱሳን መላእክትን ብኩሎም ንሰናይ ተጋደልትን ጻድቅ ሰማዕታትን ጻድቃንን ክሳዕ ዘለዓለም ዓለም በስመ አብ ወወልድ ወመንፈስ ቅዱስ ሓደ አምላክ ሃይማኖተ አበው ካብ መልእኽቲ ቅዱስ ጎርጎርዮስ ምዕራፍ 60 ቁፅሪ 20 ሕጂ ግና እንሆ ካብታ በይና ድንግል ማርያም ተወልደ ጥንሳ መስተንክርን እሙንን ንእምነት ዓብይ መራሒትን ምእንቲ ክትከውን ድንግልናኣ ብዘይ ለውጢ ሓለወ ናይ ክብሪ ጎይታ ክንሱ ከም ስርዓት ሕፃናት ዓበየ ባዕሉ እውን ኣነስ ካብ እግዚኣብሄር እየ ዝመጻእኩ ናብ እግዚኣብሄር እውን ንኸይድ ኣነ ባዕለይ ሰብ ክኸውን ኣይመጻእኩ እንታይ ደኣ ንሱ እዩ ሰብ ክኸውን ዝለኣኸኒ በለ እዚ ከዓ ነቲ ማርያም ዝወለደቶ ኣካል ባዕሉ ምስክር ይኸውን እዩ ንሱ ካብ ኣብ ከም ዝመፀ ናብ ኣብ ዝኸይድ ከዓ ካልእ ከም ዘይኮነ እንታይ ደኣ ንሱ ብህላዊኡ ሓደ ዋህድ እዩ በድሕሪ ልደት ክልተ ኣይኮነን ክልተ ኣካል ኣይኮነን ወይ ክልተ ኣምሳል ኣይኮነን እንታይ ደኣ ብኩሉ ግብሪ ሓይልን ብመስተንክራት መከራ ብምቕባልን ሓደ ኣካልን ሓደ ህላዊን እዩ ጎይታና ኢየሱስ ክርስቶስ ክልተ ህላዊ ኣይኮነን እንታይ ደኣ ሓደ ወልድ ዋህድ እዩ ሓደ ምስ ኮነ ኣይፈላለይን ማለት መለኮትን ሰብነትን ሓደ ምስ ኮነ ኣይተሓዋወስን እዩ ህላዊ መለኮት ህላዊ ሰብነትን ተዋሃደ
حدا ملكع كونه أبز حدا أكالزي ملوات يلوان تايدا بخلو قبر فلسومي نفسن لبنانا اللوو كاب كل حتيات دما نسوهيو قويتا إيسوس كريستوس كتأمي كلون كتأمي كلون منقد بمخات كدكم كلون كمتي كتوم رخصات سبات زبلو بمتهات مكرا أي تقبل انتايدا بحق سقاي مكرا تقبل نحنا قنا نايت حمام زسمعو حمام سقا نتزي حمم ملكوت تقصرلو إنا النبل ملكوت زي حممي مو بهلاويوس حمام أي فلتنيو كابرسيان كابتوم بدفرت أبلع ليوز تلعلو مكرا تقبله اتبسقا مكرا تقبله دما እግዚአብሔር ቃል እዩ ንመለኮት ግና መከራ አይረኽቦኒ ቃል ኣብ መስቀል ኣብ ዕፀ መስቀል ብስጋ ተሸንከረ ኣብቲ ብፍቓዱ መከራ ዝተቐበለሉ ስጋ ከዓ ፍሉይ ኣይኮነን ነቲ ብስጋ ዝተቐበሎ መከራ ድማ ኣይፈተወን ኣይበሃልን እንታይ ደኣ ብኡ ባህ ይብሎ ርእሱ ከድሕን ከሎ ነፍሱ ትህብ ከሎን እቲ ህይወት ዝህብ ንሞትን ሙስናን ዝስዕር ህላው የመለኮቱ ካብኡ ኣይተፈልየን ቃልን ስጉኡን ኣብ መቓብር ኣይሓደጎን ነፍሱ ኣብ ሲኦል ከላውን ካብኣ ኣይተፈልየን እንታይ ደኣ ምስኣቶም ብሓድነት ነበረ ንዕኡ ንዘለኣለም ክብሪ ይኹኖ ከም ብሓድሽ እዚ መለኮት ዝተዛረበ ቅዱስ ጎርጎርዮስ ኣብቲ ብዛዕባ ወልዲ ዝደረሶ ድርሳኑ ከም ዝበለ ነቶም እግዚአብሔር ቃል ኣብቲ ካብ ድንግል ማርያም ዝተወልደ ሰብ ሓደረ ንዝብሉ ኣነ ብህዱእ መንፈስ ከም ዝናበልኩ ክሓቶም እየ ናይ መለኮትን ትስብእትን ክልተ ህላውየ ብሓድሽ ግብሪ ብተዋህዶ ሓደ ዶ ኣይኮነን እዮም ከመይ እቲ ብኣካሉ ፍጹም ዝኾነ ህላውየ መለኮት ቃል ምስታ ነባቢት ነፍሲ ዘላቶ ህላውየ ስጋ ተዋህደ ብስጋ ከዓ ካብ ድንግል ተወልደ እዚ ሰብ ኮይኑ ዝተረኣየ ከዓ ካብ ኩሉ ህላውየ ዝለዓለ እዩ ብዘደነንቕ ምስጢር ድማ ካብ ክልተ ህላውየ መለኮትን ትስብእትን ሓደ ክርስቶስ ኮነ እምበር እቶም ቅኑዕ ልቦና ዘለዎም እግዚአብሔር ቃል ኣብ ሰብ ሓደረ ኣይብሉን እዮም ከመይ ንሱ ሓድሽ ግብርን ዘደንቕ ምስጢርን እዩ በረኸትን ረድኤትን ናይ ቅዱስ ጎርጎርዮስን ኩሎም ቅዱሳን ኣቦታትናን ምስ ኩላህና ይኹን ኣሜን ኩነኔካ ኣባል ሃገር ወፅከ ከነለወላ ሃገር ሃገር ርፀራ ናይነ ነገር ኢሃ ንግሳ ወሰራዊት ሃገሬተነ ኤርትራ እግዚኦ መሐረነ ክርስቶስ ክርስቲያን እለይ ቤሉን ይበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ከቡ ወዘም ለዘዋይ ከወለ
استري لسبحانك ولك نسبحك فقعد تأمنه سواك سبحان
ለዓለም እስማያል አንተ ቁት ወዝቡህ ወለከ ስብሐት ለዓለም እስማያል እቆት ወስቡህ ስብሐት ለዓለም እስማያል አንተ ቁት ወዝቡህ ወለከ ስብሐት ለዓለም እስማያል አንተ እቆት ወስቡህ ለከ ስብሐት ለዓለም ቅዱስ ቅዱስ ስሉስ ዘይትነግር ሀበኒ ከመ ንሣእ ለሕይወተ ዘንተ ሥጋ ወደም ኩነኔ ሀበኒ እግረግሬ ምረከ ከማስተሪ ወየውለከ ዘገብር ለዚአከ ፈቃደ አምኖ ይትቀደስ እግዚኦ ስመከ ዘላለም እስማያል አንተ እቆት ወስቡህ ወለከ ስብሐት ለዓለም እስማያል እቆት ወስቡህ ወለከ ስብሐት ለዓለም እስማያል አንተ ቁት ወዝቡህ ወለከ ስብሐት ለዓለም እስማያል አንተ እቆት ወስቡህ ወለከ ስብሐት ለዓለም እስማያል አንተ ቁት ወስቡህ ወለከ ስብሐት ለዓለም ቅዱስ ቅዱስ ዘይትነግር ሀበኒ ከመ ንሣእ ለሕይወተ ዘንተ ሥጋ ወደም ኩነኔ ሀበኒ እግረግሬ ያዘምረከ ከማስተሪ ለስብሐቲከ ወየውለከ ዘገብር
በዚያከ ፈቃድ በተአምኖ ጌታና መድኃኒታችን ኢየሱስ ክርስቶስ ወስቡህ ለከ ኃያል አንተ ወለከ ስብሐት ለዓለም ዓለም እቁት ወስቡህ ስብሐት ለዓለም እስመ ኃያል አንተ ሥጋ እንደምን ጌታና መድኃኒታችን ኢየሱስ ክርስቶስ ሥጋ ነብስ ወለከ ስብሐት ለዓለም ዓለም እስመ ኃያል እቁት ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም እቁት ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም እቁት ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም እቁት ወስቡህ እስመ ኃያል አንተ ወለከ ስብሐት ለዓለም እቁት ወስቡህ እስመ ኃያል አንተ ወለከ ስብሐት ለዓለም ዓለም እቁት ወስቡህ
እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እኩት እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም ኃያል እኩት ወስቡህ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም ቅዱስ ስሉስ ዘይትነገር ሀበኒ ከመ እንሳኤ ሕይወት ዘእንተ ሥጋ ወደም ዘእንበለ ኩነኔ ሀበኒ በትሬ ያሰምረከ ከመ አስተሪ ለስብሐቲከ ወየውለከ ለዚአከ ፈቃደ በተአምኖ ይትቀደስ ስምከ በላዕሌነ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም አንተ እኩት
ስብሐት ለዓለመ ዓለም ኃያል አንተ ኮት ስብሐት ለዓለመ ዓለም ኃያል አንተ ኮት ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ እስመ ኃያል አንተ ኮት ወለከ ስብሐት ለዓለመ ዓለም እስመ ኃያል አንተ ኮት ስብሐት ለዓለመ እስመ ኃያል አንተ ኮት ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም ኮት ወስቡሕ ስብሐት ለዓለመ እስመ ኃያል አንተ ኮት ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ እስመ ኃያል አንተ ኮት ወለከ ስብሐት ለዓለመ ዓለም እስመ ኃያል ኮት ወስቡሕ ወለከ ስብሐት ለዓለመ እስመ ኃያል አንተ ኮት ወለከ ስብሐት ለዓለመ ዓለም ሰብሕዎ ለእግዚአብሔር ወቅዱሳኑ ሰብሕዎ በጽንዓ ኃይሉ ሰብሕዎ በክህሎቱ ሰብሕዎ በከመ ብዝሃ በዩ ሰብሕዎ በቃለ ቀርን ሰብሕዎ በመዝሙሩ በመሰንቆ ሰብሕዎ በከበሮ በትፍስሕ ሰብሕዎ በአውታሮ በእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። አኩቶ ለእግዚአብሔር ቅድሳቶ ነሲአነ ከመ
ህይወተ ነፍስ ይኩነነ ፈውሰ ዘተመጦነ ወን ማሐፀን ዘንሴብሖ ለእግዚአብሔር አምላክነ ንጉሰይና አምላኸይን ልዕለ ብለካ ኣለኹ ንስምካ ንባረኻ ኣለኹ ሎምን ኩሉ ሰዓን ዘላለም ዓለም አቡነ ስጋሁ ወእም ደሞ ክቡር ተክርስቶስ ኩሉ መዓልቲ ባርከካ ሎምን ኩሉ ሰዓን ዘላለም ስምካ ንባረኻ ኣለኹ ሎምን ኩሉ ሰዓን ዘላለም ዓለም አቡነ ይደልወነ ከመ ንሳተፍ ምስጢረ ክብርተ አፈይ ምስጋና እግዚአብሔር ዛረብ ስጋ ዝለበሰ ኩሉ ንቅዱስም የመስግን ሎምን ኩሉ ሰዓን ዘላለም ዓለም አቡነ كم بحدش كلنا زحاز እግዚአብሔር አቦ ጎይታናን መድኃኒናን ኢየሱስ ክርስቶስ ንልሙኖ ለና ካብ ዕብየት መላእኽቲ ትሕትና ደቂ ሰብ ዘፍቀረ ኦ መዛግብቲ ነገደ አብርሃም ድኽን ካብ መዛግብቲ አብርሃም ድኽነት አዳም ዘፍቀርካ ኦ ካብ መልክዕ ገጽ ኤልያብ ወዲ አብሳዊት ምጭውነት ዳዊት ዝፈተኻ አምላኽ ክንስኻ ፍቅሪ ሰብ ዘሎካ እግዚአብሔር አምላኽና ንስኻ ኢኻ ኣብ ሰማያት ነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምታ ብሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከምዝሓደግናሎም በደልና ናበሳና ይሕደገልና ካብ ክፋት ሕነና በራ ፈተና ይተትወና መንግስትን ሓይልን ክብርን ዘላለም ናትካ እዩ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ስጋሁን ድንግል ኢኺ ኣደ እግዚአብሔር ጌታ ሰራዊት ሰላም ለክለኹ ንስኺ ኻበ ነሲ ብርኽቲ ኢኺ ፍረ ማሕፀንኩም ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ብስቲ ደስ ይበልኪ ሓጢአትና ሃርገልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ዘመንልና ኦ መንጽህ ነፍስናን ስጋና ናንጽህ ኦ ይቅረ በሃሊ አምላኽ አቦ ንጎይታናን መድኃኒናን ኢየሱስ ክርስቶስ ንማይ ምስ ወይኒ ንንፋስ ምስ ሓዊ ንማይ ከዓ ምስ መሬት ዝሓወስካ ከምኡ ንድኻምና ምስ ጽንዓት መለኮትካ ሓውስ ከምኡ ንሕማምና ምስ መከራ መስቀልካ ደምር ናባኻ ንልምን ናባኻ ንማልድ ናባኻ ከዓ ንምህለላ ኣሎና ሃብየከ ንስእል አብየከ ናሰበኩን አብየከ
آمين وقيتا وزبلعنا يوسقا خاستنا يدمكا كم قال كاي وقت كنبر እግዚአብሔር አምላክና ይሆነልና ندخامنا مصنعاتك نحمامنا مس مكرا مسقلك دمر موقيتا ابو تبجونا حجون رهرو محارنا بزيك خاغون فلط يبلنا نموطريتك قبرنا كفقادك وطينا فقادنا زغدنا يغلي غرتك هبنا سلام كابزحلنا وقيتا كمتا سبز نعاقة حسرت زنبرت أدق فتح خاز خبرك الله حجون نحنا እግዚአብሔር አምላክና عقاتنا ودقاتنا نمون بأخاقنا كبراتنا مو እግዚአብሔር አምላክና كبرخا خرائنا وهبتك قلتلنا مستوعلك عدلنا سلام كابزحلنا نتم زحممو فوسهم زلخهم برتعيهم فحيلم زلوا أكبهم تجنيهم زلوا دمار ولهم بنفس بسقان استأسروا مقاوح سنسلة بجهك حارة وطايهم لبز تشكنوا وارهره لبس قاويان المنفساويان مراحتنا دما تنكف مقدابر أملاخنا نهزبخا ناب سلامنا فقرن ناب سنيتنا بدحنتن كمرحنا وقويتا من قدو مقنع እግዚአብሔር አምላክና ነቶም በህውከትን ኩናትን ዝህወኹ ዘለዉ ድማ ህዳአትካ ከተቦም ረድኤትካ ከተፍሰሎም ንልምነካለና ነቶም ዝቆሰሉ ስብራቶም ዘንን እግዚአብሔር ንዝዓረፉ ድማ መንግስትኻ ውርሶም ነብሲ ባሮትካ ገብረ ህይወት ወለተ ሚካኤል ስምረተ አብ ወለተ ስላሴ ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ዝሓዘኑ መፀናንዒ መንፈስካ ስደደልና كمتن هواريات مهار كايم صلت اب سمايات نبر ابونا نبنا توعكلنا سمكاي قدس منግስት خاتمታ وادغا خمتا بسمايكم دما مدري يكون علت انجرانا لو مهبنا نحنا نزودلنا بدلهم مزحرنا لهم بدلنا بساح دغلنا كفاد احنا نمبر فتنا يتتونا منግስትን ኃይልን ክብርን ዘላለምና አትካይም አሜን ودينا دنگل مريم بنا قدس قبل ما سلامتا سلام لك الله احنا خدنگل خي بسقاهون دنگل خي ادك እግዚአብሔር ቆይታ ሰራዊ ሰላም ለክ ለኹ ንስኺ ከበነስ ብርኽቲኺ ብረ ማሐጠንኩም ረኺ ቆም ለተጸጋ እግዚአብሔር ምሳኺ ወበትደስ ይበልክ ኃጢአትና ንሓድገና ነፍቶ ለኢየሱስ ክርስቶስ ምንታና ማሕረት ለምንልና አሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም? እግዚአብሔር ይመስገን። እንደ ሓዲርኩም? እግዚአብሔር ይመስገን። ናብዚ ክቡር በዓል ሆሳዕና ናይ ጎይታናን ኢየሱስ ክርስቶስ በዓል ንምብዓል ዘብቅዓና ናይ ባህሪ ምስጋና ይብፅሓዮ ንኩልኩም በዚ ዕለት እዚ ኣብ ዙርያ መቅደሱ መፂኹም ቅዱስ ኣምልኾ ክትሳተፉ እናደለኹም እናደለኽን በቲ ዘሎ ምክንያት ክትመፁ ዘይከኣልኩም እንተኾነ ኣብዛት ዘለኹም ምኾንኩም ብጥብኣትን ብኣንቃድዎን ትከታተልዎ ዘለኹም ቅዱስ ቤተ ክርስቲያን እሴተ ጻድቃን ኣስበተ ሆታ ንኽፈልኩም ትብል ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ረህዋ ሰላም ቅሳነት ዕረፍቲ ይሃቦም ለዉ ሙፃሓራ ይፍጠረሎም ብሞት ስጋ ንዝተፈሊና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም ንዓና ከዓ ዘስተውዕለ ኣእምሮ ሂቡ መወዳእታና ይፀብቐልና يوم تنبيبهم هو معرف عسران حدن كاب حدا يجميرو مسك أربو أمو أبتغى دبر زيت نابزلا بيتفاقية مسمسو شعو قويتا إسوس كاب دك أمزامرتو كلت لأخ بلوم كأ أب كدميهم نابزلا عدخيدو بأبو أسرت أدقي علو أدما مساق ترخبئهم فتحكم أمسو لي حدقوا قلن تبلكم قويتا يدل يلو بلو بأبو وأخاق صدقكم اتب نبي قال سيون نهو نقسكي لوه
أب أدجن أب علو أدجن صعنات توتحون أباخيمت الله بلوا زبل كفصم إزي كونين دون كم تقويتا يسوس زعززون قبرو أدجن علي أنام سؤلو كداونتم دما تأيك قبرو لهم نسخاء توتحه كابتم حزب زبزحو كداونتم أما قدي أنصفو كالو الدما كاب أوام تجنفرو الناس العو أما قدي نسنسو كأكدمي إخوادو ددحريون كسعبو حزب عويلهم وسأنا نود داويت بسم እግዚአብሔር ዝመጽእ ብሩኽዩ ወሰአና ኣብ ኣርያም በሉ ናብ ኢየሩሳሌም ምስኣተው ከዓ ከተማ ብዘላ መን እዩ እዚ ኢላ ተባዓደት ቶም ህዝቢ ድማ እዚ ነቢ ኢየሱስ በዓል ናዝሬት ናይ ገሊላ እዩ በሉ ጎይታ ኢየሱስ ናብ ቤት መቅደስ ኣምላኽ ኣተወ ንኩሎም ሸየጥትን ተሻየጥትን ከዓ ካብ ቤት መቅደስ ኣውፅአ ሰደቃ ሸረፍትን መንበር ሸየጥቲ ርግብን ደንከለ ንሱ ከዓ ቤተይ ቤት ጸሎት ትበሃል ጽሑፍ እዩ ንስኻትኩም ግና በዓት ትጓሓሉ ትገበርኩምዎ በሎም ዕውራትን ሓንካሳትን ከዓ ናብ ቤት መቅደስ ናብኡ መፁ ንሱ ድማ ኣሕወዮም ሊቃውንቲ ካህናትን ጸሓፍትን ነቲ ዝገበሮ ተኣምራትን ቆልዑውን ኣብ ቤት መቅደስ ዓዊሎም ወሰኣና ንወዲ ዳዊት ክብሉል ምስ ረኣዩ ተናደዱ እሞ እዚኣቶም ዝብልዎ ዘለውስ ሰምዖ ደለኻ በልዎ ኢየሱስ ከዓ እወ ካብ ኣፍ ቆልዑን ህፃናትን ምስጋና ኣዳሎኻ ዝብልሲ እኳ ዶ ኣንበብኩምን በሎም ሓዲግዎም ናብ ወፃኢ እታ ከተማ ናብ ቢታንያ መፀ ኣብኣ ከዓ ሓደረ ስለ ቃላቱ እግዚአብሔር ዝተመስገነ ይኹን ኣብ ቁፅሪ 45 እንሆ ንጉስኪ ለዋህን ኣብ ኣድጊ ኣብ ዒሎ ኣድጊ ጽዕነት ተወጥሑ ናባኸ ይመጽእ ኣሎሞ ተሓጎሲ በልዋይ ስለ ቃላቱ እግዚአብሔር ዝተመስገነ ይኹን እዚ ዕለት እዚ ብነቢያት ገይሩ ተስፋ ክህቦም ከሎ እቲ ዘመን ከመይ ከም ዝመጽን ብከመይ ከም ዝፍጸምን እንታይ ጸጋ ከም ዝረኽቡን ነቢያት እናተርጎሙ ይገልጸሎም ነይሮም እቶም ምስተውዓል መንፈስ ቅዱስ ዝተዓደሉ ከዓ ነታ ዕለት ብተስፋ ይጽበይዋ ነይሮም ብተስፋ ከዓ ረቢሖምላ ምዕራፍ 9 ቁፅሪ 9 ኣትጓል ጽዮን ኣዚኺ ተሓጐሲ እነሆ ንጉስኪ ንሱ ጻድቕ መድሓንን ትሑት ኣብ ጻዕባ ኣድጊ ተወጢሑ ናባኺ ይመጽእ ኣሎ ኣነ ከዓ ሰረገላ ካብ ኤፍሬም ፈረስ ድማ ካብ ኢየሩሳሌም ከጥፍእ ቀስቲ ውግእ ክጠፍዩ ንሱ ንኣህዛብ ሰላም ክነግሮም ግዝኣቱ ከዓ ካብ ባሕሪ ክሳዕ ባሕሪ ክሳዕ ወሰን ምድሪ እዩ ንዓኺ ድማ ብሳላ ደም ኪዳንኪ ነቶም እሱራትኪ ካብቲ ማይ ዘይብሉ ጉድጓድ ከውፅኦም እዩ ክብሪ ንዝክርስም ይኹን ተሓጎሲ ደስ ይበልኪ ክብላ ከሎ ብትንቢት ብዙሕ እኳ እንተኾነ ኣብ ቁፅሪ 11 ንዓኺ ድማ ሳላ ደም ኪዳንኪ ነቶም እሱራትኪ ካብቲ ማይ ዘይብሉ ጉድጓድ ከውፅኦም እዩ ሰይጣን ብግዝኣት ሰይጣን ተተሓሒዞም ዝነበሩ ብደሙ ብደም መስቀሉ ገይሩ ከድሕኖም ተስፋ ክህቦም ከሎ ተሓጎሲ ደስ ይበልኪ ንጉስኪ ጻድቕ ለዋህ ትሑት ኣብ ኣድግን ኣብ ጻዕባ ኣድግን ተጻዒኑ ናባኺ ይመጽእ ኣሎሞ ቆጽዮን ኣትጓል ኢየሩሳሌም ተሓጎሲ ክርስቶስ እትጽበ ነፍሲ ንኩሉ ዝምልከት እዩ ንዓኺ ድማ ሳላ ደም ኪዳንኪ ነቶም እሱራትኪ ካብቲ ማይ ዘይብሉ ጉድጓድ ከውፅኦም እዩ ማይ ዘይብሉ ጉድጓድ ማይ ዘይብሉ ዒላ ማለት ሲኦል ፍርዲ እዩ ስለዚ እዚ ሓጎስ እዚ ተፈጺመሎምሲ ሕፃናት ከይተረፈ ሆሳኣና ኣብ ኣርያም ሆሳኣና ንወልዲ ዳዊት ብስም እግዚአብሔር ዝመጽእ ብሩኽ እዩ ሆሳኣና ኣብ ኣርያም እናበሉ ሕፃናትን ዓበይትን ኩሎም ካብ ሓጎሶም ዝተላዕለ ነቲ ጎይታ ተወጢሕዎ ዝነበረ
ዝነበረ ጻዕቢ أدقي أيكي ترايزي كونس نت مريت وين كداون توم ندان صفو نقويتا يس كريستوس تقبلوا موي أنا ننيزي إندابلو خش النقزو علو كشجرزو علو خا بزحات يومين تو مستوم نصدق إذا حجوسو مستوم نصدق إذا للايو خون كفلنا إجزابير مستو عليها بنا قبل ومد اليوم وسأنا أريام وسأنا مالت أدحين قطة مالتي إذا ما رسالو قيتنا يس كريستوس بزح مستير اللوز نات نتوم ملاخت سميعهم وسأنا أريام بسم إجزابير زمت بروخيو وسأنا نود داويد وسأنا ننقص إسرائيل نداولو خزمرو خلو زسمعوا نيروم نتوم قلعو نتوم عبيت زيري إيوم نتوم حسانات كن نتوم ملاقت نداسهم يعيومه نتي مزمور ززمرو نيروم نتوم قلعو سقبلو قبلو مسدليو نعنا يكونكم سقتبلنا نزوم زمرو زلو كرمينا نعوم سقبلوهم بدحريتهم حسانات سقم بالمسابيو نابقيتنا إس كريستوس مسيوم نزوم حسانات سقبلهم كي زمرو هسانا نود داويد بسم إجزابير زمت بروخي ناولو كي زمرو منتي نزوم قلعو سقبلهم نزوم قلعو سق انتبلكمهم نزوم امان زياتهم كمسقنيهم يقول إس كريستوس زي اتن مسقانا زتمدبه حزبن دا زي مسكينو مسقانا إجزابير جن عدي أيوة علم سلازي أتقال سيون تحقوسي نقسكي صادق لوه تحت أو قلقل أدقت سعينو نباخي متسألوي هاتو نبيات إسرائيل نقستات إسرائيل أفرس أبسرق الله توتيهم يم أواج كأوجو كل نجار كجبرو أب أدقي زتسعنى بجك أقويت إس كريستوس يلن تحقوسي نقسكيل لوه صادق تحت أبصعبي أدقي تسعينو نباخي مسألو نعاخخ أسهل الدم كدانكي نتوم أسراتكي كابتي ماي زيبلو قدقاد كوسوهم سلقالاتو كزابير استمسكنا يخون سلازي قويتا يس كريستوس كابيت مقدس كبري نزخر سمو يخون حسران حدن عمد كابزا بيت مقدس تسوقي قوي زمت أنازي تقست أو تهتنا زمت أنازي تهتنا أقليو أي تعقستي كما يزمسلا تعقستيو فطراتو كابتا بيت مقدسو مصحف انتهابو يندب مصحف انتحدقو يحدق أتون تبلو يأتو وصع انتبلو يوصع ود 10 تخلت عمد كله مستصابقو 21 عمد مع 10 تخلته مس 21 33 عمد 21 عمد نزا بيت مقدس واقع كفيل الله بتعقستو بقبرو مهيرنا دني أنجيو نابتا بيت مقدس يزمت أبجيت سيمانخ كصلي حدر أنجيو ناب بيت مقدس مز قالوا زسمعوا فوسوا زطعموا رديئوا زدليو أنجيهم أبتا بيت مقدس يمسنحوه نمنتاي تأكل لهم يلوم بزي زي حقوسها كابوهم سولرنها بزحاتي سلازي لومي جن لومي هسا جن سرعة منجستي زرعيلوي بزي والتهدر بزي سراويت بزي سيفي بزي والتا بزي كوينات سرعة منجستي زرعيلو معلتي 21 عمد أبيت مقدس حنت غلاي تزاربن أنبيبهم مصحف جنس إلو ما أنبب تيلو ما ينبب انت حدي قومت مصحف يحدق مالت لومي هسا جن كم تكون سمعت سنحنا بيتي بيت صلوت يسمى نسخات كنغنا بعد تقحلوت غيركم ايلو نبومولو نتقزري أسري هو بيت إجزابير نمصدق زي كونس
نمشفتي تقوم لنيروم يخفالو خيبلهم ناي بيت إجزابير يبلو بيت كريستيان بيت إجزابير عشر كفالو انتبلتهم نحنان لواويانينا يبلو كاب كلتي ونجر نت بيت إجزابير أبلاش يمونيروم كاب خمس سورنا أب كمزز مسألة أواني بسرات توهيبو قالسيون تحقوسي يروساليم دس بلكي نقسكي صادق لوه تحوت أب صعب عاد تزعينو نابغي يمزعلو نسخة سالة دم كيدانكي نتوم أسراتكي كابتي ماي زيبولو قدقاد كابتو ماي زيبولو مقابر حارا كوز أمي سلازي لومي نبيت خريستيان لومي نبيت إجزابير كريستوس ناسا أشيواي تون كلهم يسوقوز نبورو تون كلهم بزلهم ما عندكن ولا حدا كزارو وزخاله سب يلن بيتي بيت صلوتي سمه السخاتكن جن بعتو بحلو غيركم وي سلازي نمسكالو نمحلافو زتوايلو مخنيات كساب لومي مصحف تهبنايو ينبب انت وصانا يوص نيرو لومي جن كمز خاب استتقمه لومي كطفا الله ويلوم يوم تمخري زقمو مالتي سلازي سرعه منغست زرعيلو معلتي ايو እዚ ሆሳአና እዚ ዝቆፅሉ ሆሳአና ሆሳአና ንወዲ ዳዊት ሆሳአና ኣብ አርያም ብስም እግዚአብሔር ዝመጽእ ብሩኽ ይናበሉ ሕፃናት ዘመስገንሉ ሕፃናት ኣብ ክብሪ እግዚአብሔር ተገሊጽሎም ሕፃናት ነቲ ዓቢ ማዕርግ ዝተቐበልሉ መዓልቲ እዩ ምስቶም ንጹሃት ኣእምሮ እግዚአብሔር ይጸንብረና እዚ ቆጽሊ ሆሳአና ስለምንታይ ያ ቤተ ክርስቲያን ስለምንታይ እዩ ጎይታ ኢየሱስ ክርስቶስ ነዚ ቆጽሊ ዝመሪጽዎ እዩ ቆጽሊ ሆሳአና ዝረግፍ ቆጽሊ የብሉን ጽሑፍ ምስቲ ባህሪ ናይ ቅዱሳን እግዚአብሔር ክንኮኖ ዝደልየና እዚ ገረብዚ ብዙሕ ባህሪ ኣለዎ እዩ ዝረግፍ ቆጽሊ የብሉን ቀዳማይ ስለዚ ኣብ መዝሙር ዳዊት ምዕራፍ 1 እትን እግዚአብሔር ዝፈርሖ በትእዛዛቱ ከኣባህ ዝብሎ ሰብ ብፅኡ ንሱ ከምቲ ኣብ ገንገን ወሓዚ ማይ ዝተተኽለት ቆጽላ ዘይረግፍ ፍሪኡ ከዓ በብግዜኣ ትሁብ ይኸውን ቆጽሊ ሆሳእና ትኽ ኢሉ እዩ ዝበቁል ኢሉ ምናልባት ከባቢ ኣቁርደት ገለ ዝተዛወርኩም ሰባት ካብቲ ኩሉ ገረብ ፍሉይ ኢና ንሪኦ ببهري أي قبتني غير سبات كنوع حلنا كنوع مجدي إجزابير كنوع يصعد كان يملالسلو مجدي صعد كان كنوعي مجدي صعد كان حكي لذي إزجرب زي كم قال إجرب أي قبتني لذي كان عناي قال إزجرب زي أبتمدر بدا كابز تحت بوتا ما يسحبوا نايمستاي حيل إجزابير هيبوي كل بتي قلابوتا مريت نقيس كل حاجة نسجن كل جزء انتاي كل جزء لمعي إجزابير حيلي هيبو كاب تحتي سحبوا ما يستي كلا عايز جربزي نمسك كامو فوكسي أرعتي فوكش صوريك قليل أرعتي صرو كبايك أتمهارون نفسهم كا عرفتي ترخبيهم ባህሪ ናይ ዝገረብዚ ናይ ሆሳአና ኣይ ፍለጽኒ ብፋስ ከም ካልእ ዕንጨቲ ፋስ ጌርካ ሃሪንካዮ ኣይፍለኒ ጥቡቕ ዝኾነ ካልእ መስተንክር ዝኾነ ናይ ዝገረብዚ ፍልሖ ኣይበልዕዎን እዮም ዝወደቕ ክበልዕዎ ከለው ነዚ ኣይበልዕዎን እዮም እንታይ እቲ ምስጢር ናይ እግዚኣብሔር ኣሰራርሓ እዩ ስለዚ ቤተ ክርስቲያን ነዚ ኩሉ መልእኽቲ እዚ ንኸተመሓላልፍ ልምዲ ባህሊ ጥራይ ዘይኮነ ምስጢር ስለ ዘለዎ ያ ከምቲ ኣብ ግዜ ኖህ እታ ናይ ሰላም ርግቢት ትዝክርዋ ኢኹም እኳ ተላኢኹ ብኡ ገይሩ ጠሊሙ ምስ ከደ እታ ርግቢ ግን ለሙዕ ቆጽሊ ሒዛ እያ መፅያ ሃፀ ማይ ኣይሂ ነትገ ማይ ኣይሂ ዝብል ማይ ኣይሂ ከም ዝጎደለ ማይ ጥፍኣት ከም ዝጎደለ ንቡር ህይወት ይመፅእ ከም ዘሎ ስለዚ ቅዱስ ቤተ ክርስቲያን ከዓ መዓልቲ ስቕለት በፂሑ መዓልቲ ትንሳኤ በፂሑ ጎይታ ተሰቂሉ ንነፍሳት ሓራ ከውፆም እዩ ጥፍኣት ኣብቂዑ ኢላ ነዚ
بالسرات زي تعدلنا زلا مرحس أو دعمت يقبر لنا كبرين الزخر سمو يكون عمي كم زلومي أبز بيت كريستيان زعتو ولا حد سباي نبرن هنا أجزابير عمي كم زلومي أبز وش ولا حد سباي نبرن هو عمد كم علت سنة هنا نحنا هنسألنا كلنا عمي زنبورو كندي مليونات حزبتات كابز عالم حليفو مالو عرفت نفسي هبوم نحنا نحنا نفر منفس قدوس نمفراي امبر نمنبر هيكون نمو إذا زرعنا إغزابير كبر مسكانا يبصحيو إذن تريفن زلوا حموش معلتها جبري سماياوي جبري ناي نفسي جبري ينزب بهلا أبزع عدي العلي تفلتو جبر مخفال أو جبر مخفال شلل زبل سبي لن تقمص لا تفلتو مالتي زين جبري منجستي جبري ناي سماياتين عقمنا صلوت كنجبر عقمنا كنسجد أملاخ لعل عقمنا أي حتى الناني ولا تمتعنا زي بلنا هنسجد زي نقل سلامنا عخانتلنا أخولي كنرسو عقن يبلنا نزا سومن زيا جبري ناي نفسي نعمت جبر نفسي نتخساب حج زرداءنا نمسجنلو نتزمت عمت كأنا يبرخت ناي سلام عمت كونلنا نمحسنلو زين معلتات زمت أزلوا ناي نفسي جبري يعني نسجا كندي نقوي كندي نقسقس كندي نسرح تفلتوا إخوما لذلك زابير كندوي عززنان وحدي حموشة معلتي عزيز النازلومو كم زب صحيح نازلو زين زمت أزلوا معلتات كعب بخبر خنتك كملن زابير يدقفنا أبوتاتنا كوجو يوم دحراي كابتن عامل بزته فليه سبات كم زحجز لنا يا مسينا خنسجد تفقيد له كان ده يتفقيدو بخمية قبابي جن أبوتاتنا أبجزي يسفيح مجلسي كهو اليوم سلقالاتو جزابير استمس جنا يخون سنيلكم سلا سمعكم نفت قبرو صلوات كل جزابير اسمعكم سلقالاتو جزابير استمس جنا يخون قال تسمعنا قال هوات يسمعهم اسمع ومنفس قدوس ومنفس قدوس مسكانا يغنو مدحاني كريستوس مدحان كريستوس باسم قدوس اسمك بنصح لنا بنصح لنا أزوريا مغرسك بدت بيتلهم تمكت يردانوس ሃይማኖት ተዋህዶ ድሕነ ስጋ ነፍስ ድሕነ ስጋ ነፍስ በጃ ኩሉ ዓለም መስዋዕቲ ድሕነትና መስዋዕቲ ድሕነትና ክርስቶስ ቃል አምላክ በገባዚጋና በፋሲካና ጎይታ ጎይቶ ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛካ በሰማይ በምድር በሰማይ በምድር እምነትና ንብፅና ባዕልኻ ርዳና ባዕልኻ ርዳና መንፈስካ ብምላእ ባርኽ ጉባኤና ባርኽ ጉባኤና ወሃቤ ሕይወት ጸጋ ዘምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ሆሳዕና በሉ
ሆሳዕና በሉ ስየሆም አልዕሉ ወዲ ዳዊት ሎባሎ ንጉሥ ሰማይ ተቀበሎ ወዲ ዳዊት ተቀበሎ ንጉሥ ሰማይ ሎባሎ ሆሳዕና በሉ ስየሆም አልዕሉ ሆሳዕና በሉ ስየሆም አልዕሉ ወዲ ዳዊት ተቀበሎ ንጉሥ ሰማይ መጺኡ ሎባሉ ወዲ ዳዊት ተቀበሎ ንጉሥ ሰማይ መጺኡ ሎባሉ ሆሳዕና በሉ ስየሆም አልዕሉ ሆሳዕና በሉ ስየሆም አልዕሉ ወዲ ዳዊት ተቀበሉ ንጉሥ ሰማይ መጺኡ ሎባሉ ወዲ ዳዊት ተቀበሉ ንጉሥ ሰማይ መጺኡ ሎባሉ ሆሳዕና በሉ ስየሆም አልዕሉ ሆሳዕና በሉ ስየሆም አልዕሉ ወዲ ዳዊት ንዑ ተቀበሉ ንጉሥ ሰማይ መጺኡ ሎባዕሉ ወዲ ዳዊት ተቀበሉ ንጉሥ ሰማይ መጺኡ ሎባዕሉ ሆሳዕና በሉ ስየሆም አልዕሉ ሆሳዕና በሉ ስየሆም አልዕሉ ወዲ ዳዊት ተቀበሉ ንጉሥ ሰማይ ተቀበሉ ተቀበሉ ንጉሥ ሰማይ መጺኡ ሎባሉ ሆሳዕና በሉ ስየሆም አልዕሉ ሆሳዕና በሉ ስየሆም አልዕሉ ወዲ ዳዊት ተቀበሉ ንጉሥ ሰማይ መጺኡ ሎባሉ ወዲ ዳዊት ተቀበሉ ንጉሥ ሰማይ መጺኡ ሎባሉ ሆሳዕና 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 በአርያም በአርያም ሆሳዕና በአርያም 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 ሆሳዕና በአርያም ሆሳዕና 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 በአርያም
ግብሪ ገበረልና ግበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና እግዚአብሔር ዓብይ ግብሪ ገበረልና ገበረልና እግዚአብሔር ዓብይ ግብሪ ገበረልና ገበረልና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንሕና እውን ተሓጒስና ንሕና እውን ተሓጒስና ተሓጒስና ንዓመታ ከምዝዋን የጽሓና ጐይታ ንዓመታ ከምዝዋን የጽሓና ጐይታ የጽሓና ጐይታ የጽሓና ጐይታ ከምዝና ዓመታ የጽሓና ጐይታ የጽና ዓመታ ንዓመታ ብምዋን የጽሓና ጐይታ ንዓመታ ከምዝዋን የጽሓና ጐይታ የጽናና ጐይታ የጽሓና ጐይታ ከምዝና ዓመታ የጽሓና ጐይታ የጽሓና ጐይታ ከምዝና ዓመታ ያጽሓነ አመ ከመ ዮመ ያጽሓነ ያጽሓነ አመ ከመ ዮመ ያጽሓነ አመ ከመ ዮመ አመ ከመ ዮመ ያጽሓነ አመ ከመ ዮመ አመ ከመ ዮመ ያጽሓነ ነፍሰይ ናብ ኣምላኽ ማዕቁባ ኣዳወ የልዕል ናባኻ ካብ ምኽማተይ ገንሲ ኣብ ቅድሜኻ ተደጊየ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የምስካ ነፍሰይ ናብ ኣምላኽ ማዕቁባ ኣዳወ የልዕል ናባኻ ካብ ምኽማተይ ገንሲየ ቅድሜኻ ተደጊየ ኣምላኽ ኢኻ እሞ የምልኸካ ንጉስ ኢኻ የንግሰካ ነፍሰይ ናብ ኣምላኽ ማዕቁባ ኣዳወ የልዕል ናባኻ ካብ ምኽማተይ ገንሲየ ኣብ ቅድሜኻ ተደጊየ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ
راي كبر مسغانا እግዚአብሔር አምላክና ይሁን كلكم كما يحديركم كما يرفيدكم أبتفلالي بوتا زلكم كما يكنيكم سلام እግዚአብሔር نعخاتكم يخون رحوس بعل وسائنا يقبرلنا ناي سلام ناي قسانت ناي عرفتي ناي حقوس أو دعمت يقبرلنا زماري ملاك تتقبل يقبللنا أبونا أبي مرجتا دما زمهارنا قال هوت يسمع لنا أدمان طعنان يهابلنا نحن دما تماهيرنا كنصنا تماهيرنا كنفري تماهيرنا دما نا እግዚአብሔር كنكون እግዚአብሔር ጸጉኡ يبزحلنا مسمع طرح زي كونه نتسمعنا يو كنفريلو እግዚአብሔር بعلو يردعنا እግዚአብሔር عب جبري جبرلنا نحنا وين تحقسنا كبرنا أملاخ يخون سنبت እግዚአብሔር أملاخنا حدثت نفسات النامسة نابن السحان ناب قربان يقربان لمو كبرن مسقانا أملاخ يخون بزعلت إزون حنتي حفتنا ناب قدس قربان سلز قربتنا كمتي سحات እግዚአብሔር ኣብ ሰማይ ምስ መላእክቱ ይሕጎስ ዝብለና ንሕና ድማ ብሓንቲ ነብሲ ምምላስ ብሓንቲ ነብሲ ብንስሓ ገራና ብእግዚአብሔር ምቕራብ ድማ ክንሕጎስ ስለ ዝግባአና ነቲ ሓጎስ ዝገበረልና እግዚአብሔር ድማ ብመዝሙሪና ከነመስግኖ ፀኒሕና እሞ ቅዱስ ቁርባን ዝቐረበት ሓፍትና ንዕድመ ንጥዕና ዝያዳ ድማ ከም ቃሉ ሓጢኣት ክደምሲሱ ምስ እግዚአብሔር ዘንብር ይግበረልኪ እቶም ካልኦት ድማ ዘይቀረብና ዘለና ኣብ ሓሳብ ዘለና ካብ ሓሳብ ወፂና ናብ ተግባር ክንሰግር ቤተ ክርስቲያን ኩሉ ግዜ ስራሓት ትሰርሓላ ኣብ ዝደለኹም ሰዓት ተራኺብና እቲ ዘድሊ ክንገብር ንኽእል ኢና እሞ በጃኻትኩም እቶም ናብ ቁርባን ዘይቀረብና ዘለና መቸም ኣብ ገገዛኹም ኮንኩም ነዞም ለመዓልቲ ሓደ ከይተረፈ كلهم كقربوا كتريوم كلهم صبق إيه حديركم الله ما صبق مقنع نتي زقبروا قال قدما نعنات الله يسلز ملكتنا كنقبروا زيابير نخلنا يحجزنا بار كلته أحوات باسم أدينا نفسهر إيلن لمون حدا مجارجة لمدهاني عالم زخون 4 الشيخ هبنا لنا إلنا اللواء ندينا نمنقس سماي ندك أن خلن دما زيابير نتسقى نبرخات يقصر لكم كموين حانت أدى شتون نعرب سقل الزخون دما كربة أمتنا اللو أمو زيابير نخلو يقبل لكم بقدامي صنوي ثالث ربع عربي ناب حفتنا صقى دولوا ما تمزت عمكم نسجدان كساب 4 عسب كم يخلي إلنا نيرنا زحلف سنبت كساب حججن صوني ولا حدا تمزق بيلن من البات نقرابو إلنا خيمس لكم نحمس راحتنا قربان بر نتنا 4 معلتي نخل مؤمن متين مسجد كفتيو صوني سقاب حجة تمزق بيلن من البات دمان سقا حفتنا مسيالات الليو ثالث 6 7 رحم تمزق بمزلو ربع دما كلتا 7 يوم تمزق بمزلو عربقن 34 تمزق بمالو عربي دارقا قريبا أخي لأمو ويابز زلنا ويتم حج نسمع زلنا نسوني نسولوس نرابع عدل ألنا اتم نايمشتنا أتو نسرح نقهو سجدنا خنكيد اتم ساعة 3 نملس كاب سرحون سجدنا خنكيد سلن نخيل نزل معلتات نتأكملن حاموس دما كاب نقهو كاب صوني كساب عربي نقهو ساعة 6 يكخفت كنت أني حين مالتي كاب صوني كساب حموس عربجن ساب شوعته 6 فرعان كنت أني حين مالتي مو حموس دما كاب نقهو كاب ساعة 6
كساب ساعة حدا سجدانا لنا ساعة حدا حسبة أجري جميرنا ساعة كل التجنا قداسية كناتو إنامو اتم نشعو قربان تداليكم زلكم أنجيكم مسيكم كسجدو خطر فدت خليكم جن انت دمكم جن كاب ساعة 10 حدا كي تحلفوا قلت فيلكم مسو زيابير نزاسو من همامات بسلام بتعنا أغنيو برهانة سايو دما بدحام بسلام يبصحنا كم زي أبونا بمرجيتا زبلور نبرو عم حدا سباي نبرنان إلى ماما لما دما بحمسة بسسان بعلل لنا يحرق قرب جزية دما قصر زيبلنا زلنا كلنا ساعة بيت نملأ نعم لخنا خنا ملخ نعم لخنا خنا مسجن نعم لخنا دما خن لمن جابير انتاي سانو نجار يلا نمو عم حيش هيكوننا نبل زلنا على كل جزية انتاي اي كابل الزبن ساعة ما حيش نحنا جن كاب عمي لو ما حيش إنا نبل زلنا مو سلخو بزعبا نايتن ساعة حونا دكتورة حبريتها سلزلو بزعبا بتي عبي بيت كريستيان كحبرنا يسبقت حبريتها الحسكوانا لخو جن حانتي مجلس الله كلنا نسمعوه خمس قننا وحاطيو تبالكواس تقسمو يبلو ولدنا حتاني بهال نايكالا ايقنا عبدان دما يبهال ود 94 عمت ابغزا عصيخا اسيركا قدم حجي بخلت شحن شوعتن زي حقاوي رابعي باتريارك إلهم شيمم مچم تامنبر سلا زي تقبلتهم ابناون اتهم باتريارك إلهم زمصو دحور قرب غزي عريفهم زيابير نفسهم مقبل نخلنا يمحرنا حج دما بآتاتهم زوص مجلسي حامشاي باتريارك كنشيم ندالو لنا بصلوت حجزنا إلهم نتن ابتحتي زلوا ابيات كريستيانات لإخوام اللو اترابعي زي حقاوي اتحامشاي حجز بهالو دلما زي حقاوي اتم حقاوي نعسرت 6 عمت ابصلمات كلو تأثيرهم كلو إذا كله دم زفس الزلة إذا كله دك 16 عمت 15 عمت أب زي فلتوه قبان سنجرون النات أفو أب كندن مهللا أب كند دك أنا نبي خدوا اللون قبلوا نيروهم مخنياتو كل ولدهم يناتهم جن كال شرح دما يقبر اللو إذا شرح زي نمنتايو نتزقبر زلة مخولي ما أنتي كال خنوري نابت زل حوت أقول زل بكابي ناوم أنت خينا دهب حدش نجار كم زنفع شك أتاي حدش نجار ندام تيوم معنا زقيرنا أما نحن أجنا هاجر السبكت سمين أمريكان إيرابان ما خلاي مبرقن مجلسي أو سينا لوا أت مجلسي كم بوبئة من تاين هذا مجلس زنوت أزلنا كسمعنا النادينا أيقونان جن تاريخيو وتم زي تم حقاوي باتريارك نعسرت 5 عمت 16 عمت أبغزا خلص أو خلوسي عقب زبلو خنيرم دشعو خنيرم دو إلو حتى تخمسيو أما نحن عدما أب عالم تاريخ قديف كام خادي أنت تصبو أنت كفو أما إذا دما نحن حلافنتنا أيو نتزي حقاوي نتزي كون زقبر زلو عقب كنبل كاب كل تشحن 5 جميرنا كساع عقب كم مبال دواي بلنا لنا كساع زقرمون كساع به وزلنا ونحنا عقب جيجا حق بيت كريستيان أي تجهسوا مبالون حلافنتنا أيو كابكم أنا مبال دما عدينو علنينا جن زيابير حشوا باللهم بسم آب وولد ومنفس قدوس هذا أملاك آمين أنناوي من برب بسنا أهجر السبكتات سمين أمريكان يربان ما أخلاي مبرقن أو استعدن أو هجراتن زركبو كلهم دك بيت كريستيانن دليت تصبقن بفلاي دما نأبو قدماويان نأبوتات كهناتن دياقوناتن نملأ محبر مؤمناتن كمون نملأ حزب إرترا منفساو سلامتو يقرب كأنناوي من برب بسنا أهجر السبكتات نتمن على 15 عمتات نهواري أوسن سلتن نحق بيت كريستيانن رقيصهم
نقدس أنطونيوس قداماوي سالساي بطريرك زهاجر إرترا أما حيور نخاتو أحلفهم ذهبو مسلو لجزي أبيهرن مس منفساو أبوهم قدس أنطونيوسن عرق خجابرو بتداغامي كسوع صنيحون اللون حجون بيت كريستيان توهدو مسارح بوليتيكا خمخان ناس أخت وص بزي صقتين بوليتيكا إد أتاونتن بزي صقتي بوليتيكان إد أتاونت منجستن بمنفساو حقت رح كتم محضر بزي محلال تصوعيتنا نقرب إذا من بعلم بزيك أنناوي نأبو نعسرت شدش عمتات زختيمم نهزبن بيت كريستيان توهدون أم بتتان أبصي حماز اللو بأباسات جنا نخلو سناي مخرن منفساوس أوعيتن شلل بمبال زي حقا وحمشاي بطريارك نمشام مداب وطي خمزلو زحبر بشم بيت صحفت منبر بطريارك وقعو مجلسي بعلت سلاسة مقابيت كلتشعن عصرت سلستان جئز بعلت شمانت مازيا كلتشعن عسران حدن عمت مرت فرنجي أو سيوم اللوم أنناوي منبر بسنا أهجر سبكاتات إذا من رؤسهم بزي حقي قدسنا دسيلم زسميو بسنهم بسلطان قدس سلاسية بأف قدس أنطونيوس زتوجزوا أبوتات اتحيزهم ما زلوا مدب حجون انتقنا كمتي أب عمت غلتشحن شوعتن عمت مرت فرنجي أب سمت زي حقا ورابع أي بطريرك زقات أمه نلو الأونات بيت كريستيان زفرس نهارياو سنسلت زبتخ حق بيت كريستيان زجهز إيو نتأمم قاحات أبيات كريستيانات منبر مارقوسن مصرن بيت كريستيان قبصاويت بيت كريستيان أرثوذكساويت توحد بيت كريستيان إرتران زتقبره بروتوكولاوي سممع زتحس كبيد عنواتن مبتتانن دما زسعب حدقنيا مدب مخانو منبر بسنا أهقر السبكتات بتري يقاوم أنناوي منبر بسنا أهقر السبكتات حجون قدامو اتؤنكو فتح إلو زأمنلو قدوس أنطونيوس قداماوي سالساي بطريرك أرثوذكس توحد بيت كريستيان إرترا أبتا قدس منبرهم تملسهم تهوارياو سنسلت بخبر مزحلو تراي إيو حق بيت كريستيان أبتا قبار وعلو بروتوكولاو سممع منبره مارقوسن قدس بيت كريستيانن مزيت تحسن تراي دما أيو دحنتن حدنتن نايت حنتي قدس قبائي زهواريات زخونت بيت كريستيان كحلو زخيل بزترفه بعمصن بدقف حيل منقسن نزشي يمسب كم زي نقبله كمتي أتاز زمتك كازي بالكات تزمت أتازت ألمك كازي بالكات تتألم ويلخا مزمات متفصم كاخ الزمتيخا متلام مسودعخا كتألمخا أيام زبل صحف تنبيت إساياس معراف سالسان سلستن كسر حدا إتي عنوات كيبا أسغلو حقاو بطريرك قدس أبن أنطونيوس نابتا قدس منبرم بخبركم اللسو منفساو صوعيتنا نقرب كابزو وصائي زغيد مقدن زوسد سقمتن قنا سعورن وقوزن مخانو اتسمع إذني نزلاتو كله أقدمنا حلافنتاو ملئختنا نسمع علنا رأي يوهنس معراف كلته قطر شوعته كأنناوي منبر سنا هاجر سبكتات سمين أمريكان أوروبان ماخلاي مبراقن عسرت الشعة تمازيا كلتشحن عسران حدن عمت مرت فرنجي عسرت حدا مازيا كلتشحن عسرت سلستن عمت مرت جئز سلام زيابيهر مساقاتكم يخون زيابيهر حشخو بلم نحنا دما زي حلافنتنا سلزخونه ناي كهنات ناي دياقونات حلافنت رح يكونن ناي كلنا حلافنت يمو تزخون زلو نرأيو تزقبر زلو دما نفلطو زيابيهر دما ناتو سرح سرح نصبيو زغونه سلخلو زيابيهر مسغانا يبصحيو دكتور حبريتا لومو بدحريو بصلوت كنعصينا
أنيكم كما حديثكم كما رفيدكم قلنا بزح سب زرعنا الله لما أنت أما أملاك استمسجنا يخون كم زبونا خب الوضع صنحو مالتيو أنا خزارة بيد دحر أحواتنا كاب جنزب دلبها قرب حوالي ثلاثة لهم كزارة بيوم قرب تعقست قبلنا مالتيو دحر أبتع وتصع كم زار أتنا حلينا زلنا بزيا كنوت خلناها أتنا حلينا كوفيد وكورونا سي كيديو بقى توديو سجاون نبهال تا رحقات محلاو عين رسعية ولا توقينا نخون زي توقو سبا بزح فاكسينيت زي تقابل بزح سب سلدلنا كل زي تتنقاقب بتاع قداسيو مو كم تاق قدامي تزنبرت تان حسابها أجيك المور حبيلو نابشد الشاشة حوالي دنيرو تي critical situations بلو بأمريكا مالتي وصيخوا له بربعة شهر نمنتاي سب vaccinated كويني قليلو ريلاكس قبل سلز جمرة مالتي كما يوم بعد دكتور بيتروس كحبرونا يمكن نسا قبل دالي نمزها خيري أكل كورسين مخفلت حيزوم بتي بزي يكون نوص بتزعتنا يزخون نسي بدحريت زلوا معصو بتعبي معصوينا نوص منتي ترحقنا نحلو منتي مالتي مو بزي كتتحابرونا نلمن يغني اللي ناي حمامات أبوش تزاري بمهم ناي تنسى أي زبلت ساعات إذا جمل حجيتهم زقبلوا أبدي مزيم إتهم صلوت تخافلنا مسكال تسالمنا نجزانا هنكيد ندلخا أبتي نتعرض لنا كناي تمر أندلوجن بهجنا يهزبنا ترائنا مزام حواتنا ناي حكمنا كإلاتات تماخرنا قرب دو كسالم زمت سبع عدل كنهبلنا كي تمر أخلو أبتي عابي بتاسيان نتوم زي تقبلوا كتسالم وطلع تمسوا أبوهم كفتوينا مالتي أبو عشق قرب تأشم بلا ما مثلني بتاسيان زمر قالوا معلتها سلسلة زلوا وبراي مدهاني علم يخون مالتي ما كلهم دك مدهاني علم كتقربوا بزك على النامتن راحقنا كله ابتغزيتي زفقدو زبله كله تزبزح زفقدلو عدل كنبينا مالتي تزبزح سب كاتولو زقل عدل كنبينا مو اب اخ نكتاتلو يزخون ግን እንታይ ፍልፍልሊ ናይ መስቀል ተሳሊምና ንኸይድ ንገዛና ማለት እዩ ክንስዕር ወይ ከዓ ጾምና ክንፈትሕ ማለት እዩ እሞ ኣብዚኣ ታት መፃ ኣብቲኣ شيء ስለዝኾነ ገና ብልሕንጣሽ ምስ ለደይበልና ቆልዑ ኣይከነፍቅድንና እሞ ኣብኣ ኣይተሓዝሩና ብዝከኣለኩም ቆልዑ ከይሓዝኩም ክትመፁና ንላቦ ዲቴል ኩሉ እንታይ እንታይ ክንግበር ከም ዝኾነ ክንሕብር ኢና ካብ ዓርቢ ዕለት 11 ሰነ ስጋብ 13 ዘሎ ግን ናይ ምረቓ ቤተክርስትያንና ክኸውን እሞ ኣምላኽ እንኳዕ ናብዚ ኣብፅሓና زم كلهم سعركم سقابلهم تيلهم ما عند تسعروا زلهم يوسف كير سعيلو يوزحق زنزلو يقل لي يوسف حوي او اتا مزقبا نصقاهم كدولو لاباون نتا ابان مخاد مالتي مسكر نخنسالم قداسن نخنكتاتل إلنا نخنمص كاب لوم جميلنا خندول كم نخل كن دحر ساعة حموشتيو ناي داشم ناي صقه
ساعات عرفتي كابون دحاركم كندولا لا نخيل مو أبقى first come first serve اتوم كندزينا لنا تبزحي مستوسنا هنقولكم هنا أبتاز توسنا تاس قصر مسبزحت جن مليء أنت لا تكم تسجى توم أب يوتيوب تكتاتلو زلهم ويكا بروحو كوينكم تكتاتلو نازلهم 300 حدن حموشتن عسران 3 عسران 6 عسن 6 كداك معي 300 حدن حموشتن عسران 3 عسران 6 عسر 6 301 523 2616 2616 مو نابا تدويلكم كتنقرأكم يا على دي بوتا يبلنان كتحبروهم مو أبديهم كم تان نيوسيف كتتحابرون حتىكم نيس نحفتنا صغر دها كتتحابروا بتعتنا نحت يبل أما نساني مثلا نزلواني جن إذا حالف سومن زي أمونغو خاب أونلاين ببوستا زمتنا ناي موبايل ناي كفلتاتن كحبري مالتي كابتوم إذا حالف سنبس تقبلوا حدث درابت 20 500 كابتن إذا حالف سنبس تقبلا حنت أدى موبايلا كل 300 حدا حونا 20 500 حنتي أدى بتي بفندريزين تيم كوميتي دلبا جنزب بتكس حنت سدرابيت 20 ميفولت أيو إلى كابتي حدش بتخسينا أبتن سائز سكال صعدا مجارجة مجزز خون 14 كمون 100 موبايلها حادشة تغلالا $5,000 هبا እግዚአብሔር ዓብ ግብሪ ገበረልና ትብል መዝሙር ክዝመረላ ኸማን ከአ ሓቲታ ነይራ ማለት እዩ ከም ዘሚሮማ ነይሮም ኣቦታትናውን ካብዘን ሎሚ ዝተቐበላ ሓንቲ ንመጀመርያ ግዜ ትቕበል ዘላ ሓፍትና ሞባይላ 500 ቅርሺ እግዚአብሔር ዓብ ግብሪ ገበረልና ትብል መዝሙር ክትዝመር ከአ ሓቲታ ኣቦታትና ኸ ዘሚሮማ እዮም ማለት እዩ እሺ ካብዞም ሎሚ ዝቆርቡ ዘለው ስድራ ቤት ናይ መድኃኔዓለም ኣዴታት ብመንገዲ ፖስታ ዝመፀ ወርሓዊ ክፍሊት 75 መብፅዓ ነይሩኒ ኢሉ 500 መብፅዓ ነይርዎ ካብቲ ካልኣይ ክፍሊት 150 ቤተሰብ ትማሊ ፍትሓ ዝተገብረላ ሓፍትና ለታይ ዓንዲት ሞባይሎም 500 ቅርሺ ሓደ ወዲ መድኃኔዓለም ናይ ወርሓዊ ክፍሊት ኢሉ 300 ቅርሺ ብመንገዲ ፖስታ ዝተለኣኸ ናይ ወርሓዊ ክፍሊት ኢሎም 420 ናይ ማሕበር ተስፋ ካልኣይ ግሩፕ ናይ 221 ማለት እዩ ናይ ቁርሲ ኢለን ዳኣከብኦ 1320 ሓደ ወዲ መድኃኔዓለም ሞባይሉ 500 ካብዞም ሎሚ ዝቆርቡ ሞባይሎም 500 ኣዴታት 20 80 ሞባይል ثمانية موبايلا 10 تغلالا 200 بزي لومي سجون دامون كقبل تقبلني مسجانا يخونو يقبا إلن موبا ذهبا أدها 24 كابزم لوم زقربو أد حاجز ناي بيت خريستيان إلن كلتا ميتاشي قلتوي بمبال شمايت روح إلى السددالنا كابزو لومي زقربات حافتنا ناي كل التورحي ناي أبالنت 200 ناي حادث ترابيت مالتي موبا 220 تغلا الله 220 حدا ود مدعنا علم حاجز نبت خريستيان
ቤተክርስትያን ኢሉ 100 ናይ ወርሓዊ 20 ኢላ 120 ሓደ ሓውና ናይ ወርሓዊ ኣባልነት ኢሉ 50 ሓደ ሓውና ናይ ሞርጌጅ ሓገዝ ወይ ናይ ቤተክርስትያን ዕዳ መክፈሊ ሓገዝ ኢሉ 120 ናይ 221 ማለት እዩ ሓንቲ ሓፍትና ወርሓዊ 20 240 ሓደ ሓውና ሞባይሉ 15 ቅርሺ ሓንቲ ሓፍትና ሞባይላ 10 ቅርሺ ሓንቲ ሓፍትና ሞባይላ 20 ቅርሺ ሞባይሎም 20 ቅርሺ ሓደ ሓውና ናይ 12 months mortgage support ወይ ናይ ሓገዝ ናይ መክፈሊ ገዛ ኢሉ 125 ቅርሺ ሓደ ኣቦ ናይ ምግቢ ስራሕ ኢሎም ዝሃቡና 200 ቅርሺ ሓንቲ ሓፍትና ሞባይላ ናይ ፍትሓት ናይ ኣባልነት ኦኬ ናይ ኣባልነት 100 ናይ ሞባእ ንመድሃንያለን ከዓ 50 ጠቅላላ 150 ሓደ ሓውና ጸሎት ንሓውና እዮብ ተኽሊሉ 100 ሓንቲ ሓፍትና 20 ኢላ 50 بتغللا شحن كلتميتن شحن 280 يا أنا اللي بوزو حزناكم على فلت أن الله وروح تلعب لهم أحواتنا متيمو تناي جنزب سمعنا يو تناي مرقتان نايتن سأليتن جن أي سمعنا ينمو دقاملنا إلى نماني سسرح غلك مالتيو هراي مجمريا كبرن مسجانا نجزابير أملاخنا يخون كاب كل التشحن 10 تشدشن لك 5 ور حزي أبريل إنا زبيتا كريستيان زي زبط هذه جزينا يوم أب حمش عمد أكل دما بصلوات بجزيهم بقلبتكم بحسابكم بمخركم بتسفى مهاب بكله كاب عبي كسعنا اشتي كاب سبأي كسع سبيتي دخيمكم بسعيركم أبزي نزب صحكم እግዚአብሔር ጸማኹም ይሃብኩም እንኳ ሓጎሰና ከምቲ ሓውና ዶክተር ጽጋቡ ዝበለና ንዕለት 12 ዝመጽእ በዚ በወርሒ ሰነ ቤተክርስትያን ክምረቕ ተዳሊና ንዳሎለና ማለት እዩ ዕለት 11 ዓርቢ ዋዜማ እዩ ቀዳም ድማ ትቐንዲ ሰንበት ንሰለስቲኡ መዓልቲ እሞ እግዚአብሔር ኩሉ ድማ እግዚአብሔር ዝኸብረሉ ንሕና ንሕጎሰሉ በዓል ክኸውን ድማ ኩልና ብጸሎት ንሓዞ ኣብኡ ዝበፅሕ ትንፋስ ድማ ንኩልና ይሃበና እግዚአብሔር ዝያዳ ከፊትልና ድማ ቶም ኩሎም ዝፀዓሩ ኣብዚ ናይ ዝኽፈተሉ መዓልቲ ኩልና ሓቢርና ክንውዕል ድማ እግዚአብሔር ዝሰኣኖ ነገር የለን እሞ ተሪፍ ዘሎ ቀንጢጡ ኣጸቢቑ ኸርህወልና ድማ ሰናይ ፍቓዱ ይኾነልና እሞ ነታ መመረቕታ ንሰነ ማለት እዩ ዕለት 11 ድሕሪ ወርሕን 2 ሰሙንን ገለገጻ ተሪፋና ዘላ ማለት እዩ በብግዚኡ ድማ እቲ ዘድሊ ካብ ምእመናን እቲ ዘሎ ሓበሬታ ድማ ክንሕብር ኢና ማለት እዩ እታ ካልኣይቲ ናይ ትንሳኤ ለይቲ ሓወና ደመሓላለፋ ኣብዛ ዘለና እያ እቶም ንቁርባን ዝተመደቡ ሰብ መዓልቲ ዝኾኑ ኣብዚኣ ክመፅኦም ካልኦት ምናልባት
مسكال كنسالم إلكم تمسوغنا إتي عب بيت كريستيان كنكفتو سلازخونا لك خمزة أبغزهم كونكم بسكرين أبتيبخون ولا بزخونة تكاتاتلو أبتعب بيت كريستيان دما بسكرين أو خونكم كتكاتاتلو كتمسي تخليكم مودعتا دما مسكال تساليمنا دما ننا بيتنا كنكايدنا مو قلعو ممسا كلكليو حقي دما مس قلعونا عند حرمسينا أبقرب سدرابيت كتعصو سلازخونت نرد أيوم نحواتنا خدو لخلهم كنقرخم كلو دما نتحقاقز ولا نساون انت امزول زلو بمزقبا ايا مخنياتو كندي سبيم كاتو كحب بحجيهم كفلت امو سبت غينم كلتا مئت مليئو امزقبنا اينان دحري لمخم دما اي تحرقو كابسوني كساب داق ما يتنسى دما معالتاو زبيت كريستيان كفوت سلازخونه اتنسمون دما خم تنسى سلازخونه نقو مصينا مسقل تساليمنا خنكيد نخلينا كابتن ساس قاعد ما يتنسى بيت كريستيان كفوتي نقو اطمنا دما مسقل تساليمنا كنكيد نخلينا مو اتا مزغبا نايتا تنسى ليتي اتا تليفون نسى ناي حفتنا صقه 301 5 3 6 1 سلا كله زيابير أملاخنا مسجانا يبصحيو
መፂና ዘለና ብዚኣ ከዓ ናይ ድለባ ገንዘብ ኢና ከምቲ ትፈልጥዎ ሰሎሞን ሓወይ ናይ ሎሚ 2 ቀነ መፂ ነይሩ ኩሉ ገሊፁልኩም እዩ ንሕና ከዓ ንእሽተይ ምስኣ ከነብል ምሳኻትኩም ክንዛተ ኢልና ፕሮግራም ኣውፂና ስለ ዘለና እዩ ሕጂ መስግነኩም ንደሊ ናይ መድሃኒ ዓለም መመናን ከምቲ ሰሎሞን ዝበሎ ኣብቲ ፀልማት ግዜ ከይደኸምኩም ትፈልጥዎ ሰሎሞን ሓወይ ናይ ሎሚ 2 ቀነ መፂ ነይሩ ብኦንላይን ገሊፁልኩም እዩ ንሕና ሂወትኩም ይኹን መፂኹም ምስኣ ከነብል ምሳኻትኩም ክንዛተ ኢልና ፕሮግራም ኣውፂና ስለ ዘለና እዩ ህያብኩም ኩሉ ትህቡ ዘለኹም መድሃኒ ዓለም ዓስብኩም ይሃብኩም ኣብዚኣ እንህለኻ እዛ ብጣዕሚ ከነመስግነኩም ንደሊ ናይ መድሃኒ ዓለም መመናና ከምቲ ሰሎሞን ዝበሎ ኣብቲ ፀልማት ግዜ ከይደኸምኩም ከይተሃከኹም ለባ ገንዘብ ብኦንላይን ክንጅምር ከለና ሂወትኩም ይኹን መደብ ኣውፂና ኣብ 6 ከፊልናዮ ካብ 1 ክሳብ 5 ፖስታ ይኹን ኣብዚኣ እንዳመፃና ትህቡ ዘለኹም መድሃኒ ዓለም ዓስብኩም ይሃብኩም ከይድኸምለኻ እዛ ካቴድራል ዘሪሕኩም ቤተክርስትያን ተፈፂማ ሓጊዝኩም ነዛ ቤተክርስትያን ሕጂ ንክትፍፀም ኣብ ፈፂም ተወዲዓ እታ መድሃኒ ዓለም ይመስገን ንሕና ናይ ድለባ ገንዘብ ሕጂ ክንጅምር ከለና መደብ ኣውፂና ኣብ 6 ከፊልናዮ ካብ 1 ክሳብ 5 ከዓ መመረቕታ ተባሂሉ ኣብዚኣ እንዳመፃና ሻባሸብ ነርና ብዝሓተትና ኣርዛ ሻድሸይቲ ከይድኹም እንታይ ንግበር ኢድኩም ክምረቕ ተኾይኑ ሓደ ኣድላይ ነገር ዝውዳእ ነይሩ ነዛ ቤተክርስትያን እሞ ገንዘብካ ሓፂሩ ኣብ ነዞም ምእመና እንደገና ንሕተቶም መድሃኒ ዓለም ይመስገን ልቃሕ ክህቡና ሕጂ ነቲ ነገራት ሻድሽና ወዲና መረቕቲ ነብር ተባሂሉ ከዓ ተሓቲቶም መድሃኒ ዓለም ጥዑም ንመይ ግዜ መድሃኒ ዓለም ሓፍተሚ ተባሂሉ ዓሻባሸብ ነርና 5000 ኣርዛ ሻድሸይቲ ብልቃሕ ኢሎም ሂቦምና ክምረቕ ተፈፀም ሓደና ከዓ ኣድላይ ነገር ዝውዳእ ዓለም ፍቓድ ኮይኑ እሞ ገንዘብካ ሓፂሩ እምበኣር ማርች የካዞም ምእመና እንደገና ንሕተቶም ተባሂሉ መጋቢት ልቃሕ ክህቡና ነቲ ነገራት ኣዚኣመፅና ወዲእና ሰሎሞን መረቕታ ክንገብር ተባሂሉ ንሕና ከዓ ወረቐት ሓቲና መድሃኒ ዓለም ጥዑም ኩሉ ግዜ መድሃኒ ዓለም ሓፍታሚ ኢኽን ተራራዲኹም 10,000 ዝህብ 5,000 ዝህብ 20,000 ዝህብ ዝመፅእ ዘሎ ልቃሕ ኢሎም ሂቦምና ኢልና ኣብኣ እቲ ነገር እንዳፈፀምና ካል ኣምላኽ ኮይኑ ናይ መድሃኒ ዓለም ፍቓድ ኮይኑ ኣብ ሰንበቱ ክንመፅእ ኣይከኣልና ናብ የካቲት ማለት እታ ስራሕና ክንፍፅም ኣይከኣልናን ማለት እዩ መጋቢ ሕጂ ኣብዚኣ ክርስቶስ ዘይደሊ ተዛሪቦም ንሕና ከዓ ወረቐት ዓዲና ንሰንስትኩም ዶክተር ኩሉ ገሊፅዎ ሰንበት ተራራዲ ይነግር እዩ ግን ንሕና ከዓ ከም ፋንድሬዚን መፅእ ዘሎ ትህቡና ኢልና ኣብኣ ሰበልና ሓደ ኣምላኽ ኮይኑ እቲ 5,000 እዛ ኮሮና መፅኣ 20,000 ከኣልና ናብዚ ኮላ እታ ስራሕና ክንፍፅም ኣይከኣልናን ማለት እዩ ሽሕ ክኸውን ሕጂ ካብ መድሃኒ ዓለም ኣይንወስዶን ኢና እቶም ንመድሃኒ ዓለም ክርስዓል ዘይደሊ እቶም ኣምላኽ ኢዶም ዘለቁሑና ባዕሉ ዶክተር ኩሉ ገሊፅዎ እዩ ሰንበት ብጣዕሚ ነግር ኢና ነመስግን ግን ንሕና ከዓ ከም ፋንድሬዚን መጠን ከይመስግንኩም ክሓልፍ ኣይደሊ እቲ 10,000 ልቃሕ ዝሃብናኩም እዛ 6,000 ስራሕ ኣንጠልጢና ክንገድፋ ኣይከኣልና 15,000 ከምቲ ቦታትና ወይ መረጌታሊኣቴን 50 ሓለፈ 2 ሰሙን ሽሕ ክኸውን ካብ መድሃኒ ዓለም ኣይንወስዶን ኢና ንመድሃኒ ዓለም ሂብናዮ ኢና ክያት ኣይፈቱን እዩ ኢሎምና ኣምላኽ ኢዶም ክያት ኣብ ኩሉ እያ ትኸይድ ኣብዛ ስራሕካ ክእትወቶም ይሃቦም ብጣዕሚ ንምሳሌ ብጣዕሚ ኢና ምዕራፍ 10 ምሳሌ ምዕራፍ 3 መስግንኩም 4 እንታይሉ ነፍስኻ ሕጂ ግን እዛ ሻድሽት ትብል ኣላ እሞ ኣንጠልጢና ክንገድፋ ኣይከኣልናን ኣይትረፍ ኣይረፈበት መረጌታ ነፍሲ ዝሓለፈ ሰሙን ኣዝያ ፀጊባ ናይ ብኩሉ ብስራሕ ውን ኢየሱስ ክርስቶስ ጀሚርና ኣይፈቱን እዩ ኢሎም ኣስጥቂልና ጠልጠላ ቢና ክንገድፋ ስለዘይንኽእል ኣብዛ ስራሕካ ክእትወታ ናይ ቀደምኩም ክትሕግዙና ሕጂ ንምሳሌ እቲ ስራሕ ምዕራፍ 10 ምሳሌ ምዕራፍ 13 እንታይ ኢሉ ሕጂ እዛ ናይ ሰሎሞን ገሊፅዋ ነይሩ ሃረር ትብል ኣላ ንሰድድ ኣለና ገለ ሕጂ እቲ ቴክስት ኣይረኸበትን ነፍሲ ትጉህ ግን ኣዝያ ፀጊባ ክንካፈሉ ኣለና ብኩሉ ብስራሕ ውን ናብ ዝማድና
نبدأ جميرنا نبحواتنا عند شير ديالنا قبلنا خنقلنا سلازي نخيب بركة تكون ميقانا حمتنا يقدمكم ولا أبقى ستيت زلو تسرح خنفتالا تكنولوجيا أبقى فيلو قالوا كهونا إيدي كتبلو إجازة سلام قلت وانيرو عقمون التاكس نخل نسدد علينا إجيت التاكس أبنات أبتاتنا زمهرنا تعدخل سبيتي نكافل لنا نتكس نبز مادنا كل الناس نبحواتنا شير ديالنا يو نحكينا نتايو تاع نايس كريستوس راه تكون مقانا مزامرتو ولا أبقى ستيت زلو كستانتيم زودغت صار تكنولوجيا أبقى فيلو زهاو تناسا قالوا خنقونا بحق لكم على أملاخ تجي نحنا تخيلتنا نتما أبقى ستيت زلو تخيلت بندحر شير ديالنا ندحر تخيلنا أبتاتنا زمهرنا نتاسولو مزبلنا بيتي أبلا حمسة شيء عمت جابكم دبن كلا لتنزهر مرندي تمسجنا خون التسانتي موجودة 280 شفتنا يخلتنا لا هذا مليون في الملعين أخا إذا أكل تسانتي زودة قد حجزن وزح زهاو تناقض نزح نحن حجزنا حط لكم على الخيل إذا عم دابون جن إحنا تخيلتنا ثم أبقى الستيج زلوا تخيلوا طب ندحر شير جرنا يعني خفيلنا يوم لوتوري تاسولو مزبلنا تخافيلكم يخون 250 شح زي حقكم امين وسيلكم زي ما لاسكم ندحر عليكم تم قرات 280 شح تعريفاتنا لا غنزبن تحد ميل بالعكس ملاعين كلكم ويمتكم تعرفون حاجات كلكم الجوخات حجيت لوتوري احنا علم تحجزنا برينت غيرنا يخافي سلو زلو تتعرف كنشوط اخن جمرينا ابزي اخينا يمان حوي يعني كمتينا سنبسندوري الساوين تاعكم يخون نبين ما زحفوا امين وسهم غربيتكم بركاتكم تم قرات كنا تركتم دبل البركات يا جنزبن حتى كبركات قبروا تسدلنا تخليهم ويمتكم كادروب قبرات تخليهم نديكم نحوات جيت لوتوري لا نخلو برينت غيرنا يخوف يسنو زلت تعرف رخاء ان شاء الله اخن جمرينا أبزي أخينا يمان حوي يعني حاجزكم تسينا مدهن علم الساوين تالو بركتكم كل بينكم يدكم يملعكم نتمدكم غربي عندنا بركة تابعكنا ترتحتم دبل بركة حرت السبزي أبد يخلق بركة كمسجنا ندلي نا متكفعات سخاتكم جاكم ندكم أخيرانا بزوق إن أخيرا ندبرينا نكافل تعزي أخاني نايلتني أبانتنا دانتا ندبرينا إلى كابتن أبالاتنا نحنا فريحنا بسنة أي فلينا مدهن علم نعنا ونكتبنا إلى كل جزء كلن إيديلن سنبت كم دي عند ووز اللخن مدهن علم أي محبرة الصبزي أمد يخلخوين كم خابزي أخلخو التمستعات وين أبتع أخيبانا بزوم بين أخيبانا ندبرينا محبرة تصفى عمشتي تني أبغى أودنا دانتا ندبرينا إلى كابتن أبالات نحنا فريحنا بسنة بيت خريستيان كلنا معنا وين كبرنا إلى أصبحكم كلن إيدي لن سنبت خفلكم هو زلخن عند بلدان علم يعطوا لكم أصبحنا هكا قربتكم خابزي عليكم وسخلي أبزي أنا أبغى لا يتريت وين تمالي سنبت حواتنا كم حبر تصفى عمشته هذا أود من ده نعلم نزي ناي أبنا ناي بيت خريستيان كله أترين أصبحكم كلكم كم أترين تخافلكم كم زي عند بالكم يعطوا لكم جماعة حويكا أوروبتكوس سخلي أبزي أنا أبغى يماني كمل لهم وزقابير تمسكنيهم نحن خمنا محضر دلبا وفاند ريزين كل جزء أواصون لابنا نشكركم لطريقنا درار من تأيوتي جنزات بتزوجكم وها 5 سنة دار 1 مليون أواتنا 1 مليون كابزا بتخشان زيادة الحكواسة بتعمل زقارين بتحل حذركم لازم كمل لهم ياخذ لهنا نشتي قرعات زقابير تمسكنيهم ولا نتم نحن خمنا محضر دلبا وفاند ريزين كل جزء أواصون لابنا نشكركم لطريقنا درار من تأيوتي جنزات نخكبي بتزوجكم وها 5 معكم ودار 1 مليون أواتنا 1 مليون كابزا بتخشان زيادة الحكواسة بتعمل زقارين بتاريخ حوسي لازم
በዚ ገበርና ኩላህና ንእሽተይ ኩርዓት ምስጋናን ጸሎትን ይትምነዩ ኸኣኒ ነቶም ድመፁ ደቅና እውን በዚ ገበርና ነይሮም ካኻሊ መብዛዕ ብተስፋ ክገብሩ ተስፋ ስለዚ መንበርክ ኸይብካና ኣለኻ ግን መሳፍ ክኣሃብ ዘለና ነገራት ኣሎ ኩሉ ግዜ ደጋግሞ ዝከረኩም ትኾይኑ ረቢ ቆሽ ጸሎት ግዜ እንታይዎም ማለት እዩ نسافحلو بتخسيان يبنالو نسافحلو دقا سلام يبنالو حوسي دقنا زخون المسافة الحمد لله مسقانان صلوت يبنالو سلازي خاني روم مالتي حجت احنا ما محبنا علمنا حج خام بيسنا او مسرح بتخسيان الخاق المسافة هذا اللوك معنا نيرنا كل جزء دقاقم وانيرم زي حجي بقى سمعهم مالتي الحمد لله هنا نسافح حلو بتخسيان يبنالو نسافح حلو دقا سلام يبنالو ملسنا حجي أواصل قالن ولا نسافح حجي واصل بلاكم زلنا المسرح زي كنا يبنالو أنا راحتكم مسرحي وجت نحنا بس نتاي واصل له هلا إجازة بتخون الناس بتخسيان خامسنا أو ندلي قلنا خمس مسرح بتخسيان زخون جنزب واصل قالن بجح جنزبنا حجت جنزب زاد يبكمنا قاليو عدالنا مسارح تدل زلو قبل حج اندحار ما تسرحنا والد نتزل عدا حجي كنتي مخفال قالي ملسنا حجي اواصو قالن سويدن حج واصل بلاكم زلان مسرح زي كنس قالوا امريكا كل يزود الى مسرح تودي خلص بتخسيان سلم تاي واصل له هلا اجزيت بلو مهار نير حجت مهار كلا بتخسيان كان سويدن ندليو قبلنا خنصحو النوابري اخلو مكفحو مصباو بصح غنزب دل منقست خام غنزب زدايو تكفلوا له قاليو عدالنا انا ولادنا كل زي شجر هذا داخل ازي مو على تكفل قالنا بري شجر حجي يشجراني يربط حق زيهم حجي على سويدن سحر عركي الله ابو اسماعيلات انا عجبنت قالوا اب امريكا كان صدقنا انا خسي امالي سلازي نابز مسمعت بزي مهار راح حجت مهار كلات من فراز الخيلاته حنت معاتي صراحه نوابري كله حنت شك صحيفه كله من قست خامس اداء رجع يزال الله تبقى احنا اولادنا كل زي شجر بكذا دخلت نبرنا على عدد كفل قالنا بري شجر احنا نروح انت ندلع شجراني يربط حق زيهم حج حق مصابنا نقرب بسكنا لنا انا عجبني الراحكه قلت له وعدك خفل هذه كفلنا ابوي كشازي يوم كل من يوم فرهز الخيلاته انت مع تقول حدا خوانا حدا مع صحيفه صحيفه كل اداء قبل خدمه هذه لازم الجيخ احنا ابكم خنساتنا زينا نزلنا حج مالتي فتزنبرنا جنزب تحكال دقات نروح ندل اي متولى نقرا اللوس ويا مسبقا نقرب تلك احنا لنا نحن اللوتري احكام ما كنا شيء جبرنا نيرنا وفلو خلت من عندنا هنا كل جزء اليوم كل من يوم توريا لازم هذه على الله واش تخسيانات تشد جنزب حدا خوانا حدا معلت حنت تشك صحيفه تدخل على واقانا ايتام بالخوانا هذه جي كان شماغلين بارز الترياسي إن المنزلنا وطينا خبزي أبدقه نشوط للناس كان دقات من نجر كنجركم أبي نجر على اللوس خانتاي إثيوبيا زلوا أرثوذكس نحن اللوتريانا يا حداث ما كنا خن شيء جميرنا يا أخي الناس الجخلت من عندنا هنا كل جزيئتي لوتريا أم زرقة جواب أين برنا تشد أجنزب نفس وكبش ما قلنا حد واقعنا يتمكن خوانا أخلنا جي كان ما قلنا بأرزي وتجي حدث وطينا خبزي أبدقه نشوط الناس لين مرنا كشوا خانوا دين فلتاني رمال مو أبي شطهم مستبح له يرخموا ينقروا خبزي نقصد مسرح كنا بدخسانكم لو تريد شيء تراخي بس أول شيء إذا أصبهم برز بركتي له شكرا أم زرخة جواب أين برنا تبتخسانات بزح ما نفس وكبش ما قلنا حد بدخسان كيدو خرخب ما وكيد كان إن كان سلكو الزاربو أجي حدا سبعي حدا أشي يلك الزاربو للاين برنن كشم خانون تفطري رمالت صاقم يلا أنا خاب أجي حدا معطي رخوي نقرأ خمسين بتخسيان نسر حلنا مو أبدخسيان نسرت لو ترخد الشبنا خمي مثل قليل سنات كيدنا لو تريش أزر أصبهم برز بركتي له شجرة يكون نايكالي بتخسيان نايكل بتخسيانات أجيت من أجل لو من هرس حتى له رماريامني مو كم يلا بتخسيان قالوا ريدي وخيت كان كلا إن كان سلكو أجي حدا معطي من هذه ألم كيت كها إذا حاجة الزارو فيبني
ንሱ ነዚኣቶም ተተሲያንኩም ብኡ ሓሊፈ ብጣዕሚ ፅቡቅ ከላልት ጌርኩም ብጣዕሚ ፅቡቅ ተተሲያን ሰሪሕኩም ኣለኹም ገለ ኢሉ ሕጂ በቲ እሱ ዝበለና እንታይ ኢልኒ እምበኣር ክምረቕ ከሎ ከይትርስዓኒ ከይድና ሎተርያ ሸጥና ሽሽቱ ዋላ ካብ ዝመስል ከመይ ዝበለ መመረቕቲ ክንገብር ኢና ብዜማ ብቅዳሴ ሕጂ ቀሺ ክረኽበኒ ከሎ ስሕት ኢሉ ይረኽበኒ ሞ ከመይ ኣሎ ተተሲያን ገለ ኢሉ ኣይሰሕረላ ሓንዲ ዝክነግረካ ገለ ኢሉ ሕጂ ሓደ መዓልቲ نيرو زحل رخبنا نسيلو وبتغسيانكم بو حليفه بتاعم صبو قلالت غيركم لو بتاعم صبو بس خانكم مالهم منانكم حد انتايلاتكم كله خيترسعني عسرت عشيشتو غير بتغسيان من خمسه خميس بلا ما مرتها مقبرينا اذا سرحمو بزيما بقداسي مزمور سباتكم قياس غنا مرتها مقبرينا ومن ايسه حرايد عز بلا نقرا اخرين يخم على الفالخو نيرو أرخيهم مالت الجمس رخبنا بتصقايش لكن هاك قرمت بزي أزرب يعصب تايلني ساعة كن يعندل صخاتكم من عنكم كهناتكم سيز تبارككم يقوم زتمرتكم يقوم زقا بهر بتغسيان من كم تسرحلو مريص إذا سرحمو سهم بزقا بهر تمرتكم سباتكم بركة لكم وميل النتاجتا نص زبلن ملأختنا بخم محل الفالخو بزقا بهر تمرتكم يقوم زعاب صقاي سلازي بزي أزرب يعصب صنيلكم سلساعة كن يعندل قبرلنا خان نلمنوا لنا يا كل شيء بنلمن كلنا وصينا بحد حجي بأربعة خمسة بس إحنا لنا بس فقط خوين هاتي نعلم مرعيدو زلو طريقو بيت أملاخ بمنفساوي الناس بفقر بسنيت النسقدلون إن مهلللون إن قربلون جزية جابير يمسالنا قريبنا هنا زمن ملاخ يخ قبرنا هذا زمننا كل شيء من لما عمي ولا حد ينبرنا لو مجد كلنا وصينا بحد حجي بأربعة خمسة مقال إحنا هذا قمنا هنا حلفون يا خوين هاتي نعلم مرعيدو زلو لكن جابي قط ترى طريقو فلاتكم تمترين أملاخ ما جابي منفس نريد ذهبنا نخبر المسكن نعيهم فقر بسنين نبلو النسقدلون إن مهلللون إن مقلص نستوعب الله سألنا زي موسد زرباين حنا بمركزات زبزيابير فرايدو نبل عمي ولا حد ينبرنا لو مجن قداينا خبز جمعو في الله خبز جمعو زي باتريارك مقال احنا نداد قمنا هنا حلفون يرنا عمل خبز موتو ترايكو خندي كوينسي حج مشام تايم صداينو خم دبنا زبل فلاتكم هنا دقنا ما جالكم من تكنولوجي ذهب ان شاء الله كاين بالمنتي بخال عصمي تدربينا بو نزارب منتيا እግዚአብሔር دوينا نقرو نستوعب الله كيناتي موسد زرباي جلا دقنا طفلو እግዚአብሔር ጥራይደው ክንብል ዓዊልና ክንዛረብ ክንቀላለና እዚያ እግዚአብሔር ካ ጽቢቅና ዳይና ካብ ዝኽቡ ሰሙን ሕማማ አልሐምዱሊላህ ካብ ዝገብርዎ በዘይ ፓትርያርክ ካብ ጻንኻና ሓለል እግዚአብሔር አምላክ ተለማና ይፍራይኩ ዘይኮይኑሲ ሕጂ ምሻምታ ያምጾ ደይኑ ከም ዳበና ዝበልና ሃና ደቅና አይፋልኩምን ይጠፍሉ ዕሸላት ከይንብል ምእንቲ بخال عصمي تدربينا بو نزارب منتيا እግዚአብሔር دويلنا ننقرو خيناتن ورا خيناتن اخلنا عشلات دقنا طفلو አይፋልኩምን ክንብል ዓዊልና ክንዛረብ ክንቀላለና እዚያ እግዚአብሔር ካ ጠቢቅና ንማህለል ተሰሙን ሕማማት ንስገድ ንምጻእ ንማህለል እግዚአብሔር አምላክ ተለማና ይምሕረት ይወርደልና ህዝብኻ ድሕን ርስትኻ እውን ባርኽ ክሳብ ንዘለኣለም ጓስዮም ልዕላ ብሎምን ወጎይታ ህዝብኻ ድሕን ርስትኻ እውን ባርኽ ክሳብ ንዘለኣለም ጓስዮም ልዕላ ብሎምን ወጎይታ ህዝብኻ ድሕን ርስትኻ እውን ባርኽ
كساب نزل عالم قاس يوم العلا بالله من بخبر دم حار ودها قويتانا بلغنا مدحينا يسقط زدت رخيان بجاز خون كيان بتخرسيان كحلوا نقصات المقارنة خانات من منان قدس من زبن معقبة قطاع هاي بتخرسيان كحلوا أبزغ قدس بتخرسيان زياز متاهم زتاكبكم زقومكم زتصلخم قدس قد بلعهم كبر دم خاصتهم فلتاتين بزي فلتاتين حاتيات تكبركم من تسوق سوق عملات حين تدموا دم حق استخاهم بارف صوت زي عالم قاش مريم بدنقل نحلنا تدرك الناس قاعد تفتح في محاركم بزما سقاي حلق باب من رزق قدس كما صراحات تفتحكم يوم حرنا كل زوت بالعسل تقول يوم حرنا كل زوت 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 يوم حرنا كل يوم حرنا كل يوم حرنا كل يوم حرنا كل زحل في محاركم زما صحيح حلكم بافنن بس كل كما سرحات تاخذ مريم حرنا كل كما سكوتم من تدمو مريم سرعتن يسكت صوت እግዚአብሔር ተወደ مريم ድንግል በድንግልና ህልና ተብድንግልና ስጋዓትም ተብዛሐለ في محاركم مريم حرنا كل زما صحيح حلكم بافن منفس ቅዱስ كما سرحات تفتحكم يوم حرنا كل تبل 10 كل يوم حرنا كل يوم حرنا كل يوم حرنا يوم حرنا كل يوم حرنا كل يوم حرنا كل يا بير يا هلا حل في محلكم المطهى يا لهم بابنا بس كل كما سرعت من تزنا مريم حرنا كل العسل تزنا مريم حرنا كل آمين እግዚአብሔር ንባሮቱ ይባርከና እግዚአብሔር ያህሉ ያው ኩሉ ምግባር አልሐቀና እግዚአብሔር ያህሉ መስለ ፈለከ እግዚአብሔር ንባሮቱ ይባርከና يتقبلنا يا رب من حقك حتى يدخلنا الله حي السلام وتقبلنا لنا مدد بركه لنا لنا او كل خير مبارك حقنا او كل قادنا كاتمرنا تسلو كبر من ذهبنا برخي تقا نزاينا وبركبنا الى مسكن ليسوع كريستوس مدحان كنحقوس بتزتقلت كالنا أملاخنت كازقلت كالنا كنحقوس مستمزح حقوس ومستمز مسقنو مستمز زمرو خنكون مستوعى القعد لنا እግዚአብሔር أملاخنا سلام كاب زحلنا وبيتان كلهم باروتك بزحن وحدن حبهم قهدن وبهم نابيت كانوا زمطون سددن أبت زي حل مسكب قاطع حفلو እግዚአብሔር أملاخنا نتوم زحمهم فوسلنا زدهم برتعلنا فحيلهم زلوا دماكلنا تاسيرهم زلوا فتحلنا يزقبركلنا تميم زلوا يتقايد برخت زرق حلهم غل عقلات مسقوق فين سدة فحيلهم زلوا دماكبلنا حقوس ومستمز እግዚአብሔር أملاخنا مستمز زمرو كون مستوعى القعد لنا እግዚአብሔር أملاخنا سلام كاب زحلنا እግዚአብሔር أملاخنا وبيتان كلهم باروتك بزحن وحدن حبهم قهدن وبهم نابيت كانوا سددن زي حل مسقب قاطع حفلو እግዚአብሔር أملاخنا نتوم ما يعرفلنا تحمموا فوز الهواريات دهار قاطع على صحيح مثل ورمانا وتماخر مثل فتحلنا تميم زلوا يقايد برخت زرق حفلو قرط العينات مسقوب زنجر هذا ما حيل زلوا دماء كبرنا وእግዚአብሔር أملاخنا ሕፃናትና የዕብየት መተናይለትና عقبلنا من قصد حايل كعن زلالف يتخيخنا سمع وادينا رسل ماريا كبره وبين مناصر سلام لك له ولتهلا دنقل بسقاهن دنقل يخي عدك زيادة سلام لك سمرة زارة نسرة ديما تماتا كبره ما يعرفلنا ومن إذا سقا زيادة حواريات مالكا يدسلك حاجة ربنا نتماخرنا رسلنا عز من الله يكدس من قصخات مصاب وغدهم تاب سمايكم لما مدريخنا إلى دنجرانا لهم هبنا نحن هنزبط لنا بدلنا فنت حرقنا لهم بدلنا بسانا حدقلنا كوفاد احنا ننبرا فتنا يدتونا من قصتين حايلين كبرنا الزلالمنا تايم مامين وادينا عبد مريم بناقب جبريل ملا سلام سلام لك له إلا خد انقل بسقاهن انقل يخي عد እግዚአብሔር ጌታ ሰራዊት ሰላም ለክ له ንስኻ ወነስብረኽ ዲኺ ፍረማተን ከምሩኺ ومن إذا تقى እግዚአብሔር مزاقي وبست دسي بلكي حجابنا حقنا فتوت يذكر توس من ثنا محزم من النامين عند حلنا እግዚአብሔር ለባረከ
እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ከማሰራት ተፍታህ እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ከማሰራት ወዲና ይንክ እግዚአብሔር ከማሰራት ተፍታህ እግዚአብሔር ለዚህ ባረክ ገጹን ይባርክ። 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 እግዚአብሔር ከማሰራት ተፍታህ ሲሞደ እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ከማሰራት ተፍታህ እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ለዚህ ባረክ ፊትን ይባርክ። እግዚአብሔር ከማሰራት ተፍታህ እንኪያ እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ከማሰራት ተፍታህ እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ከማሰራት ተፍታህ ይባርክ። እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ከማሰራት ተፍታህ እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ከማሰራት ተፍታህ ቃል እግዚአብሔር መትነት እሳት አረቆም ለአጋንንት አቅርቦም ለመላእክት ወፈለ ለመድኃኔዓለም ባዕልኻ አባይ እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ከማሰራት ተፍታህ እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ከማሰራት ተፍታህ ፍለጠ እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ከማሰራት ተፍታህ እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ከማሰራት ተፍታህ እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ከማሰራት ተፍታህ ንቀንህ ክድ እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ከማሰራት ተንክ ክድ ክድ እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ከማሰራት እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ከማሰራት ገጹን ይባርክ። እግዚአብሔር ከማሰራት ተፍታህ ባረክ እግዚአብሔር ለዚህ ባረክ ገጹን ይባርክ። ከማሰራት ተፍታህ እግዚአብሔር ለዚህ ባረክ ገጹን ይባርክ። አሜን አሜን ከማሰራት ተፍታህ እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ከማሰራት ለዚህ ባረክ ገጹን ይባርክ። እግዚአብሔር ከማሰራት ተፍታህ ንቀንህ እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ከማሰራት ተፍታህ ንቀንህ እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ከማሰራት ተፍታህ እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ከማሰራት ተፍታህ አምላክ ባረክ እግዚአብሔር እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ከማሰራት ተፍታህ እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ከማሰራት ተፍታህ አሜን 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 እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ከማሰራት ተፍታህ እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ከማሰራት ተፍታህ እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ከማሰራት ተፍታህ ንቀን እግዚአብሔር ለዚህ ባረክ ገጹን ይባርክ። ለዚህ ባረክ ከማሰራት ይባርክ። እግዚአብሔር ከማሰራት እግዚአብሔር መጥተን እሳት አረቆም ለአጋንንት አቅርቦም ለመላእክት ለመድኃኔዓለም ታነሰ እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ከማሰራት ተፍታህ እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ከማሰራት ተፍታህ እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ከማሰራት ገጹን ይባርክ። እግዚአብሔር ከማሰራት ለዚህ ባረክ ገጹን ይባርክ። እግዚአብሔር ከማሰራት ተፍታህ እግዚአብሔር ለዚህ ባረክ እግዚአብሔር መዛያና ገንዘብ ይባርክ። እግዚአብሔር ከማሰራት እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ከማሰራት ለዚህ ባረክ ገጹን ይባርክ። እግዚአብሔር ከማሰራት ተመላእክት አቅርቦም ለመላእክት ሁሉ ለመድኃኔዓለም ባረክ ገጹን ይባርክ። እግዚአብሔር ከማሰራት ተፍታህ እግዚአብሔር ለዚህ ባረክ ገጹን ይባርክ። ለዚህ ባረክ ገጹን ይባርክ። እግዚአብሔር ከማሰራት ተፍታህ እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ለዚህ ባረክ ተፍታህ እግዚአብሔር ከማሰራት ተፍታህ እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ከማሰራት ተፍታህ አሜን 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 እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ከማሰራት ገጹን ይባርክ። እግዚአብሔር ከማሰራት ተፍታህ እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ከማሰራት ተፍታህ እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ከማሰራት ተፍታህ ለዚህ ባረክ ገጹን ይባርክ። እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ከማሰራት ተፍታህ እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ከማሰራት ለዚህ ባረክ ገጹን ይባርክ። እግዚአብሔር ከማሰራት እግዚአብሔር ታሕኪ እሳት አረቆም ለአጋንንት አቅርቦም ለመላእክት ለመድኃኔዓለም ባዕልኻ እግዚአብሔር ለዚህ ባረክ ዳመት ግበረልና እግዚአብሔር ከማሰራት ታሕኪ እግዚአብሔር ከማሰራት ታሕኪ ኻውድ ዓመት እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ከማሰራት ተፍታህ መቀኒ ለመዝሙር እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ከማሰራት ተፍታህ እግዚአብሔር ለዚህ ባረክ እግዚአብሔር መተበሰ ማሰራት አሜቀኝ ለመዳጋማ አንድ ረቀኝ ቃል እግዚአብሔር ተነደሰ አረቆም ለአጋንንት አቅርቦም ለመላእክት ለመድኃኔዓለም ባዕልኻ ተዋ ለሰማ አራቴ احنا አራቴ እግዚአብሔር ለዚህ ባረክ ገጹን ይባርክ። እግዚአብሔር ከማሰራት ተፍታህ መቀኝ እስኪ ቢግሃ ዛጋ ላይ አምላክ ባረክ ግድ ባይ
ايه طبق كجاب الله سواي عندنا دعبير اللي بعرف يقطعني براك دعبير كم مسرحات تعرف أما تدخل كل سنة سلام بلا اللي لما تدخل سنة سلاكي تبو سبحان سلام إلى تخينا لما دوي لنا هذا عندنا ترى We've all had an idea to create something amazing, but then we don't take action and the dream slips away. Today is not that day. Today, the dreamers, the doers, and the go-getters in all of us put their ideas to work. Today is the day you take action and your idea gets a home, because today you go to register.com and find all the tools you need to get online. You register your domain, you build your website, and you discover you can do it yourself. And if you need help, we're here for you. Today, your idea stops being just an idea. What are you waiting for? Get started. جابير اللي بارك يقطعني براك جابير كم مسرحات تفتحي برخاو دعمتي قبل جابير بارك يقطعني براك جابير كم مسرحات. Hi, my name is Tim Seitz. I'm a stock trader who has turned roughly $12,000 into nearly $5 million, trading all over the world. I love being able to work from everywhere, and I've been all over the media because, frankly, I have a rather big mouth. I love talking about this stuff. My next guest is living the life that most people dream about. At 34 years old, he's a multimillionaire who enjoys traveling around the world. Please welcome Tim Seitz. برخاو دعمت قبل جابير مسكين هراي سلام عليكم. امين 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 امين